ንስሕታ ተዋህዶ ከም በኩርና ኤሳው ንሸየጥ ረስታ ተዋህዶ ቃልና ቃልና ቦቴ ዘበል ደረታ መስቀል ናይ ንፈትሕን ናዕት እምነት ናይ ንበትኽን ንሕና ማለት ተዋህዶ ተዋህዶ ማለት ንሕና ንሕድ ቦታትና ካብ ንስዕስ በስም ኣብ ወወልድ መንፈስ ቅዱስ ሓደ ኣምላክ ኣሜን። ናይ እግዚኣብሔር ቤተሰብ ከመይ ኣለኹም? እግዚኣብሔር ሰናይ ፍቓዱ ይኹን። ግዜያትን ኩነታትን መዓልታትን እዋናትን ኣሕሊፉ በዛ ቅዱስ ሰንበት መዓልቲ ከምዚ ኢልና ምስ ኣቦታትና ሓቢርና ምሳኹም ከነመሲ ዘፍቀደ ናይ ኣምላኽ ሰናይ ፍቓዱ ይኹን። ንእግዚኣብሔር ኣምላኽና ነኽብሮን ነመስጉኖን። ሎም መዓንቲ ምሳይ ኣብዚ ሓቢሮም ዘለው ቆሞስ ኣባ ሰመረኣብን መርጌታ ተስፉን እዮም። ኣባ ሰመረኣብ ቅድሚ ሕጂ ብዙሕ ግዜ ርኢኹሞም ኢኹም። ኣብ እስራኤል እዮም ዘለው። መርጌታ ተስፉ ድማ ኣብ ኣሜሪካ ኣለው ማለት እዩ። ስለዚ ከም ፍቓድ ኣምላኽ ሎም መዓንቲ ከነዕልልን ክንመሃርን ከነምስ ኢና። ዲያቆን መድሃኔ ምሳና እንተሊኻ ስቲል መዝሙርታት ትገብረልና እቲ ሰብ ቁርብ ክሳብ ዝእከብ ሰለስተ ሰብ እዮም ምሳና ዘለው። መዝሙር ክትገብረልና ፅቡቅ ነይሩ። ወይ ኣቦቆሽ ዘርኣይ እንተሊኹም ንእሽተይ መዝሙር ግበሩልና። ያሬታ ዝሓለፈ ይኽሪ ፀኒሐ መስለኒ። ቆሞስ ኣባ ሰመረኣብ ፀሎት ግበሩልና። ብፀሎት ንጀምሮ ናብቲ ጉዳይ ናክናቱ ኣነ የተጋግየ ፀኒሐ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ምስጉንን ልዕል እንደኾነ ኣምላኽና ምድሓና የሱስ ክርስቶስ ናይ ሰላም ኣምላኽ ኣምላኽ ሰላም መድኃኒኣለም ሰላምን ምሕረትን ንረድኤትን ይሃበና። ሰላም ኣውዒልና እዩ እሞ በዚ ዕለት እዚ ተባሃፈለ ሰማዕት ይውዕልና እዩ እሞ ሰላም ኣምስሉ ነዚ ጉባኤና ሰላም ክምረልና ገሚርና ውን ክንፍፅማ ኣምላኽ ፀጉ ኣብዝሓልና ልሳና ንኣንደበትና ድማ ክገጥ ቅዱስ ፍቓድ ይኹን። ኣምላኽ ሰላም የሱስ ክርስቶስ ንሃገርና ሰላም ንህዝብና ረድኤት ንቤተክርስትያንና ድማ ሕሮ መንፈስ ቅዱስ የውርድ። ካብ ምንሪኦን ሰምዓን ዘለና ወግእን ወረ ውግእን ኣብ ጉራብትናን ኣብ ከባቢና ናብ ዓድና ንድሎ መከራ ድማ ኣምላኽ ሰላም ንሃገርና ሰላም እቲ ህዝቢ መዓቱ ኣቕሊሉ ኣርሒቁም ምሕረት ከውርደሉ ቅዱስ ፍቓድ ይኹን። እግዚኣብሔር ኣምላኽና ናይ ቅዱሳን ኣምላኽ ንዝለመንዎ ዘይኣቢ ንዝኳሕኩሕዎ ዝኸፍት ከም ሓጢኣትና ንበለልና ዘይፀባፀብ ምሕረቱ ዝበዝሓ ኣምላኽ ምሕረት ከውርደልና ቁጥዑ ናብ ትዕግስቲ መዓቱ ናብ ምሕረት ከወርድ ቅዱስ ፍቓድ ይኹን። በረኸትን ርህርሃ ማላድነትን ናይ ኣዴና ኣርሰማርያ ወላይት ኣምላኽ ናይ ኩሎም ቅዱሳን ኣቦታትና በረኸትን ርህርሃ ማላድነትን ፀሎትን ኣይፈልየና። ኣቡነ ዘበሰማያት እንበል ቅደስ ስምከት ምፃማን ክብረት ይሃበልና ኣባ ሰመረኣብ ምሳና ዘለኹም ክቡራት ምእመናን ምእመናትን ኣቦታትና ካህናት ኣሕዋት ዲያቆናት ኩልኹም እግዚኣብሄር ከምዚ ኢልና ከነምሲ ክንመዓሃር ክንመዓዓድ ሰናይ ፍቓዱ ዝኾነ ናይ ኣምላኽ ንኣምላኽና ክብርን ምስጋናን ይኹን ኖ።
እቲ ኣርእስትና ዘለዎ ርእሲ ርኢኹም ኣለኹም ብዛዕባ ውግዛትን ነገራዊ ውግዛት ዘተኮረ ክኸውን እዩ። ከም መሰጋገሪ ግን እቲ ሰብ ኩሉ ምእንቲ ክሳተፍ ንእሽተይ መሰጋገሪ ዲያቆን መድሃኒ ሓፃር መዝሙር ግበረልና እሞ ሽዑ ናብ መደብና ክንኣትዩ ኢና ከም ፍቓድ ኣምላኽ ማለት እዩ። ንእርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ከበትካ መርገድ ንእርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ከበትካ መርገም ብመንፈስ ጀሚረ ብስጋ ወንድየ ንስጋ ኣይኮነ ንነፍሰይ ጎድየ ተዳኺመልኹ በርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ክበፅካ መርገም ዓለማዊ ኮይነ ሶም ዘሎት ገኒፈ መስዋዝ ረሲዐዮ ሰሲዐ ኻሪፈ ጽልየለይ ማርያም ከነብራ ዕሪፈ በርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ክበፅካ መርገም ተወሊደ እየ ብጥምቀት ብጸጋ ተገዚአ እየ ብደም ክቡር ዋጋ ድንግል ጸልይለይ ንዓለም ክሓድጋ ብርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ክበፅካ መርገም ብመንፈስ ጀሚረ ብስጋ ወልድየ ንስጋ ኣይኮነ ንነፍሰይ ጎድየ ተዳኺመልኹ ማሂወት ሰሚሐ ብርግና ዓለም ብቁልዕነት ገዳም ኮይኑሉ ሂወተይ ዝተመልአ ድኻም ለምንለይ ድንግል ከበፅካ መርገም ብርግና ዓለም ብቁልዕነት ገዳም ኮይኑሉ ሂወተይ
እሺ እግዚኣብሄር ስለ ኩሉ ነገራቱ ዝኸብረን ዝተመስገነን ይኹን። ናብቲ ዘሎ መደብና ክንቀፅልና ክንፍቓድ ኣምላኽ። እቲ ከምቲ ዘዕለልናዮ ኣቐዲምና ክንብሎ ዝፀናሕና እቲ ዘለና መደብ ብዛዕባ ውግዘት ኣብውግዘት ዘተኮረ ወይ ኣብ ዝርዩ ዘተኮረ ነገራት ይኸውን። ንምንታይ ነዚ መደብ ሒዝናሉ ዝመፀና መገዲ ክልተ ዓበይቲ ነገራት እየ ክብል ደስ ዝብለኒ። ሓደ ብዓብዩ እቲ ውግዘት ንብሎ ቃል እንታይ እዩ ውግዘት ዝብል ንፁር መረዳእታ ኣብ ዝርኡ ዘሎ ውግዘት እንታይ እዩ፣ መን የወግዝ፣ ዝተወገዘ ሰብ እንታይ ክምለስ ተኮይኑ እንታይ ይግበር ኣሎ፣ እዚ ኩሉ ኣብ ዝብል ነገራት ኣብ ዝርኡ ንፁር መረዳእታ ክህልወና። እዚ ንፁር መረዳእታ ምስ ሃለወና ድማ እቲ ሓቀኛ ውግዘትን ጉጉይ ውግዘትን ወይ ድማ ካብ ሓቂ ዝረሓቀ ውግዘት ፈሊና ንርድኦም እሞ ነቶም ንውግዘት ካብቲ መንፈሳዊ ካብ ስራሕ ቤተክርስትያን ወፃኢ ተጠቂሞም ነቶም ኣገልገልቲ ቤተክርስትያን ክፈራርሕሉ፣ ንምእመናን ክበታትንሉ፣ ንብዓባያ ነታ ቤተክርስትያን ከይተረፈ ኣብ ስግኣት ዘእቱ ዘይ ሃዋርያዊ ዘይ ቀነናዊ ስርዓት ተኸቲሎም ዝኸዱ ሰባት ድማ ንለልዮም። ኣብዚ መረዳእታ እንተልየና ኢና ከዓ እታ ቤተክርስትያን ብዓብዩ ፅቡቅ መረዳእታ ዘህልወና። ብከምኡ ከዓ ኣብዚ ብፍላይ ኣብ ቀረባ እዋን ኣብ ኤሜሪካ ምሳና ኣብዚ ሕብረት ዘለው ከምቲ ኩሉና ንፈልጦ ዝምቶት ናይቶም ኤሪካ ኣብ ሰንት ኣንቶኒዮ፣ ኣብ እስራኤል፣ ኣብ ካናዳ፣ ኣብ ኤሮጳ ብዝተፈላለየ መገዲ ሕብረት ጌርና ዘለና ብዙሓት ኣብ ቤተክርስትያናትን ኣቦታት ካህናትን ዲያቆናትን ወግዓዊ መራክብዛን ወይ ድማ ሚድያ እዩ። ብኡ መጠን ከዓ ብፍላይ ኣብ ቀረባ እዋን ኣብ ኣሜሪካን ኣብ ካናዳን ኣብ ንእንጦኒስ ጥራይ ብምባሎም ዘጋጥሞም ዘሎ ፈተናታትን ሽግራትን ዝሓለፈ እዋን ኣተናኺፍና ነርና። ብኡ ከዓ ንፁር መረዳእታ ምእንቲ ክህልወና እዩ። ቅድሚ ናብቲ እቲ ምዱብ መደብና ብዛዕባ ውግዘት ምእታውና ነቦታት ከክልተ ደቂቕ ዕድል ክበኩም ዘሎ ኩነታት ሰጊርናዮ ክንሓልፍ ስለዘይ ንኽእል ኣብ ኩነታት ናይ ሃገርናን ከባቢና ኣብ ኢትዮጵያ ኣብ ትግራይ ዘጋጥም ዘሎ ማዓስከራት ናይ ኤርትራውያን ዘጋጥም ዘሎ ወይ እውን ኣጋጢሙ ተባሂሉ ዝበፅሕ ዘሎ ሓበሬታታት ንልብና ዘቕስንን ዘህድእን ስለዘይኮነ ከክልተ ደቂቕ ዕድል ክበኩም ብዛዕባኡ ተትዛረቡ ደስ ምበለኒ። ሽዑ ናብቲ ዘሎ ንመደብና ክንኣቱ ቆሞስ ኣባ ሰመርዓ ብኣኹም ክንጅምር ድሕሩ መምህርና መርጌታ ተስፉ ትቕፅሉ ማለት እዩ። ብስማብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ዶክተር ኣብይ ቀሻፍቶ ክብረት ይሃበለይ ኣዝየ ዘመስግን። ከምኡ ውን ኣቦይ መርጌታ ቅሽ ተስፎም እንኳዕ ድሓን መፃኹም ፅናኹምሓና ኢየሱስ ክርስቶስ ነዚ ምሸትና ዝተባርከ ምሸት ይግበረልና። ርሑ ሰሎትና ዲና ቅስ ማርያም ኣይፈለየና። ኣቦይ ቀሺ እዚ ዝበልከሞ ናይ ኣጋጢሙ ዘሎ ኣብ ናይ ኢትዮጵያ ጉዳይ ኣብ ናይ ትግራይ ጉዳይ ዋላ መግለፂ ክረክበሉ ይክእልኒ ብጣዕሚ ኣዝዩ ዝሕዝን መግለፂ ዘይርከቦ እዩ። መግለፂ ዘይርከቦ ምክንያት ከዓ ዋላ መግለፂ እዩ ዘይብሉ ሓደ ልካ ከምቲ ኣብ ስቕለት ናይ ጎይታ ኢየሱስ ክርስቶስ ፀሓይ ፀልመተ ወርሒ ከዓ ደም ኮነ ተባሂሉ ተፃሒፉ ዘሎ ቅዱስ ወንጀል ሕጂ እውን ኣብ ኢትዮጵያ ፀሓይን ወርሒን ብሓንሳብ እየን ፀልሚተን ዘለዋ። ፀሓይ ማለት ኣብ መፅሓፍ ቅዱስ ሕጊ ክልተ ሕጊ ዘሎ ዓለም ሕጊ ቤተ ክህነትን ሕጊ ቤተ መንግስቲ ሃይማኖታዊ ሕግን መንግስታዊ ሕግን ሃገራዊ ሕጊ። እቲ መንግስታዊ ሕጊ ዓገብ ዝብል ተሳኢኑ ሓደ እኳ ዝማልድ ተሳኢኑ ሓደ ጌጋ ዝብል ዓገብ ዝብል ተሳኢኑ እቲ ሃይማኖታዊ ትካል ከዓኒ እታ ወርሒ ከዓ ደም መሊኣ። ምክንያቱ እቲ ሃይማኖታዊ ቤተ ክህነት ብወርሒ ዝምሰል ደም መሊኣ ዝተባሃለ ደም ዝምሰል ደም ናይ ህዝቢ ዝሕተት ምስለ ህዝቢ ደም መስዋዒት ዘዕርግ ስለዝኮነ ኣብ ቆሪት ፅላለ ዝኮነ ደም እንስሳታት ኣብ ሃርዲስ ኪዳን ከዓ ደም ኢየሱስ ክርስቶስ ስለዝዕርግ በጂ ሓጢኣት ህዝቢ። ስለዚ እቶም መራሕቲ ሃይማኖት ሰበክቲ እቲዮም ጳጳሳት ሲኖዶስ ዝበሃል
እቶም ትማሊ ምፅዋቶም ዝበልዑ ህዝቢ ባዕሎም ዘጠምቕዎም ሜሮን ሊኢኾም ዘቕብእዎም ካህናትን ህዝብን ውሉድ ቤተ ክርስትያን ዝኾነ ህዝቢ እንዳተሓርደ እንዳተቐትለ ክርስትያን ንክርስትያን ናድሒ እንዳተቓተለ ከሎ ግርም ገበርካ ፅቡቕ ኹም ዘለውኹም ኢሎም ምስ ሓደ ዲክታተር ዝኾነ ስርዓት ወጊኖም ከምኽብሉ ከሎ ኣዝዩ ኣዝዩ ዝሕዝን እንዲዒ ስጋዕ ክንደይ ኣብ ናይ መወዳእታ ዓለም ከም ዘለናን ኣብ ዘበን ይሁዳ መቃቢስ ክንደተ ክርስቶስ 163 ዓመት ኣለም ኣብ ዘበነ ይሁዳ መቃቢስ ዝነበሩሉ ናይ ሓሽሞናይም ወይ ከዓ ካልኣይ መቃብያን ኣብ ታሪክ ካልኣይ መቃብያን ወይ ከዓ ሓሽሞናይም ተባሃለ መፅሓፍ ናይ ኣይሁድ ብየት ኣብ ዝብል መፅሓፍ እንረኽቦ ታሪክ ዳርጋ ነዚ ይመስል። ምክንያቱ እቶም ካህናት ቃነ ካህናት ቤተሸምና ኢሎም ዓብላልነት ከርኢ ክብሉ ከይዶም ንኣንጢያኮስ መሪሖም ሰምፅዎ እዩ ኩሉ ወግእ መፂ ቤት መቅደስ ካይተረፋ ምዕናው በፂሓ ሕጂ ሃኖኳ ኢሎም ዘኽብርዎ ዘለዉ ኣይሁዳውያን ወይ ናይ መዓልቲ ብርሃን ኢሎም ዘኽብርዎ ዘሎ ሓንቲ ስኣርማ ናይ ዘይቲ ጥራሕ ሳ ስለተረክበት ቤት መቅደስ ኩሉ ዓንዩ ሳብ ገለ ፀቀጠኒ ሓንቲ ትምህርቲ ካብ ቀንዴል ቤት መቅደስ ማለት እዩ። ስለዚ ሎሚ ከዓ እታ ፀሓይ ፀልሚታ እዚ ህዝቢ እዚ ዓገብ ትጋገ ኣለኹም ኖ ፅቡቅ ኣይኮነን ህዝቢ ይጠፋ ኣሎ ዝብል የለን። ስለዚ ቤተክርስትያናት ዓን ኣሎ ህዝቢ ሃር ይመውት ኣሎ ህዝቢ ይግፋዕ ኣሎ። ንሕና እውን ከም ኤርትራውያን ወተሃደራት ናትና ኣዋትዮም የጥቅዑ እንተዳሃልዮም ምናልባሽ እዚ ብሚድያታት ዝረብ ዘሎ ኤርትራውያን ከይዶም ድሕሪ ንብረት ካብኡ ዘምተሃልዮም ኮይኖም ኣዝዩ ኣነዋሪ ታሪክን ዓገብ ፅባሕ ንግሆ ክትፈድየሉ ክትፍድኡ ኣዝዩ ከቢድ ኮነ ብቅድሚ ኣምላኽ። ስለዚ ኣዝዩ ዘሕዝን እዩ። ክንፅሊ ክንልምን ይግባእ። ዓገብ ንብል ከምቲ ኣብ መክብብ ምዕራፍ 10 ፍቅዲ ሓደ ዘሎ ንእሽተይ ዕሽነት ንጥበብን ክብርን ንእሽተይ ፅንፅያ ነቲ ቅዱይ መኣዛ ሽቲ ዘለዎ ትርንጎ ተባላሽዎ ንእሽተይ ዕሽነት ከዓ ንጥበብን ክብርን ተባላሽዎ ተባሃለ ነቲ ኩሉ ክብሪ ናይቲ ቤተ ክህነት በዞም ሕጂ ዘለዉ ዘይኮና ንመዝኖ በቶም ዝሓለፉ ኣቦታት ቅዱሳን ኣቦታት ኢና ንመዝናት ኣብ ቤተክርስትያን ተሃይማኖት ተኾነ ግን እምከርሳ ሃጣን ይፈሪ ፃድቃን ወ እምከርሳ ፃድቃን ይፈሪ ሃጣን ኮይኑ ኣብቲ ቅዱስ ቦታ ንክሰት መሊ ምስራኹም እቲ ግዜ ከምዝኣኸለ ረኣይዎ ዝተባሃለ ልክዕ በቃ እሱ ኢደ ዘክረካ ትቃል ሞ ኣምላኽ ምሕረት የውርድ። ዋንሓንቲ ንሕና ግን ዓገብ ኢና ንብል ኣብ ዳሓለፈ ወይን ዓገብ ኢልና ነርና ኢና መደብና ሕጂ እውን ዓገብ ጌጋ ህዝቡን ክልብመሉ ኣሎ። ኣምላኽ ከዓኒ ነቶም ልቦም ዝተዓበየ ነገስታት ነቶም ደምሰትዮም ዘይፀጉ ነገስታት ኣብዚ ቀርኒ ኣፍሪቃ ፈርዮም ዘለዉ ከምቲ ንሄሮድስን ንባዓል ፀሩፃይዳን ዝኣልዮምን ዘጥፍኦምን ንዕኦም ኣልዩ ንሳኦል ኣልዩ ዳዊት ከምዘምፀ ንዳዊት ዝመስል ምስ እግዚኣብሔር ዝማኸር ልበ ኣምላኽ ዝኾነ መንግስቲ ክበና ንፅልዮ ዝጥራሕ ፈትሐ ከምፅእ ኣሜን። ዋንሓንቲ ንብሎ ነገር ማስ ደኺኻ ዘይውዳእ ሓዚንካ ዘይ ምናልባሽ ዓሻ ሰብ ክስሕቕ ክእል ኸውን ይሕጂ ከምቲ ኣብ መምሃራን ናይ ቅኔ ቤት ትብልዎሲ ኣብ ውጪ ወእምቺ እይፈቅዱ እንግዳ ሰምህኒ ከም እሁር በስክሮተ ህፃነዳ ዝተባሃለ እዩ። ስለዚ ሕጂ እዝባ ከምዚ ናብ ዝባ ተበልና ዋላ ሓንቲ ንገብሮ የለን ንኣምላኽ ንሕና እውን ካብ እግዚኣብሄር ኣዝና ስለ ዝረሓቕና እዩ እምበር ኣምላኽ ከዓ ንዘፍቅሮ ውላድ ዘብል ሞ ከምቲ እታ በለስ ፍረ ሲኢንላ ዝረገማሞኒ ዝተረግመት ኢየሩሳሌም ዝዓነወት እታ በለስ ክትልምልም ኮላ ቆፅላ ምስ ለምለመ ግዜኦም እንደቀረበ ረኣይተበልካ ሕጂ እውን ንለምለመት በለስ ክገብረልና እግዚኣብሄር ከምቲ ንእስራኤል ተዘከሮም መንግስቶም እንተኾኑ ኣምላኽ ፍትሒ ከውርደልና ሰላም ክበና ናይ ረጋታ ዘመን ክንፅሊ ይግባእ። ኣምላኽ ቅዱስ ዋድዮ ንብሎ ነገር የለን። ነቶም ህዝቢ ግን ፅንዓትን ኣኸእሎን ይሃቦም በሰላም ኩናት ኩሉ ግዜ ዕንወት ሽግር ራብሻ ስደት ቅትለት ሞት ብፍላይ ዘሕዝን ከዓ ካብ ዓዶም ተሰዲዶም ፍትሕን ስርዓትን ክውንነት ሲኢኖም ወፂኦም ሲ ኣብ ናይ ስደት ቦታኦም ከዓኒ እቲ ሽግር ዘርከቦም ኣብቲ መዓስከር ዝሰቀይዶ ኣለዉ ኤርትራውያን። እዚ ክልተ ሞት እዩ ዝበሃል፣ ክልተ መግረፍቲ እዩ ዝበሃል። ኣብ ከምዚ ዝድርብየካ ከዓ ፍትሒ ክተጥፍወላ ሓቂ ክጠፍእ ከሎ ባይታ ዘይኮነስ ባይቶ ክፈርስ ከሎ ባይቶ ፈትሐ ክጥፍእ ከሎ ዝመፅእ መከራይ ሞ ሓደ እኳ ዝማልብ ዝተሳኣይኑ ከምተባሃለ ሓደ እኳ ኣብ ቅድሚ ኣምላኽ ቅኑዕ ኮይኑ ዝልምለልና ስለሳና እግዚኣብሔር ምሕረት ይሃብ ንዓቶም ካ ፅንዓት ይሃቦ ኣሜን። ሕብረት ይሃበልና ቆመት ኣቦተ ምራብ ከም ትርትብልዎ ፀናሕኩም ኣብዚ መደብና ኩነታት ካብ ዝጅምር ኣትሒዝና ብዝተፈላለዩ ኣቦታት
ዲያቆናት መምህራን ቤተክርስቲያን ካህናት እቲ ክኸውን ኣለዎ ኢልና ከም ቤተክርስቲያን ንኣምነሉ ክዝረብ ፀኒሕ እዩ ዓገብ ክበሃል ፀኒሕ እዩ ናይ ፀሎት መደብ እውን እቲ ረብዑን ዓርብን ተዳልዩ ይቕፅል ኣሎ መርጌታ ተስፉ ከምዛ ናይ ቆመስ ኣቦሰራ ዕድል ክበኩም ካብ ክልተ ደቂቕታ ዘይሕሊፍኩም ደስ ምበለኒ ዘለና መደብ ምእንቲ ክንቅፅል መድረኽ ግን ናባኹም ማለት እዩ ስማላየቀኒየለይ ኣነ እውን ክልተ ደቂቃ ኣይወስድኒ ምክንያቱ ኩሉ ነገር ኢሎም እዮም ንዕኡ ነቲ ዝበልዎ እየ ክደግም ማለት ኩላህና ኣብዚ ነገር እዚ ብፍላይ ኣብዚ ናይ ኤርትራውያን ስደተኛታት ልብና ተሰይሩ ብጣዕሚ ልብና ብዝባና ተሰቂሉ እዩ ዘሎ ወረሲኢና ድሃይ ሲኢና እንታይ ይገብሩ ኣለዉ እቶም ህፃናት ሲ ድምፂ ከቢድ ብረት ክሰምዑ ከለዉ እቶም ስድራ ቤቶም ክኣክሪእዎም ከለዉ ንሕና ወሊድና እንዲና ኣብኣንተ ንህሉ ኢልና ኢና ንመዝና ማለት እዩ እዚ ነገር እዚ ከመይ ዝበለ ስቃይ ኣሎ ከመይ ዝበለ ሓዘን ኣሎ ከመይ ዝበለ ብክያት ኣሎ ከመይ ዝበለ ጥምየት ኣሎ ከመይ ዝበለ ሻቅሎት ኣሎ ሲ ፍፁም ንስሕቶ ነገር ካብ ማንም ስወር ኣይኮነን ነዚ ርዩ ስሕቅ እንተኮይኑ እቲ ሰብ ብኣእምርኡ እውን የለን ኢካ ክትብሎ ትኽእል እምበር ካልእ ንብሎ ነገር የብልናን እግዚኣብሄር ናብቲ ልቡ ክመሶ እግዚኣብሄር ንልምን ማለት እዩ ስለዚ ኩላና እንታይ እዩ ዘለና ፀሎት ሓይልና መጀመርያ እቲ ክንገብሮ ዘለና ኩሉ ግዜ ከይሰልከና ማለት እግዚኣብሄር ኣይሰምዕን እዩ ከይበልና እውን እግዚኣብሄር ፀሎትና ከም ብሓደ በቲ ንሱ ዝፈቀዶ ከስምሮ ምዃኑ ኣሚንና ናተይ ፀሎት እውን ኣይጠቅምን እዩ ከይበልና ኩላና ኢና ክንፅሊ ዘለና ነዚ ነገራት እዚ ማለት እዩ ቀሊል ነገር ኣይኮናን ወሪድና ዘሎ ምፅኣት ዓለም እዩ ዝበሃል ከምዚ ጌርካ ንህዝቢ ክትጭፍጭፎ ከምተመን ጠፋዕጠፋዕ ዓቢልካ ተሓባቢርካ ፍትሒ ዘይብሊ ዓለም ከምዚ ዝበለ ሽግርን መከራን ኣብዚ ብሂወትና ርኢና ይንፈልጥና ንሕና እቲ ግብርና ግዲ ወይ ገለ መርገም እንተልና ነዚ ነገር እዚ ክንርኢ በቂዕና እምበር እቶም ቅዱሳት ኣቦታትና ነዚ ከይረኣዩ ዝሞቱስ ብፅኣን እዮም ብሓቂ እምበር ከምዚ ዝበሃል ኣይረኣና ንሕና ከም ክርስትያን መጠን ብፀሎት እኳ ክንተግህ ግበኣና እንተኾነ ብካልእ ከዓ በቲ ክንገብሮ ዝግበኣና ከዓ እግዚኣብሄር ስቂልና ክንፅበዮ ዘይኮነ እቲ ክንገብሮ ንክእል ከዓ እውን ክንገብር ክንክእል ኣለና ዋላ መንፈሳውያን ንኹን ንሕና በቲ ዝከኣል ዓቕምና ኣብዚ ነገር እዚ ክንድቅስ የብልና እቲ ዝሰምዕ ኣካል ከነስምዕ ኣለና እቲ ዝከኣል ነገር እውን ፋይናንሽል እንተኮይኑ ብዝኾነ ሓገዝ እንተኮይኑ ክንገብር ክንክእል ኣለና ክንሳተፍ ክንክእል ኣለና ኣብዚ ነገር እዚ እንተተሳቲፍና በረከት ኣለና እውን ካልእ እውን ኣሕዋትና ይድሕኑ ህዝብና ይድሕኑ ሃገርና እውን ክነድሕን ንክእል እቶም መራሕቲ ሃይማኖት ዘለና ኣብዚ ነገር እዚ ቅኑዕ ትምህርቲ ተባዕ ዝኾነ ትምህርቲ ክንምህር ክንክእል ኣለና እንተዘይምሂርና ከምዚ ገርና ቅኑዕ ሰብ እውን ክፈር ይክእልኒ ሓደ ጅግና እውን ክፈር ይክእልኒ ንሃገር ዘድሕን ብትብዓት ዘለዎ እዚኦም እኮ ኣዝኦም ፈራሓት ዝኾኑ መጋውስ እዮም ዘለውና መራሕቲ እዮም ዘለውና ምክንያቱ ህዝቢ ምጭፍጫፍ ማለት ስትብዓት ማለት ኣይኮነን ብጣዕሚ ዝገርም እዩ ብጣዕሚ ዝሕዝን እዩ ከምዚ ዝበለ ነገር ኢና ይንፈልጥና ኣብ ልዕሊ ህዝቢ ትግራይ ይኹን ኣብ ልዕሊ ህዝቢ ኤርትራ ኣብቶም ስደተኛታት ካልኣይ ስደት ከም ዝበልዎ ኣቦና ኣባታችን ዝበልዎ ፀንሑ ማለት ይርኢነ ወይ ሰማዕነ እዩ ከምዚ ነገር እዚ ሰሚዕና ንርኢና ናይንፈልጥና እሞ ንመን ከም ንነግር እግዚኣብሄር ጥራሕ እምበር ካልእ እንነግሮ እውን የብልናን ምስኤ ክብል ዝደሊ በቢ ዘለናያ ግን በቢ ዝከኣለና እቲ ዝከኣለና ተጊህና ከነብል ብፋይናንሽል ብገንዘብ ሓገዝ ተኮይኑ እውን ክንሕግዝ እዚ ዓስቢ ኣለዎ ብዝኾነ ይኹን ክንሕግዝስ ድልዋት ክንከውን ኣለና እየ ዝብል በዚ ኣጋጣሚ ይቀኒየለይ
سمعت أني هالية؟ هو سمعت أني هالية باي مرقة ودي اللهم شافتم اللهم ديوم استاكو يناتم الله نعبا شافت وريدم الله بحكي بطعمي زحزني بطعمي زحزني كم زي سيرينا نسمعنا نفلتنا نحن خا توم يرتراوي عنس كم سب نزل نقر دي سي نصبق نقر كم حابرو اللي هم كل علمنا نتي حما نتي زي كون نقر كا هاي كون اللي نحن كاوم انت زي كيلنا سب كيب لني سب كم زي كيب لني ندحري لنا أخي لنا كنزرون كما باقي هندن كل نجر كن كوني إننا خلنا برما وصلنا خن حبي قبلنا أنا بزخوان يقول لازسك وصلنا نحرد حبينا مدهانيتنا ونحب على لنا مالتي لازم حبيك شاف تمس كابز ما توسي قال لنا خنا أنت يا خبل اللي كولي فكم سنعرفه نانا ودي إذا إحنا كم يرتلاو يعني حدا لولاونت هاجرنا أبوتو مسكو رغينو منغستن هزبن سلالي خازي مفلات حامي سقم عندنا كلايكا سب أونتن بروبوغاندا كافلينا ينفلت عندنا سب أونت نمانم ترهرهرهر هاي كم سمتن رومينا توركات ناتكا وركات موهان خمسة كم فطر أملاخ سألين يخون سعداء أيحون زي قد لو ممكن تريه رأي خبانا تفيو وايلا ولا بتي دم بتا عمر دللي يخون ولا بتي دقافة يا زبن بتي دقافة هاي قرم كوانا يبري كم يسبو زلو ويكاني يسبو زوصو زلو نتها قري مرقم زوصف الله زلو يحواتهم يما أولو لو سراوي زموت لو أفت دبا دوبيو سب تف دلو أنتي زحزن عن توا يريني رأي أب تويتر شيء بزعبا أب يرتنا خط قصد وهد أضع إني مثال أنتي كن وداع تابسحو أب رأس حزبين أنتي شكر أبسحو أنتي تقط إيفاتيرو أب تدوب دوب زول بس غنات هذا زي كاب من حجر سكاب كبابي ما نخصي تزول له حزبي دوب دوب دولا مالته حزبنا بس غنات هذا اللي هو كندي مدافع ودي هو كندي تخصن موتر ريكناسو دايتا زربة حانتي صر تقاتيلا تباهيلو محادة منيستر نايزينا زاكل تتحفو اب تويتر كزرقا حقن سكع كندي نتهزبوين واقا بزعبا هزبو زي حال لي من قسط مهان عبير ترازر له بزعبا هزبو زي حال زي حال لي من محدار كمزر له سكع كندي دارب داقا يمالتي حجي هزبنا اقول لك زي تمتغى على ميدوين قال بفرحي قال خاني انت هاي قدشني نفسه فتوت امبر افتح عبد زله حزبكو عابي يقول نيشتي كل عمر ابي وامر اتنفست بعض حق ما وصل غير لازم بزعبا زي تزربسي بزعبا حنت ستور سلا تقاصلت كل علي شي لو توق بغنزب زي شنو نجارنا كويس بلع زله بغنزب زي شنو حزبي زعنو زله سبع دي كون ميتم تردي مقدمه يا كبابي اب كبابي امباكو كبابي داداشمسي سبع دي كون كما تقني ونشافي قدر فما تمت هذا تمسيبين بحزن ده يكونن بزعبا زي تزر بس بزعبا عدا ستور ندي لو كزارو من الباش نا يقول لهم طعم تاني رأي فلتن عزيز حزن إذا بزعبا زي بزعبا تفرد له سراويت حوي حوخم حو خلي من حباريز نقول لها نحوانا حونا أنا دقافة سلزغنكو با قرم جيقنا لزبل حدا خاطر طبعاً زلنا هيد فاز بلاي كونه ولا تن مدياتها تبدأ قدر زرقة حاول بس نقدر كلابه وانزل الله سرقت يرتر أول دي سعر هيد فا عجب أبدي مريت خوي دخو هجا عجب كنبل كديت أنا زي ما ودي تفا حاول هذا يكونن هيد فا عند أبلكا أنت ده قاف هيك أصب على لنا قد كتوه من زند أبلكا حدا جنس هاي دخونه أنا وارز خونه بعلق الناقلات كدربي صب هاي كونه
سقاب حجي زوجة بسلا كم عينة تساميس لا تفتح مباحث يا منيلك أبي حزبنا سقاب حجي بمحارو تفتح متكبرة أبي شحن شو ما أنت ميتن تسعة سلستن زنبرة نايو قعد وانا تسعة تسعة أبي شحن شو ما أنت ميت تسعة زنبرة لعل شو ما أنت ميت سبات يا ما أنا إيد أجرام إيدومن أجرام أجرام نستقرصو بعالية النتيم يرتفع ويان ترحم تقرص أم شعو حزب حماس ين داتا بهالك خمرش مرم الله من ربحنا نتم صعب بكن أركيبه ماميم نتم تمارهم حزب سلازي قصل زي وسألنا كناس حاجة أجرم كنا نقولك أتوا حزب سلا نيتوا عم حساب صبغي لعلف إن كان أنا عسى بكبام بس حدا رقبل أبدي ما دبنا هنا تغريتا سنا سنا بس كسل لي عجب قبل يا عقب اللي جبوا منياتو حنت نيش تي تقصي تفكير لي أبوي شهبتهم حنت أصل لعب مسافة أنت معرف حدسي إسرائيل ويان نتم كان أنا ويان كوا كوا ولوسي أدني بيزا بهال سواء قفعين يرو نايتهم كان أنا ويان نقص عزي قفعين معرف حدا يا مسافة مسافة أنت هو كاب فقدي حمش تخم ببا كاب فقدي ربع تخم ذاك إيو دا دم ما تواجو إخزيابير كان أنا ويان نفرزا ويان أب إيدهم هابهم أبيز قدم ما بيز استوى على بودا بوتا كا أو رغب أبيز قدم ما عسر تش حسابي هابم قتلو نادون بيز كا أو رغب وامو تواجو نكن أنا ويان ثلاثة ويان كا سعروا أدون بيز قدم ما هدم نساتهم قنادة بحرس إبهم حزوا عباي تأيدا إجرو كا قرصوا أدون بيز قدم ما عباي تو إيد إجرام استقرتو سبع نجسات أفتحت ما أدير رافات يرامون يرام يمو يرامون يرام يوم أملاخ كم تجبري فديني بلا ذكي هذا نبي يرسل مامسو أو خامته سبع نجسات عباي تو أبعتهم قريتو أو أزو رفاف ما أدهم زبال أجر وامنير ذك إسرائيل كامات يوم كعسر تشح أجر سراويت نايكن أنا ويا نايتن قسكن أنا ناي أدوني نايتا ناي بزق تبها البوتا سعيرهم عسر تش حسب أي كتيلة مسمار هو هاديمو عباي تقدر يراون عباي تقدر مسكورة سو أملاخ كم جبراي فدين نيلو لو مين زي لو مين شحقة لنا تبع حزن اللو لو مين زين حقوس تزل لنا تبع حزن اللو إحنا بناي سبات كفات أي نبل إحنا بهاجرنا سلام كمال يخون وش تأو قديات لنا عبي قديات لنا وش ترى وشاتنا هنصر ناي وشاتنا قدايل عن حسب على النمبر نعاتهم سلام قول لهم كنت لنا كان حبره تسب كان حبره تسب كم حواتنا اب السودان وخونا اب تقرا اب ايتيبيا نحنا وق خنري اين دلن تخبابي ما هنبي لنا ندلي نتم حزب زور دله قف حق نري لنا اتيوم يوم حري دما مقوتهم وتادرات ناي ايتيبيا نتم حزب اتيومكم كحبرون كلون دلنا نسمع زلنا سلازي صباح فدال لو راح بدنا سلزلوه نزي عجب كنبل يع كنبل يتقبلنا مو إخيار أملاخ كابكم زعينة في الدار حنا الناس سلام يها بنا نتهم عبيات نجستات كأ كمبرام يسبر لبام يجسس إخيار آمين أبونا يا ريتها مسانا زلهم وسيلة أنيح كونكتشن مسمرتنا أي إنترنت صم بعيد أنحن كم صعب سمراب كبرتها بالله صم بعيد نحكمنا لهم تغيلنا قلنا بقدينا كنا عطينا لومي نما هارلو نما عادلو بزعبا وقزاتي خوون نمن تاينا تنكي فيه تهزبي يغون مزانا زلو مزانا زمسي زلو صبو مرداتا انتا اي وقزات صبو مرداتا ما انت خولي امو اسكنا بتحطي كاتو وقزات مالس انتا ايو وجزت كن بقول لنا أنا أبنت نسمعنا بفلاه جي درجة كم زي نتاينا هنقوله كم زي بوستان أنا بجزا خز عينه تخينو إجرن إجرا وجزوا توعجا جزام بزحنا نسمع ما وجزت نتايم وجزت بعلو كالب عارس نتايم كابتي على هذا وانون جزت ويجزت إلنا نسوع الله كابوخ بمنتاي فلة كلتيوسي قال إذا فيلا نجار كويني يسمع النمو نعبهم كعلفه وجزات انتايو جزات كان تاي مالتيو أبو عبد زبلسكين بقول نجمرسكي كابتي سمو كابت قالوا نجمرسكي
أبي مرقت أعرف بس كي بلا بلو ناقي إزا ناقي نيبة تمهرا عندهم قربتنا أرقست واه كمان عايتي هلي فاكر اي اي كوني نعرفهم نحن ناسي رفرا فينا انا دحان جمرة بيوم دحان جمرة من بس وردة لاينا دحان جمرة لا لا بيوم تقميدا اي لا لا اي اي أنا كوني بسمع وورد ومن فسك الدوس أحد وعملاك أمين دقي ما نبزي نفتح حسابك خير كبير في اللي زال له هنا يسمع عنني أجين أنا بنايك ألف اللي يات الله تجزيتون يقول لك والله استجزز نجار استأجده استحرم نجاري وجزت جينا عسرتي تجزيت مالت تجزز بعلات ما هسي فكش تجزز له ولا أنا بعد زمان حق تايل وزير تجزي زيت ولا كا جزي سمسي ويز بعد تقرينيا ماشي تأجده نجار مالت تأجده ما تيجي ولا كا زلوا تحيره ما حيره مالتي وجزت جين أفتي وجزت بالكارت ما زينا ما عسرتي ناريس خبقو بقى ميعيدهم أبيهم أربعة تيان تنشو عزنا برا أربعة تمام بر ناي أنسوكيا ناي كوستنطينيا ناي روما ناي اسكندريا أبي تكشانا بزلون ما مهران ميعيدهم قسيس أنقو بقى أجران مساء أبين مهود داتو قبقى أبنكي أبقى أجرهم تهم جيرهم وانا أريس نعقل نتحسنا حساب تمرتناتون أو كيزومو لازم وقزات مالت ما أسرتي زخاها بينا نري كابتي قويتانان حنان يسوع كريستوس بعال بيت كل زخونة كل قويتها زخونة أملاخ نهاواريات أب ماتيوس عصر شمونت عصر شمونت أي انتهيت من كان مجمرتو حوها أنت بدل معادو كان عصر شمونت عصر شدي ساعات دي مرتاد أصلي تري تقاقي حوها أنت بدل معادو نبين نقرك معادو كان حوها أنت بدل لك كيدك نسخة نسون أبب بينهم كونكم من حيو ده سمعك أنا حوك أنا بحكايو تذي سمعك أجن أقول له نجار بقى كل توي سلست مسخة كريز أمه كل تمسخة حدا وكل تمسخة وسد معاتهم تذي سمعهم نبيت كريستيان نجار نبيت كريستيان أنت تذي سمع أجن جنا كم أرمي زي نستحم حتى أتني عن قصة الرئات سلا زي سمع مالك سلا زي تحت يلون تايوس كريستا سنت أنا سمعين مدرن كمان كله السوق ما مرد أسركمه أو أمس أقعد سيلا أو سما يست أسرك خوني أتولى أفتح أسر شمونت سوم سبت حكموها أو سما يست فتح خوني أتولى يلا لازم بس شلت أنا زي معيدهم مخيرهم نعرس كو جزء وخلوا نري لازم تقدم ما يتقبع نبي تكريسيان تبقى القبع نيك يا مالته يلا أجي وجزت مالت ولا أفتح مانة أبوين أبتدي حريت وجزت وجزت يلو ولا نتكالات وجزت يلو زلوا تاي مانة أبو نتيجة تمرت زمت كافت حقنا أملاك أو قالات نجار ملك وزفالس حق بيت كريستيان زفرس هاي ما نزعله نسبات نبتفع زوست نجار إحنا زي مس قالات زي كنا تمرت زمهر من أركون تايل ولا وجزت بالقالات أسفيرو بتمر حنتنا أي تمام بوتاز نورجر وجزت وجزت قالات إلى عميتو أبيلو ما أسر مالتي ما أسر تي نزغر الدكولا هاري باولوس أبتي كدامي كورنتوس ما عرفش ديش تفقد سلستة هذا قصة إذا زعلم تك أي تأمرنو كمان وكأنه ولا ملاك السماء يبل ما إذا علم إذا قدر فوسي نزام نقصت ما إذا علم إذا قدر فوسي بس نايلوم أي كبر رجز يا بهير ما كان أنتي نتابع تكشان آتي ونتم بباسات كإزوزو أفكم حازي لهم كم لقام دعتو بعراي كم زلهم مسي خايل لان قبر لان كورونا مكالا خلطة حلو أفكاز قبر زلو أفهم قايلو قوم ولو أفتي بيجي تكين هاري باولوس ونكون نايز عالم زي نجستات نايز عالم زي نجارات نما لايك السماء كم ناسرهم ريت فاطن يلو نتهم سيد أنا ناي موت ملاقيتي ناي تفقات ملاقيتو زي موسو نتهم ملاقيت خم ناسرهم رأي فلوتكم نيهم يلو إذا غاب يوهانس أفوركي أو ربعك في لزمن كفت سام كاري ناي إن عنات ملاقك موت كا ملاقك السماء ملاقك موت قام عشرة عامات إن زي أرق لعيلة وإن زي ورش تهيته أب سنكسار ناي بيت كريستيان بور حكومة كم نري يوم على دي مع عصرت خمسة حكومة كم نري سلازي تمام لازي وجزت مالت ما أسرت مالت جزت كا الجداي زي ما أساس عليه جن وجزت محرز زي يقولوا وسان يزوسنو ما محادثة بغلت سب زوسن زي كونه معيد كا مغير كا جوبا أجر كا جزم جزم ترى إخا زوسن ناي بيت كريستيان وساني ما أسري
ደቂቕ ዘይረማሰር ኮይኑ ያ ግዝት ግን ንሓደ ሰብ ገዚትዎ እንዲተልካስ ገዚዝዎ ዝባን ሕጊ ኢልዎ ዝባን ሕጊ ኢልዎ ምሕፅንታ ይድበሃል ብትግርኛ ምሕፅንታ ደኹን ብሎ ብትግርኛ ምሕፅንታ ይመስለኒ ተማሕፂንዎ ተልካሲ ካብ እግሬ ካይተርፍ ዝባን ሕጊ ተማሕፂነካ እንተይልካ ገዚዘካ ኣለኹ ተይልካስ ሓደ እየ ስለዚ እዚኣ ተኣኽላ መስለኒ እዛ ቃል ገረመሺ መገታተት ክትወስኽሉ ንእሽተይ ነገር ኣለኩም ድዩ ንስ እዩ ንበላ ሓንቲ ማለት ውግዘት ማለት ወገዘ ካብ ዝብል ቃል ግእዝ ዝመፀ ኮይኑ ወገዘ ማለት ፈለየ ወይ ከልከለ ወይ ኮነነ ማለት እዩ ከምዚ ክብሉ ወፀንሑ ኣባታችን ከዓ ከምቲ ብስልጣነ ክህነት ዝተወሃብካዮ በቲ ጎይታናን መድሓና ኢየሱስ ክርስቶስ ዝሃበና ስልጣን መሰረት ንሓደ ሰብ ብእምነቱ ንዝኸሓደ መንግስተ ሰማያት ኣይተኣቱን ይኻኢልካ ምኽልካል ማለት እዩ ሓፂሩ ምፍላይ ማለት እዩ ከምዚ ኣረሜን ዘይንሳሕ ቆፂርካ ማለት እዩ ቅድሚኡ ግን ዝግበር ነገራት ኣሎ ብዙሕ ነገራት ኣሎ ኣብኡ ክንኣቲ ኢና ስለዚ ታዊ ግዘት ትብል ግን ከምዚኣታ ግዘት ትብል ግን ግዝት ትብል ግን ምክልካል ማለት እዩ ካብ ስልጣን ንኣብነት ሓደ ናይ መርሒ ናይ ቤተክርስትያን መርሒ ኣቦ ወንበር ተነይሩ ኣብ ዝኾነ ስርዓታት ወይ ዝኾነ ጌጋታት ተፈፂሙ ከተወርዶ ትኽእል ኢካ ንሱ ግዝት ክበሃል ይኽእል ወይ ከዓ ክትክልክሎ ትኽእል ኢካ ንኣብነት ኣብ በዓላት እውን ኣሎ ግዝት በዓላት ዝበሃል ክስራሕ የብሉን ኣብዚ በዓል እዚ ኢልካ ግዝት ተቐምጥ ማለት እዩ ግዝት ማለት ውግዘት ዘይኮነስ ምኽልካል ማለት እዩ ነውሪ ኢልካ ክግበር ከምዘይብሉ ኣንፃር ስርዓተ ቤተክርስትያን እዩ ወይ ኣንፃር ሕጊ ናይ ዓለም እውን በቲ ናይ ዓለም እውን ኣንፃር ሕጊ እዩ ተባሂሉ እዚ ግዝት እዩ ክበሃል ከሎ ክልኩል እዩ ማለት እዩ ካልእ የብሉን ማለት ክብረት ይሃበልና ትሰምዑና ዘለኹም ንፅር ክኸውን ተስፋ ይገብር ምስላላት ክሓግዘኒ ናብ ካልእ ምስኡ ዝኸይድ ንእሽተይ ቃል ከይወሰኽኩስ ገለገለ ጓልያቱ ኣይግድሸንን ኣብ ቦቕሽ ተገዘቱ ገለ ትብል ስካብትኒ ቆሞስ ኣባሰመርኣ ድምፅኹም ሜት እዩ ዘሎ ሕጂኸ ተዛረቡ ሕጂ ሰይቲ ድያቆን እያ ኣብ ጓይላኣትያ ኣብ ጓይላኣትያ ክስዕስዕ ምር ጓይላ ነይሩ ተዓዲ ኣቦይ ቀሺ ካብኡ መፂኦም ቀደምቲ ጓይላ እንታይ ነይሩ ካብ ሰዓት ይኣክለኩም ደሪስ እዩ ኢሎም ብውርዝነት እዩ ቲመርዓት ከብካብ ዝግበር ነይሩ ማለት እዩ ህዝቢ ስለዚ እንታይ ኣሚሎ ሞ ኣብኡ ክስዕስዕር እዮማ ኣንቲ ስክዳ ሰይቲ ድያቆን ይኸያ ሰብኣይኪ ንዓጠንን እንዳወደሰን ሶስቲ ቆርቢ ትፅሊ መርሲ ክትቅድስ ክትዘሊ ኢሎም ኣማዕፂኖምዋ ሰማዓይ ድ ኣቦይ ቀሺ ዝገዘቱ ሰማዓይ ድ ጓልያቱ ኣይ በዓልቲ ወን እንዶ ብጌሓት ኢላቶም ይበሃል ጫፊና ሒዝና ፀኒሕና ክብረት ያበልና ቀመፃቦ ሰመራ ኩሉ ባኹም ይርከብ ስለዚ እቲ ንፁር መልእኽቲ ንሰምዖ ኣለና ውግዘት ማለት ወገዘ ወይ ድማ ኣውገዘ ካብ ዝብል ግስ ዝወፀ ኮይኑ ምፍላይ ማለት እዩ ካብታ ቤተክርስትያን ካብቲ ሓድነት ቤተክርስትያን ምፍላይ ማለት እዩ እዚ ድማ መፅሓፍ ቅዱስ ክጥቀሰልና ፀኒሑ መረዳእታታት ክወሃበና ፀኒሑ እታ ቤተክርስትያን ደረጃታት ኣለዎ ኣብ ትሕተታት ከነምፅኦ ኢና ካብ ሕብረት ናይታ ቤተክርስትያን ምፍላይ ማለት እዩ ግዝት ግን ወይ ግዘት ንብሎ ወይ ምግዛዝ ተባሂሉ ክፀንሕ ግን ምኽልካል ዝብል ትርጉም እዩ ዘለዎ ኣብ ዝፈትዎ ነገር ኣብ ናይ ግሪክ ቃል ክልተ ዝተፈላለየ ቃል ኣለዎ ኣናቴማ ይብልዎ እቲሓደ ድማ ኤፒቴምያ ይብልዎ እቲ ኣናቴማ ማለት ውግዘት ንብሎ እዩ ካብ ሓድነት ቤተክርስትያን ካብ ሕብረት ቤተክርስትያን ምፍላይ ዝብል ትርጉም ክህልዎ እቲ ኤፒቴምያ ዝብል ድማ ከምዚ ምስ ቀኖና ማለት ንግዚኡ ምኽልካል ዝብል ምስታ ግዘት ወይ ግዝት ምኻድ ዝብል ትርጉም እዩ ዘለዎ ምናልባት ንኣብነት ከም ዝርድአኒ ማለት እየ ተጉዲለ ክትእርሙኒ ኢኹም ሓደ ሰብ
ቆራባይ ሰብ መሰባይ ዕርቀን እንተይሉ እቲ ካህን ክገዝቶ ይኽእል ንኣብነት ምዝ ሰብ ዝኽሳብ ዘይተዓረቅካበል ኣይትቆርብን ኢኻ ዕርቂ ምስሓውካ ወይ ምስ ሓፍትካ ይብል ክውግዞ ግን ኣይክእልን እዩ ስለተባእሰ ጥራይ ኣይውግዞን እዩ ውግዘት ካብ ሓድነት ቤተክርስትያን ምፍላይ ማለት ስለ ዝኾነ ዝብል ትርጉም እዩ ዘለና ተወገዘ ሰብ ኣይቆርብን ኣይጥመቕ እታ ቤተክርስትያን ካብ ትህቦ ምስጢራት ይኽልከል ዝብል እዩ ዘሎ ኣብዚ ንፅር ክኾነልና ተስፋ ንገብር እስኪ ናብ ድሕሪ እዩ ዘሎ ትምልእዎ እንተሊኹም ናፃ መድረኽ እዩ ዘሎ ከም ዕላል ተገበርናዩ እውን ኣይፀልአን ኣነ ትምልእዎ እንተሊኹም ገድፈኩም ተዘይኮይኑ ናብ ዝቕፅል ዘሎ ሕቶ ክቕፅል ድሓን እንዳሕፀርና እንዳቐፀልና ትኸይድ ከምዚ ካብ ክሳድ ካብ ክሳድ ድሓን ተበልና ምርብዙሕ ተዛረብና ኣሉ ነርናኡ ሸራይ ናብ ውግዘት እንታይ ሕጂ ክበሃል ፀኒሕ እንዲ ውግዘት ከምዚ ኢልና ክንገልፆ ፀኒሕና ካብ ቤተክርስትያን ምፍላይ እዩ እታ ቤተክርስትያን ስልጣን ስለ ዘለዋ ግዘት ከዓ ከምዚ ኢልና ክንብል ፀኒሕና ናብ ውገዘት ዘብፅሑ ነገራት እንታይ እዮም ወይ ሓደ ሰብሲ ክውገዝ እንተኮይኑስ ኣብ ምንታይ ተውዕሊ እዩ እታ ቤተክርስትያን ክተውግዞ ስልጣን ዘለዋ ማለት እዩ ናብ ውግዘት ዘብፅሑ ነገራት እንታይ እዮም ቆመሳ በተምራ ኣባኣኹም ክንጅምር ከምቲ ዝበልና እንድዩ እቲ ከውግዝ ዝኽእል ካኣሰር ክፈትሕ ዝኽእል ስልጣነ ክህነት ዘለዎ እዩ ካብቲ ዝለዓለ ናይ መሰረት ኣብራይስቲ ሊቀ ካህናት ወይ ከዓ ካብቲ ናይ ግሪክ ቋንቋ ፓትርያርክ ኢልና ንፅውዖ ማለት እዩ ትካል ሕጂ ምናልባሽ ሊቀ ካህናት ስለዝበሃል ኣባና ታሕቲ ዘሎ ደረጃ መጋቢ ካህናት ገለ እንዳበልካ ይድፍለ እምበር ሊቀ ካህናት ሓደ እንኮት ፓትርያርክ እምበር ሊቀ ካህናት ተባሂልካ ማዓርጋ ይዋሃብን እዮ ቤተክርስትያን እሱ ጥራሕ ሊቀ ካህናት ዝፅዋዕ እቲ ፓትርያርክ ማለት እየ ሕጂ እቲ ፓትርያርክ ካብኡ ሊቀ ጳጳሳት ተራ ጳጳስ ኤጲስቆጶስ ኦሞስ ከምኡ እንዳበለስ ካዕቲ ማዓርገ ክህነት ካብ ክህነት እንዳዓል ዘሎ ደረጃ ካብ ሳልሳይ ማዓርግ ዘሎ እዩ ደውግዝ እዚ ግን ንሓደ ሰብ ምፅኢልካ ብዝኾነ ነገር ኣብ ግዜካ ክትብሎ ይትኽእልኒኢና መጀመርያ ክትምዕዶ ኣለካ ሓደ ሃይማኖት ክክሕድ ዝደለየ ትምዕዶ ትመክሮ ሞ ግደፍ ኢልካ ትምዕዶ ሃይማኖት ክሕድ ድሕደሉ ኖ ኢልካ ናብ የማን ንክትመልሶ ትግዝቶ ኢኻ ተውግዞ ተግዝቶ ኢኻ ተማሕፅኖ ትግዝቶ እንተ ኣብዪ ግን ጉባኤ ቤተክርስትያን ነጊርካ ብውግዘት ትፈልዮም ማለት እዩ ብውግዘት ትፈልዮም ካልኣይ ቤተክርስትያን ነገረ መለኮት ዘፋለሰ ኣብ ኣምላክነት ኢየሱስ ክርስቶስ ዘፋለሰ ቅዱሳት መፅሓፍቲ ዘይትርጉሞም ዝሃበ ሰብ ተማዓይሉ ንሕዳኣብዩ እዚ ቤተክርስትያን ጉባኤ ገራ ስወኢልካ ብደብዳቤ ኣይኮነን እዚ ሰላምታ ኣይኮነን እኮ ደብዳቤ ሰታሪክ ትሰደሉ ውግዘት ብጣዕሚ ኣብዚ ሕጂ ቀሊል ኣሎ ዳሓን ከምፀ ንቐፀልና ክንከይድና ኣብዚ ደ ኮመንትታት ኣለኒ ዚ ኣብ ሰባት ተገብረ ከምፀ እዮ ማለት እዩ እቲ ዝሕዝን ንሰባት ደብዳቤ ጌርካ ይኮነ ንስደድ ንሓደ ዋላፍቲ ኣንቀፅ 93 ናይ ኤርትራ ኦርቶዶክስ ቤተክርስትያን ኤርትራ እውን ኣብ ልዕሊ ፓትርያርክ እንተንኦ ዝተገብረ ናብኡ ስለ ንኣቱ እተው ከመጠ ው መጀመርያ ተንገበናቱ ይፍለጣ ሞ ከምዓርጉ ዘውግዑ ድሕሪ ጠጠውበል ይበሃል በዚ መሰረት ከዓኒ ጉዳይ ተረኣዩ ንመሰሉካ ይጣበቅ እዩ ምንታይ መሰረት ኢሉ እዚ ከይተገብረ ስኢልካ ብደብዳቤን ስኢልካ እንዳዘርጋሕካ ነቲ ሰብ ዓቢትካ ኣፎ ዓቢስካ ዝግበር ግን ሕጊ ይኮነን ኣርያስ እኮ ጉባኤ ድምፂ ሰሚዑ እዩ ንዕ ዝድግፍዎ ሰባት ውን እኮ ነይሮም እኮ ናይ ባሓቂ ናይ ባሓቂ ኣብቲ ጉባኤ ሲ ኣብ ሩታ ና ሃይማኖት ዝብል ናይ ቤተክርስትያን ታሪክ ተርኢናዮ ንዑ ዝድግፍዎ ውን ነይሮም እኮ እዮም ንዑ ሲ ፅቡቅ ትምህርቲ ኢሎም ተቐበልዎ ነይሮም እዮም ኣብ ራብዓይ ጉባኤ ውን ንልዮን ዝደገፍዎ ነይሮም እዮም እቲ ሓቀኛ ትምህርቲ ስለድስዕር ግን ተሓቀኛ ውግዘት ፈልይዎ ማለት እዩ ስለዚ ውግዘት ብወረቀት ድወሃብ ማንም ቆልዓ ማንም ማዓርግ ዘይብሉ ደንብቦ ንዛረቦን ኣይኮነን ኣብዚ ሲ ማንም ቆልዑት ኣብዛ ዓዲ ድርዮ ደንበርኩ ተወጊዞ እንታይ ግደፉ ተበልክያም ክሰምዑ ይኽእሉ ይነበርቶም ካህናት ነቲ ጉዳይ ዝፍፅምዎ ዝነበሩ ማለት እዩ ማንም ምእመን ውግዘት ናይ ቃል ማእሰርቲ እዩ እቲ መፅሓፍ ዘይምርኣይ ክጎድኣና ክእል እዩ ዘይምፍላጥና ንኣብነት ከም መስሓቅ ኮንናሲ ኣብ ሓደ ገዳም ኢዳ ሸሚተብ ገዳም ነቲ ረድኢ ፀሊም ርእሶ ነይሩ መናኒ ፀሊም ርእሶ ማለት ናይ መንኮሰ ተመክሮ ዝነበረ ማለት እዩ ገዳም ዛዕባኹም ትፈልጥዎ ኹም ንክበርሃ ኣሎ ሕጂ ንዓይ ሎሞ ኣብዮም እቶም መጋበሲ ኣማሕፂነካ ኣለኩ ተኣድጊ ኢሎምዎ
ሕጂ ሰቂሉ ከዲ ሳብጡካ የዱብ ነይሮም ኣብ በረካ ይመረሻ ሰቂልካ ክትገዳ ማሓፂናካ ዋ ኣነ ኮ ተኣድጊ ተወልድ ነታ ኣድጊ ዝሰምዕ መሲል ነታ ኣድጊ ዳ እንታይ ኣድጊ ዳ ማሓፅን ዘለዎ ኣብ መዓስ መጀሚሮም ኢለ ኢልዎም ያሽ መፀዊዕ ተዛረብዎን ሕጂ እንታይ ክብል ደልየ እዚ ደብዳቤ ናሰድካ ተወጊስካ ኣለካ ተወጊስካ ኣለካ ዝበሃል ረድኤት ኣይኮነን እዚ ወይከዓ ካርድ ናይ ሞባይል ኣይኮንካ ጊፍቲ ኮንካ ንትቦ ዘለካ ቀሊል ነገር ኣይኮነን ብነፍሲ ትሕተተሉ ኢኻ ኣብ ሓቀኛ ጎብና ምትበፃሕና ፅባሕ ንጎህዞም ከም ዘንብቡ ነበሩ እቶም ገሊኦም ተጣዓሶም ንኾን እዮም እቶም ከም ዝገብሩ ዝነበሩ እቶም ገሊኦም ዘይተረዶም ሕጂ ወይ ዝበድሩ ዘለዎ ውን ፅባሕ ንጎ እንታይ ይክበሉ ንሪኦ እዚ ንወዲ ከምዝኒ ኢኻ ነታ ሃገር ሰላም ከሊእዋ ዘሎ እቲ ሓደ ክሓዝን ይሕ ክብል እቲ ሓደ ከዓኒ ክቅጥቅጥ እዚ ይፈዲዋ ስለዚ ነቲ እምነቱ ድከሓደ ሰብ ጉባኤ ገይራ ትምህርቲ ቤተክርስትያን ዘፋለ ሰብ ጉባኤ ገይራ ነፍሲ ክቐትል ዝደለየ ሰብ ነፍሲ ክቐትል ዝደለየ ሰብ ኣብ ግዜ ደርጊ እኮ ኣብ ጎንደር ተገይሩ እዩ ኣብ ናይ እንድርያስ ዝበሃሉ ኣብ ቅድሚ ሕጂ እውን ተቂሲዮም ነሮም ኣብነት ሻለኩ ዝበሃል ሰብ ክቐትል ከሎ ቲ ቤተክርስትያናት ሰባት ክቐትል ከሎ ተማቁ ዝመሃሩ ዝነበሩቲ ግዜ ኣብ ሰብዓታት ናይ ግእዝ ማለት እየ ኣብ ሰማንያታት ናይ ፈረንጂ ክዝክርዎ ክእሉ እዮም ኣባእታ መፂኡ ሰባት ክቐትል ከሎ ክገፍ ምስ ረኣይዎ ብ72 73 ኣከባቢ እንታዮም ኢሎምዎ ኣብ ናይ እንድርያስ እንታዮም ኢሎም ደቀይ ገዚቶምዎ ገዚተካ ኣለኩ ኢሎም ካብቲ ክርስትና ኮንገሎ ኩሉ ገዚተካ ነብሱ ሰብ ዝቐትል ሰብ ኣይኮነን ኢሎም ደቀይ ካብ ቀዛፍ መልኣኽ ይሰውርኩም ኢሎም ሻለቃ መልኣኩ እዩ ዝበሃል ነይሩ ሱ ናይ ቤተ ክና ተማይራዓ እጂ ሰብ ክቐትል ዝመፀ ሰብ ውግእ እውን ከምዚ ክገብሩ ከሎ ገስታት ቤተክርስትያን ጉባኤ ገራ ንውግእ ጠጠው ተብልያ ንውግዘት ምሕፀን ጠጠው ተብልያ ውግእዛ ነትውግእ ግን ንፍዓት ከምኡ ዝገብሩ ሲኖዶስ ስለዘይምህላው ጥራሕ እጅ ተሃስያ ኮይኑ ዘሎ ችዳን ከፍርሱ ከለዉ ሰብ ችዳን ከፍርሱ ከለዉ ከምዚ ቤተክርስትያን ናይ ምሕትልታ በዓላት ኣሎ ትሸዓተ ዓበይቲ በዓላት ትሸዓተ ናእሽቲ በዓላት ዝበሃል ኣብ ቤተክርስትያን ኣብዚ በዓላት እዚ ክሰርሑ ዝፀንሑ ካህናት ኣብዚ በዓላት ዝሰርሑ ምእመናን ክትግዝቶም ግዴታ ሎሚ ግን እቶም ካህናት በዓላቶም እዮም ዝሰርሕዎ እዚ በዓላት ዝግይሶም ኣብኣ ከለኹም ቆሞስ ኣባሰምርኣብ እቲ ኣውግዘትን ግዝትን ፍሉይ እንዳበልኩም ኪድልና ኣውግዘት ገዚዝካ ንሰብ ተምፆ እዩ ናብ ሕጊ ተገዚዙ ንምቕራብ ተምፅ እያ እታ ግዝት ትበሃል ዘላ እታ ግዘት ግዝዞ ዝባን ሕጊ ካ ተምፆ እዩ ዝባን ሕጊ እዚ ካይ ትገብር ወይ ከዓ ተማሓፂነካ ኣለኹ ኣቦታትና እንታይ እዮም ዝብልዎ ኣማሓፂነካ ኣለኹ ፀበል ክጥዕሚ ኢሎም ወስድዎ ከምዚ ስለ ማርያም ስለ መድሃንያሎም ኢሎም ዝውጡጥና ማለት እየ እቲ ዝውገዝከ ሕጂ ኣብታ ውግዘት ግን ማእሰርቲ እዩ ጠቕላላ ከዓኒ ምግላል ማለት ኮይ ምግላል ማለት ምግላል ዝውገዝ ሕጂ ጉዳይ እምነት ሃይማኖታዊ ፀገም ዘለዎ ሃይማኖታዊ ፀገም ዘለዎ ሰብ ክቐትል ዝበለ ግደፍ ተባሂል ተማዓዲ ዝኣብዮም ሰብ ክቐትል ዝደለየ ኪዳኑ ክፍርስ ዝደለየ ሰብ ንሓደ ኣማኒ ብክ ንበር ኢላ ቤተክርስትያን ተውግዘ እያ ስጋ ዓብ ልቡ ዝምለስ ተረዲኒ ከም እንደገና ናይ ቤተክርስትያን ሃይማኖታዊ ካህን ውን ማዓርጉ ዘውውር ነገር ምስ ገበረ ብሃይማኖት ጉዳይ ድዩ ብትምህርቲ ጉዳይ ድዩ ብርክሰት ጉዳይ ማዓርጉ ዘነውር ምስ ገበረ ፀዊዓ ስኢላ ኮና ጊዝና ካልና ትብሎ ፀዊዓ ኮፍ ኣቢላ ሊቃውንቲ ቀሪባ ሸንጎ ቅሪባ ማለት ፍርዳዊ ኣካል ኣቐሚጣ በዝን በዝን መሰረት እዝን እዝን ኣቢልካ በዚ ዕለት በሰዓት ዝተኣረመሉ ኣይገበርክዎ እንተይሉ መርትዖ ይቕርብ ተገይርዎ ከዓኒ ተኣረመሉ ይበሃል ይእረም እንተይሉ ይእረም የጉ ተኣሪሙ ቆነን ዋሃብ ኣይእረም ነተኢሉ ግን ቤተክርስትያን ኣብ ትምዕዶ መዓርቲ እውን ትሰደሉ ኣብ መበል ሳልሳይ ከምታ 2-3 ተባለት ንቤተክርስትያን ነጊራ ኣብ ግዛ ትፈልዮ ካብ ማዕርጉ ትስዕሮ ካብ ቤተክርስትያን ትፈልዮ ጠቕላላ ድሕር ብውግዘ ትፈሊካዮ ኮ ሰብ ሰላም ኣይትብሎ ኣብ ቤቱ ከድካ ዝክራይ ትበልዕ ምስ ሰብ ኣይሕወስ ቤተክርስትያን ፀሎት ፍትሓት ኣይትገብረሉ ኣይትፈልጠን እያኩ እዚ ትውግዘት ድበሃል ግርም መርጌታ ተስፉ ትውስኽሉ እንተል እታ ሕቶና ምሰብ ምሳናውን ክርድኦ ሰብ ዝውገዝ ሲ እንታይ ምስገብር እዩ ከመይ ዝበለ ሰብ እዩ ዝውገዝ እንታይ ኣብ ውግዘት ዘብፅሑ ነገራት እንታይ እዮም ዝብል እታ ውግዘት ኢና ሕጂ ኣቐዲምና ቦታትና ክነገረና ፀኒሑ ግዝት ወይ ምግዛዝ ግዘት ዝብል ካብታ ውግዘት ፍልይ ኣቢልና ክንሪኢ ኣለና እታ ውግዘት ምፍላይ ካብ ሓድነት ቤተክርስትያን ፈፂም ካብ ምግላል ወይ ምፍላይ ዝብል ትርጉም ኣለዎ እታ ግዝት ግን
مخلكال ممحصان تبعيد ممكن نغرصنا صنيهم مخلكال زبل ترغم يزلوا مثلا زلهم سلازي زوجز حدا سبت توجيزو بلا كبيت كريستيان تفلي تعالي لو زبل تبعيلو زنغورسي انت مزغبري كما زبل اسبيو كم زي سؤال كاس سلام تاعي كون نخم بلينا قصلو مهر مرجيت اتسو يا عندي الله قال لي سمعهم كله مالت وجزت كنبل كلنا انت انت بيزبلنا ان منجس سمعت مخي اتم خلكال مالتي تا عند نجر كا كل نجر مستمنه تاع الحازي لك بكا كل سي اب امنتي زمركوس مالتي تي انا وجزنت خوينا مالتي كابتم زنوبر غبايتات نحناسي اخن مهار نخيلنا فاب كلهم كن مهار نخيلنا كريستوس نتم حطيات زغبر زنوبرون كيديلو ايفن فنوم حطيات مغبار جيجا مغبار نسو كوغزنا يكلنيو انت دا نابت امنتنا زفاتاتن كوينو ترحا خاتو غزت خيلنا تسمالت بر بزح غزي كم تكرستوس زبالة من بيتروس نهواريا بيتروس زبالة كندي قزي أحد قولو نسب زبالة سبعة قزي سبعة قزي شو عادت سعيب لكان سبعة قزي سبعة شو عادت قزي سبعة مالت بزح قزي أحد قولو مالتي حدا محالت تنسحو كم اللي سيخ إليو بزبال مالتي اندحر دعا زين السحوينو خمزة قبلوات سنحوغن بزح نقر مستأمنت تحاس سلازخواني نتأمنت ون سلازي تقبلو يوجز مالتي مدحر دعا توقيزو بأمنتو محرت بهاليلن مالتي كم تقال وانجلي تقال وانجلي كحسي كإلني منفس قدوس دي صرفه كحدا قول لي كإلني لي سلازي نحنا نحادة سب مجم مريع قدمو قازو كنا كان خلون لنا صلوات كنا قبرون لنا كنا معدول لنا كمتي قبائتات قبائنك يا ولا قبلو صنحو إفسون ولا قلي أجينا عريوس تمبطات نخمال سوائي لم يمكي دنبر نخوق زوائي لما يتأكبون أي بعك زربا سلزيس نخمال سوائي صلوات قيرهم اليوم سبائعاتهم اليوم لمينهم يوم كردوا بلكان تفتينا ميم بزح نجر مخان مسعبي يمكن بكا كو جزالو مخنياتو خالي خلك كم يخيلي خالي خبالا شي يخيلي يتبعي له مالك كم تي تشور قدس تشور لساب تكساسو اف تكساسو اف تي تكساس صحيف وزلا حنتي عصاب اتخا خابت عصاب اتخا نحرد حميمه مجمري اسقيل كايت قرصانيا تكانا خانات حاسبة مدهاني تقبر الله خلو نقر تقبر الله مخان انت عبيكا ميش عرشان تخوينو خالق مش مشانة تنكالق يتلك ملكا مغراز تعطو مالك كمو مغنياتك اتساب زين الصح تخوينو تداقا قامي سولوت سباعي وني قبر اللي مالت كم زناي لمي زلو قوصل حقاي سغيلك احترق بني هاتي اتدابتات سقيل كايز رقف زلو بمنفس قدوس سلازي تعززي اتا استنفاس منفس قدوس سلازي عززتن ازي ورقاقت ازي خصنع اكلني ناي منفس قدوس تخوين خصنعي والا افتناي لو من باب زنبر قبر هواريات انترينا وراف حمشتك افقدي ثلاثان حد انكسابي منفس امتازلو اتم نتم هواريات تم سبات مسحازوهم اتا حد ممهر كابعتهم كابتهم ممهر ايهود انت ايلوهم اتم سبات بزحات نبيات تلعيلهم يم ناي املاق سلزا يكونوا خاط افئهم يم نحنا قن نقدفهم نزم سبات ازياتهم ناي املاق انت خوينهم كم عبل يم كل عليهم كوات يم ساربايب كقبر يم انت حرداء ناي املاق زي كوينهم قن نزم سبات ازياتهم كتوف يم سقبلوهم تبهايلو مالك فلذي اتزن اي منفس قدوس فرند حردعا اوف زي تبهايلو
بفصم زوج زي كصنع عيكلني ولا حدا خون عيكلني مالت لذي كمتي أصعب عتنا نأكلنا نكنا خنو نحكمه كل نجر نجبره لزك علينا نجبر أم مش رشة مفعل نحرد عايبنا نوجز لك عن حدا كريستيان نفسه كريستيان كأكوري صصنا حدا عدام كبليو كابتن تسعة شعات النجدة ملاك أبز مدري وريدو كرتاتيلو تسابيلو كل نجر أستباهيلو تسافيلو شنكيرو تي وعلى سقلات تري ناس نحدا ود عدام نحدا فترته نخبلي مالت كساب كندي حادثة أنت نفسك كريستيان كأكساب كندي كبري بزي كنرد عن خل مالتي فلازي سقلنا يكوننا نوجز مالتي حاد كريستوس كم زمهرنا كن كيد انتفرد أخوينا لك أت كريستوس جبرز نبرة كن جبر كن كلا لنا مال شنو طم ولا نتعزم ماوت كندي كندي منفساتي زوس على مالتي حتى منافستي ركوسان عن أنت زنبروش حتى زعينتهم نايزم ناي كنات ناي ناي توزفت ناي كنات ناي ناي تعبيد ناي عم الصلو مالتي كرسوس يا أو تيلا محير محير واي هنا هم حتى كنكون نامج مريا تزوجنا مالتي نحدا زبدل لنا وي قالنا قرص تجاجيم أخلو موجاز أيكون كل جزيه كبير لنا نزله مزوج جزله جن ملكو عم كيفلتني حد صير دينه وحديت كهان عيفلتني سلم دين أي حديت كهانون عيفلتني سألك باسم بستبهلهم يوم زبلوا زلوا نبوتاتنا زجاجي زلوا نبوتاتنا زجاجي زلوا سبات كا عبقونم كونم جزيه رخيبون جزيهم كون الله نخدان عقرو اتي سلعينا اتي ديابلوس عبتابتا كريسيانا اتي سلزل نساتهم عد الرخيوة مالو نزينا قرزي انده تتقومو خاقا سروحهم يسرحوا له مالي لذي نحنا خلنا حلو زقبا حادة سب بسقلكا عيتو قزنيا سقلكا بهوهو كي تعاكبكا كي لمن كايو ولا بتحقق على عوادي وانت سريع له مالي صفر والله من عالبات كاين بالمالك اتا استنفاس اتا كريستوس اوفي لزحلفان نابتم هواريات هواريات كا اوفي لهم زحلفوا نابتم لي كان باباسا كمان دابلت كمان دابلت اباب ننتنيس ابزنا هاجرنا اقواريص ازلا مساب ننتنيس يا زلا اتا استنفاس مالك اذا استنفاس زي انا منفس قدوس استنفاس مبل قال زمت بزي حقاو نجر قبول زي كونو نجر كقومو نايكلني منم نجر كقومو نايكلني كصنعو نايكلني منفس قدس لذي تحوسو مالتي كمتي هواريات زبلوا زنبرون انو حيا دامبر نحنا المنفس قدس وسينا علنا زبلوا زنبرو منفس قدس ابوم سلازلو انت منفس قدس اندحر دعزيلي منم كمزي قروينا خوينا إنا انتر زلنا منم تنقلو نحنا خاء ناي عالماوي سويلكا ناي مدراو قيني اترف مبر ناي سماياو السلطان عايز أن نحني مالك فلازي كل نقرسي كنم بيتروس سلسة شح سبات زأمانة بحانت معالتي منفس قدس مسؤو سلازنا بري منفس قدس زي باللي خلوه قن نسخة ودما زبورنا كريستوس يخامس بلوه قن أنا يكون كريستوس مالي هاي آمنون حزم ندازمت ويما زنبرو مالي لازيسي إتانا منفس قدس حان تقال ندحب لها تزريبا منفس قدس ندحب لها مسؤوها ليو نستي زحلف زولا يتدعها ليو إتاقال عما خلوها تسنع مالي لازي حان تقزية تزاريبو سلستة شح كأمن زغالة بيتروس نتوم عمتتقن نتوم شفاتو كحزوه زموتقن آي كون كون يلون كأمنو ما يكعلا من بس قدس مسؤوس الله زي نبرا معلي لذي اتنو قزو وقزت من بس قدس كخونا اللو اندقانا عابي قدلت نهايمانوت كهدت نكزي عابير وردت زاقبر
كله كمزي عباتاتشن ون أصفحهم يعمل أنا كبالا شو تزيكوين خاون العلون بزح كبلا لك إلنا فلازي حصر عبيلة كمزي مسلي بل كرام كبرتي عبلنا عبوتات سلازي تسمعنا اللغم نمنتاي نازلنا مصوز لنا توقزت يفوكس على اللغم يقلل على اللغم كمزي كوران داتو انا كورا غوصي خير الله ابزي جي حتو انت صعيف لنا ابو خمس صينا ابزي كابزم مسانا زلوسي صعيف كني لهم زو غوزو خن تايم بالكم مام يلوم بزحت له ينا بتحتنا مستعتبنا ما دبس لزلنا ابو خنا عتينا ناب كورا على سي سد حر خن كوري خن كن تو غزت ناب درجه انت وريدو تابت حسيان كبرى يقنس تمئمنان معزوني طفوا اتي كهن دم حق زربا اتقونع كهنن اتحقنيا كهنن اتي زتال لكم دي لوتي لزنبرنون مفليس انا طم قاصت نبعلم هلاتي سلازي اتي توكزت ابزن كل سب نصر كون كله مس امنات بيت كريستيان متحاز لو كون هالو ويم زولو نازل لو ابوتاتنا نسون انتخونه نسون انتخونه كاب آفو خسم معلوو كم آريوس هي كحاد نولي إلا إن كريسوس فطرو يزبالة كم مكدام ليس إن منفس كلوس فطرو يزبالة كحاد نولي إلا بيتا كريسيان قل قوباء سريعة اللو سلستم إيتن قل نخون بأباسا تأكيبهم لو كسمعوهم بتعام زفتغوا ممرنا مرقيت تسفزوا لكم نا آريوس نام نيكي أخر عبوه نا تركي إتوتا كرخبوه خود غلو وكو قزوه يكونون كيدم كمال سوهم كيدم امبيلو بامنت كعب تابيتا كريسيان رؤسو سلا زقلالة تابيتا كريسيان كعب بوغزت فلياتو مالاتيو سلا زي عريمن تخوينو كريسنا تخحيدو كحادن تخوينو عب امنت سلاسي مسكوم تحازي تدوغمان ولوت مسارت او امنت كريسنا كحدات نتليمو منافقنا هيتروركسي لنا نصوعو عب امنتات بيتا كريسياناتنا مترات عرن غرغرة كحداتات تلو تابيتا كريسيان بقبوغ سمعو نسون مرسل لنا يزولو نقرات نتلي كقرب تابيتك سيانكا مرسا هيبا مسمعن مئزازا نتعويخا رؤسو بإمنت كاب تابيتك سيان فليس لزولو تابيتك سيانكا تفوليا مهلاتي تلذيك اللي المسرح هيكونن عبزن قول لسا بنتو كونو اللي تصفى يقبر حتوني ما تسألو كنت تسلينا بتزلنا حتو تاتون كو قز سلطان زولو ماني نمنتا عزمتا زلوز كسعوكم حلالا لو باباسي حانتا عباي سويتن باباس رخيبان عم رخيباتو ما عباس عجم بوس عبونا يفتي إلان عم مالاتي يفتحن إلان عم مالاتي جزابير يفتحكي إلان عم سنك أتعبلا بيلان عبونا نعخون كأزير يفتحكم إلا نعم مالات كم رقائز مثلا زلو كم زي برغم عالتي كم زي برغم عالتي نعهم كعزب بحال مالاتي هجي على سبس مزعيلوسي مغشي أو قيزة كاخبلو سلطان زلو خويني سمعنن حسابي تردون انتليق مالات كو قصي سلطان زلو أبتو إذا كريسيان تزعبي وقزت كم حلال سلطان زلو ماني وسكي احتراب بلكم كم سابة سمرعبنا باهم قرفو نقطة أنقص حمشت ثانة جست إلى أنقيد. غريب. أنقص حمشت ثانة جست سي كاب ميتين سواء حمشتن سكاب كم بوا كاب كسر ميتين سواء حمشتن زلينا تصحيحنا أنقيد. هو. بتكرني على هم بوا ولا جس كم بوا تمتى؟ كت يوم بقولنا. مرة. ناوينا كنملس نتايو زبل ارا كافو سواء حاب خو دمي سواء حاب مشتن كان بضايع يوان رستب اسرا واحدو ولا اما تردع بمكان انت زنتو انا وتسيم لبيت كريستيان لما بيهم يتمتر ويسدد وقتني وكلهم إلا تساطفوه
እዚ ማለት ብመኳንንትን ሰበ ስልጣንን ናይዚ ዓለም ዝተደጊፉ ናብ ቤተክርስትያን ስልጣን ሒዙ ተመፀ እዚ ሰብ እዚ መዓርግ የብሉን ኣይሳተፉ ያ ትብል ታቃል ዕፅማን ሓሙሽተ እዛ ረስጠጅ እቲ ረስጠብ ረስጠጅ ዝብል ዘሎ ቀዳ እዚ ረስጠብ ካልኣይ ቀለሜንቶስ እዩ ረስጠጅ ከዓ ሳልሳይ ቀለሜንቶስ እዩ መፅሓፊ ቀለሜንቶስ ሳልሳይ ማለት እዩ እስራዊ ሰመንቱ ረስጠጅ እስራዊ ሰመንቱ ኣብ ዝኣሰፈወ ከመይሃብ ህልያነ እስከይሰየም በጉህሉት ኢትወከፉ ሲመጦ ወእመኒ ሞዓ በእንቲያሃ በጉህሉት ውእቱ ወይኩን ባሃቢርኩም ብኣምሳል ኣረማዊ ወይሰደድ እምቤተ ክርስትያኑ ለእግዚኣብሄር ወይትገሃሱ እምተናግረቱ ወእምተደምረቱ በከመተ ግህዝኩ ኣነ ጴጥሮስ እምተደምረተ ሲሞን መሰሪ ወሰደድክዎ እምቤተ ክርስትያኑ ለእግዚኣብሄር በትእዛዝ መንፈስ ቅዱስ እዚ ከዓ ብተንኮልን ጉቦ ሂቡ ብጉሕሉት ተሸይሙ ናብ ቤተክርስትያን ዝመፅእ ከምዚ ሎም ኣብ ቤተክርስትያን ዝግበር ዘሎ ማለት እዩ ሽሙኒ ኢልካ ቀዲምካ ጉቦ ሂብካ ናብ ቅስና ይኹን ናብ ማዕርገ ዲቁና ይኹን ኣፍቲኻ ናብ ማዕርገ ክህነት ኹን ዝግበር ዘሎ ብመምሃራንካ ዘይተመስከረልካ ክራይቴርያ ናይ ቤተክርስትያን ካይ ማልእኻ ዝምፃእ ዘሎ ስልጣን ማለት እዩ ከምዝተ ኮይኑ ከዓ ቤተክርስትያን ትፍለዮ ኣብ ቤተክርስትያን ከዓ ስቱፋ ይኹን ህዝባ ይቀበሉ ከምቲ ኣነ ጴጥሮስ ንሲሞን ዝፈለኽዎ ዘውገዝክዎ እዩ ዝብሎ ኣሎ ቅዱስ ጴጥሮስ ሲሞን መሰሪ ማለት እዩ ሕጂ መን ከውግዝ ስልጣን ዘለዎ ናወኒ ኢና ክንመፅእ ወላፍታ ኣንቀፅ ከውግዝ ዝኽእል ጳጳስ ካብትበልና ካብ ክህነት ማዕርገ ክህነት ዘሎ ዲያቆን ከማና ያውግዝኒ እዩ ዲያቆን ከውግዝ ስልጣን የብሉ ተውግዝ ከኣስር ክፈትሕ ስልጣን ተዋህቦ ሃዋርያት እዮም ካህናት እዮም እሶም ከዓ ነቶም ካህናት ስልጣን እዳሓለፉ እዮም መፅኦም እቲ ብምንባር ኢድን ብኡፍ ናይ መንፈስ ቅዱስን ብቕባኣት ዝቕባእ እቲ ካህን እዩ ስለዚ እቲ ካህን ከውግዝ ዝኽእል ኤጲስቆጶስ ጳጳስ ከውግዝ ዝኽእል ፓትርያሪክ በዓብ ከውግዝ ዝኽእል ከከም ደረጃ ገበን በቦቶኦም በትናተ መድረኽ ድረኽቡ ከብሉ ክፈትሕ ዝኽእል ግን ካህን ደውጎዞ ማንም ካህን ኣይ ክፈትሖን እዩ ናይ ውግዘት ቃላት ከዓ ብጀካ ካህን ካብ ካህን ላዕሊ ማዕርግ ዘለዎ ተዘይኮይኑ ወይ ኣፈ ጉባኤ ኮይኑ ናይቲ ጳጳስ ድዩ ናይቲ ኤጲስቆጶስ ድዩ ወይከዓ ናይቲ ጉባኤ ናይቲ ጉባኤ ኣፈ ጉባኤ ኮይኑ ከንብብ ይኽእል ካብዚ ንታሕቲ ማዓርግ ደሎ ግን ከንብቡ ከማ ናይ ግባእነቲ ናይ ውግዘት ቃል ሎሚ ምእመናን እዮም ዘብብዎ ምእመናን ሕጂ እቲ ዘይምፍላጥ ክኸውን ይኽእል እዩ ከም ምእመናን ዘይምፍላጦም ቅንኣት ሃይማኖት መሲልዎም ክኸውን እዩ ኣብ ርእሲኦም ግን እንታይ ዓይነት ዓመፃ ይውርድ ኣለዎ ኣይፈልጥዎን እዮም ዓመፃ ስለዚ ከውግዝ ዝኽእል ካህን ኤጲስቆጶስ ጳጳስ ሊቃጳጳስ ፓትርያርክ እዩ ሰሊቃን ጳጳሳት ማለት እዩ ተዘየሎ ግን ታራ ሰብ ምስ ወጊዝካ ኣንስቲ ደቂ ኣንስትዮ ዝተወጊዝካ ካ ይብሎ ኣሎ ሰባት ትብልዎ ዘለኸን ቃላት ኣይትፈልጡ ነቲ ማህፀንክን መርገም ኣይትወስኻሉ እየ ዝብለና ኣነ ነቲ ማህፀንክን ሲ መርገም ኣይትወስኻሉ ክውገዝ ድግብኦ መውገዚ ነገር ብከመይ ውግዘ ተወጊዙ እውን ኣይትፈልጦን ኢኸም ተሳተፍቲ ናይቲ ማዓርግ ስጋዕ ዘይኮንክን ከመይ ገርክን ውግዘ ክዛረባ ትክላተልከ ምክንያቱ እንታይ ዝበሃል ኣሎ ዓሻ ዝተኸሎ ስለባም ናይ ነቕሎ ዝበሃል ዘረባ ኣሎ ክድግፋና ክድግፉና ኢልካ መባዝሕቲ ክኾነ ኢልካ ኢልካ ኣጅኹም ሓቂ ዓቢትካ ፅቡቅ ኣለኹም ኢልካ ተብሎ ነገር ወግዝልና ስለ ዝበልዎም ኮም ጉዳይ ካ ርኣይ ወጊዝና ኣለና ኢሎም ፅሑፉ ወግዝልና ስለ ዝበልዎም እዚ ጉዳይ ካ ዮም መዛዘኑ ካይ ረኣዩ ኮፍ ኢሎም ካየዛተዩስ ይብሉ ብዛዕባ እዚ ክዛረብ ከለዉ ናብዛ ኣንቀፅ እዚ ኣብኣ ብርህቲ ክትከውን ማለት እየ ኣብቲ ኣንቀፅ ሓሙሽተ ፍትሃ ነገስት ረፀብ 24 ፍቕዲ 184 እንተርእናዮ እንታይ ዝብል ወይኩን ረስጠብ 24 ማለት እዩ ወይኩን ሊቅ ዘይገስፆሙ ለህዝቢ ወይ ኣስሮም ብመስቀል ኣኮ በግዘት ይእስር ወእያውግዝ ዘእንበለ ርትእ ወልእመሰ ውእቱ ኣሰር ወኣውገዘ ዘእንበለ ርትእ እንዘይሃስስ ከመያተክዞሙ ለሰብ ወይፈቅድ ስህተቶሙ ወተጋንየቶሙ ለቱ ይኩን ውእቱ እሱረ ወውጉዘ እምሃበ እግዚኣብሔር ወይቁሙ ላዕሊሁ ካይናትሁ በፅድቂ ዘይደሉ ትርጉማ ከይትነግሩን ሕጂ ቆመሳ በሰምርዓ ምክንያቱ ዳሓር ዘላ ሕቶ እዚኣ ደለየ ኣለኹ ሕጂ ትርጉማ ኣይትንገሩኒ እቶም ግእዝ ትሰምዑ ዝቅፅል ሕቶ መልሲ ረኪብኩም ኣለኹም እዚኣ
ካብዚያ ሐሊፍና ንወጽኒና ተቀንዲታ ቃልዚያ ተዛረብኩዋ ዘንበብኩዋ ስለዚህ መጽሐፍና መጽሐፍና እዚያ ታፍታ ነገስት ትባል መጽሐፍ ቤተክርስቲያን ንባብ ይዚ እዋ አንድምታውን አይቆነ ማለት ስለዚህ ሐደ ጳጳስ ሐጂ ኮኮይኒ ደለኮ አብዚ አብዚ ዲ ኮመንቲ እንተዘሪኮ ማቦሺ ዲ ኮመንቲ ይዚ ከን ማጽሐፍና እዝን በዓላ ኩተሽሕኒ ሽዱሽተን የፍታሐነ ተን ጳጳሳት ኣውጊዞምና ያም ኣቦና ኣጊዶምና ያም ንሕና ማዓርግና ጠጠው ኢሉ ኣይንህብኒ ኢና ማዓርግ ኢሎም ጠጠው ዝበልሉ ግዜ ተዘይሂብኩም ኢሉ ስጋ ናብ ቤፅ ሓደ ምእመን ምእመን እዩኮ የፍታሐ ማዓርገ ዲቁና ኮኑ ማዓርገ ንፍቀ ዲቁና ዘይብሉ እስኪ ክንመፃ ኢና ንሱ ኣብቲ ዘብል ስለዚ መርጌታ ተስፉ ከውግ ስልጣን ዘለዎ ኣብትብል ትውስኽዎ ነገር እንተልዩ ድምፅኹም ጠፊ እዩ ዘሎ መርጌታ ተስፉ ሜት እዩ ዘሎ ድምፅኹም ገረታ እሺ ስምዓ ኣለኹ ድ ሕጂ ብዙሕ ንብሎ ነገር የብልና ትስልጣነ ክህነት ብሓፈሻ ብናይ ምሕዳር ደረጃ እንተርኢካዮ ከዓ እቲ ቅዱስ ሲኖዶስ እቲ ፓትርያርክ እዩ ከምቲ ሓንተ በይ ተዛረብናዮ እውን እታ እስትንፋስ መንፈስ ቅዱስ እፍ ተባሂላ ዘበለት ንስተኣታ ትሰርሕ ተውግዝ ትኽእል ማለት እዩ ስለዚ ኣብዚ ነገር እዚ ስልጣን ዘለዎ እቲ ዝለዓለ ስልጣን ዘለዎ ናይ ከምዚ ቅዱስ ሲኖዶስ እዩ ቅዱስ ሲኖዶስ ከዓ ክንብል ከለና ግን በዝናህና ዘሎ በዝናህና ናይ ሃገርና ኣይንርኣዮ ሙሉእ ክኸውን ኣለዎ ፓትርያርክ ክህልዎ ኣለዎ ኩሉ ዝተማልአ ነገር ካብቲ መንግስቲ እውን ነፃ ክኸውን ኣለዎ በዝናህና ክንሪኦ የብልናን ማለት እዩ ሕጂ ዋላ ኣብቲ ሕጊ ቃል ኣዋዲ ኣብ ዓንቀፅ 83 ፓትርያርክ ርእሰ ኣበው ርእሰ ኩሉ እዩ ኢልዎ ዘሎ ርእሰ ሊቃነ ጳጳሳት ርእሰ ኣበው ኢሉሎ ርእሲ ኩሉ ከምቲ ክብልዎ ዝፀንሑ ዝተፈላለየ ውግዘት ክቕመጥ ይኽእል እዩ እቲ ቀንዲ ናይዚ ውግዘት እዚ ቀንዲ ባዓለቤት ዝኾነ ንኩሉ ግዝት ክፈትሕ ዝኽእል ክኣስር ዝኽእል ኩሉ ከዓ ብደረጃ ስልጣን በቲ ደረጃ ናይ ቅርፂ ቤተክርስትያን ግን እቲ ቅዱስ ሲኖዶስ እዩ ሎሚ ግን ኣብቲ ዝግበር ዘሎ ከነረኣእዮ ከለና ዘይሕጋዊ ነገር ይስራሕ ዘሎ ምክንያቱ ፓትርያርክ ዘይፍቀዶ ጉባኤ ክግበር ኣይከኣል ፓትርያርክ እንድሕር ደኣ ዘይፍቂድዎ ኣብ ዓንቀፅ 31 ኣለዎ ክንሪኦ ንክእልና እቲ ጉባኤ ካብ ፓትርያርክ ፍቃድ ክረክብ ኣለዎ እቲ ጉባኤ ንክግበር ማለት እዩ ኣቃብዮ ምንበር ነታ ዝነበረት ጥራሕ እዩ ዝሕሉ ምንም ነገር ክገብር ኣይክእልኒ ስለዚ ብዘይ ፓትርያርክ ብዙሕ ነገር ዝግበር ኣሎ እዚ ከዓ ጌጋ ማለት እዩ እዚ ከዓ ነቲ ቃል ክርስቶስ ነቲ ውዕለት ክርስቶስ ምክሓድ ማለት እዩ ንባዕሉ እዚ ካብ ሃይማኖት ምውፃእ ማለት እዩ ነቦታትና ወቂስኩም ከይትብሉና ዳ እምበር ዋ ብጣዕሚ ከቢድ ኮይኑ እዩ ዝረአየና ኣነ ብናተይ ኣፍሉጠ ድ ዋላ ገለ እምበር ኣዝዩ ከቢድ እዩ ዝመስለካ ንኣብነት ሲኖዶስ ክንብሎ ተ ኮይና ርእሲ ክህልዎ ኣለ ርእሲ ዘይብሉ ሰብ ክበሃል ኣይከኣል ኣብ እንዳ መርዓ ክትከይድ ከለካስ መርዓዊ ክህል ኣለዎ ኮ መርዓዊ ዘየሎ እንተኮይኑ እንዳ መርዓ ትብልኒካ ናይ መን መርዓ ድካ ክትከይድ ሞ ስለዚ እቲ መርዓዊ ኮ የለን ኣብዚ ኣቡነ እንቶኒዮስ የለው ኣብቲ ክስታይ ኣብ እስር ቤት እዮም ዘለ እታ እስትንፋስ ከዓ ምስኦም እያ ዘላ በቃ ስለዚ ናቶም ውግዘት እቲ ኣዋራርድኦም እቲ ካልእ መስርሕ ተኸቲሉ ሕጊ ተኸቲሉ ቃል ኣዋዲ ተኸቲሉ ስለዘይከደ እቶም ሕጋዊ ኣቦ በቲ መፅሓፍ ደረጃና ማለት እዩ ምንም ዝካትዖ ነገር ሰብ ኣብዚ ዝካታዕ ሰብ የለን ብዙሕ ጭብጥታት ብዙሕ መርትዕታት እዩ ዘለና ሓቂ ነገር እዚ ስለዚስ ኣብዚ ነገር እዚ እቲ ቀንዲ ዝለዓለ ስልጣን ዘለዎ ናይ ከምዚ እቲ ቅዱስ ሲኖዶስ ክኸውን ከሎ
ከምቲ ዝበልዎ ብስልጣነ ክህነት ክኽየድ ኮሎ ከዓ ትካህን ማለት እዩ። ዲያቆን ከወግዝ ኣይክእልኒ ብሓፂሩ ትኻልእ ንብሎ ብስልጣን ብገለ ዝግበር ነገር ግን ግዝ ትተዘይኮይኑ ውግዘት ኣይኮኑን። ስለዚ እዚኣ ክብል ዝደሊ ግርም ክብረት ይሃበልና ማለት እቲ ንፁር ክኸውን እቲ መረዳእታ ሲ እታ ቤተክርስትያን እታ ውግዘት ትበሃል ዓባይ ነገር ስለ ዝኾነት ብዓብዩ በታ ቤተክርስትያን ደረጃ ብፍላይ ኣብ ክህነት ደረጃ ንዘሎ ሰብ እታ ቤተክርስትያን ብዓብዩ ጉባኤ ከይገበረት ጉዳዩ ከይምርመረት እቲ ቅዱስ ሲኖዶስ ንብሎ ማለት እዩ በዘሎ ኣብ ሃገርና ዘሎ ፈፂምኩም ኣይትገምትዎ ብይ ትርኣይዎ የ ክብል ደስ ዝብለኒ ፓትርያርክ ዘለዎ ጉባኤ ጳጳሳት ወይ ድማ እቲ ፓትርያርክ ዝወክሎም ንኣብነት ንጳጳስ ዝምራሕ ናይ ትምህርቲ ክፍሊ ክህሉ ይኽእል ወይ ናይ እምነት ክፍሊ ክህሉ ይኽእል ጉዳይ እምነት ቤተክርስትያን ዘፅንዕ ጉዳዩ መንፈሳዊ ቤት ፍርዲ እውን ክህሉ ይኽእል እዩ እቲ ካህን ጉዳዩ ይግባይንግ ዝብለሉ ላዕላዊ ኣካል እውን ክህሉ ይኽእል እዩ ኣገልግል ቤተክርስትያናት ከምኡ ንርአ ኢና ማለት እዩ። ስለዚ ኣቃሊልና ንርኣዩ እዩ ዘሎ ብርግፅ ማዓርገ ክህነት ናቱ ስልጣን ኣለዎ ካህን ናቱ ስልጣን ኣለዎ ክኽልክል ክግዝት ሙሉእ ስልጣን ኣለዎ ኣብ ትሕቲኡ ንዘሎ ዲያቆን ካብኡን ታሕቲ ዘሎ ምእመን ብቕንዕና እየ ዝብል ዘለኹ እዚ ከምዚ ሕጂ ክፅና ፀንፀሪፍኩምን ኢሉ ዝግዝት ወይ ገለ ዘይኮነ ብቕንዕና ስልጣን ኣለዎ ካብ ኣገልግሎቶም ደው ክብል ኢንደፊኒት ግን ኣይኮነን። እዚ ኣብዚ ሕጂ ዘሎ በዚ ህልኽ ዘሎ ኩነታት ክንሪኦ የብልና ዝብል መወዳእታ ዘይብሉ ከምዚ ናይ ሳዋ ናይ ኤርትራ ንሓዋሩ ካብ ኣገልግሎት ሓደ ካህን ዲያቆን ደው ክብሉ ኣይክእልን እዩ ብዝተፈላለየ መገዲ ግን ስልጣን ኣለዎ እዚ ኢና ንብል ዘለና ማለት እዩ። እቲ ናብቲ ቀፂሉ ዘሎ ሕቶ ክንቅፅል ኣባተ መርዓ ኣብታ መፅሓፍኩም ገንፂልኩም ማ ክፀንሑ ትኽእሉ ኢኹም ውግዘት ዘበከንቱ ናይ ከንቱ ውግዘት እጂ ብዙሕ ኢንዲና ንዛረብ ዘለና ናይ ከንቱ ውግዘት ኣሎ ማለት መርጌታ ተስፉ ዋላ መርጌታ ሬታ ኣባሰ መርዓት ቅድሚ ጅውን ተንኪፈ ይኸውን ኣብ ዕላላ የዝክርን እየ የነታ ብርህሲ ኣብ ግስ ክውርዱ ከለዉ ክምህርና ከለውስ ፉላ ይመስለኒ ኣብ ናይ ላ ግሲ ታማርኛ እንታይ እያ ትብል ከምቲ ብፍላይ ብ ቅነቤ ዝሓለፍኩም ግስ ብማርኛ ኢና ንወርዶ ነርና ሰው የሚበላ ቄስ እያ ትብል ታትርጉሞ ፉላ ኢሉስ ሰው የሚበላ ቄስ እያ ትብል እጅ ሰንቢደ ወየነታ ኢሉ እዮም ሰብ ይበልዕ ነይሩ ዝቕሺ ይብሎም ማለት እዩ እጂ ታሪካዊ ሓቅነቶም ገድፈ ኢና እውን ገፎ ዋእዝራኒ ይብሉኒ ከምዚ ኢሉ ሰብ ምብላዕ ለሚዱ ሲ እጂ ናብ ደብረ ደናግል ከይዱ መነኮሳያት ደቂ ኣንስትዮ መነኮሳት ዘለዎ መነኮሳያት ዘለዎ ናብኡ ከይዱስ ምስ ፈለጦ መሰለለለዮ ሓዲመን ከይደን ሰለስተ መነኮሳት ሽዑ መስቀሉ ኢድ ሓፍ ኣቢሉስ ብስልጣን ጴጥሮስን ጳውሎስን ብስም ኣብን ወልዲ መፍቀስ ቅዱስን ይውግዘክን ኣለኹ ካብ ዘለክንዓ ከይትንቀሳቀሳ ኢልወን ይብሉኒ ዋኣነ ከዓ ሰንቢደ ዋ የነታ ደው ኢለን ጥራይ ከይኮና ይብሎም ማለት እዩ ዋ እዝራኒ ንስ እንታይ ኢለን ደው ክብላ ምንጭ ኢለን እምበር ሓዲመን ኢሎምኒ ማለት እዩ። ሕጂ እዚ ዝበሃል ዘሎ ሰብ ንግደፎት ተኣሽሙ ናይዚ ውግዘት ኢልካ ፅውዒ ትኽእልን ኢካ ሓሳበይ ተተረዲኹምኒ ማለት እዩ ውግዘት ዘበከንቱ ኢና ንፅውዖ ከመይ ዝኣመሰለ እዩ ነዚ ኸሲ ክንእዘዞ ድዩ ዘለና ወይስ ክንቃወሞ እዩ ዘለና ብልዕለና ብዘሎ ኣካል ጥራይ ስለ ዝመፀ ናይ ከንቱ ውግዘት እየ ዝብል ዘለኹ ብፍላይ ድማ ብፍላይ ሕጂ ንምንታይ ብፍላይ ሕጂ ንብል ዘለና ከምቲ ክትቀፀንሐ እዞም ኣብ ኤርትራ ስልጣን ሒዞም ዘለዉ ጳጳሳት ምንም እኳ ጵጵስና እንተሃለዎም ሓደ ነቲ ቤተክርስትያን ንሶም ፈፂሞም እዮም ሓድርዎ ኣለዉ ካብቶም ክፍሊ ሃይማኖታዊ ጉዳያት ይቕሬታ ሃይማኖታዊ ጉዳያት ኢ ኣፃራይት ኮሚተ ዝበሃሉ ሲ ጭዋ ንቐሺ ከይዱ ካብ ስልጣን ዝኣለዩ ይፈልጥ ንሓደ ቐሺ ከይዱ ጭዋ ኣፃራይት ኮሚተ ጥራይ ስለ ዝኾነ ማለት እዩ
ኣቦንበር ናይ ቤተክርስትያን ከይከውን ሊቀ ካህናት ከይከውን ሰበካ ጉባኤ ከይምረፅ ሊቀ ምርፋዕ እውን ኣብ ቤተክርስትያን ከይከውን ንሓዋር ብሂወት ክሳብ ዘሎ ተኣፀራይ ኮሚቴ ትጭዋ ኣዚዙ ጳጳስ ዘለዎ ሃገረ ስብከት ማለት እዩ። ስለዚ ናይ ከንቲኡ ግዜ ዝበሃል እንታይ እዩ? እስክብር ህልና ክንእዞ ዘዲኸ ዘለና ማለት እዩ። ኣብኡ ዶኩመንት ኣለና ትብልዎ እንተሊኩም ከተቅርቡ ከምዲ ለትኩም ናፃ መድረኽ ኣሎ ፍትሓ ነገስ ፍትሒ መንፈሳዊ ገንፂልኩም ከተረድኡና ትኽእሉ ነገራት እንተልዩ እውን ናፃ መድረኽ ክብል ደስ ይብለኒ። ኣብዚ ሰዓቲ ወይ ንሕጂ ክምደሊኹም ኣመስለኒ ኣቦ ሸሃፍቶም ዶክተር ዓንቲ ወይ ከንበብኳ ደጊመ ከንብባ ሕጂ እውን ትገርም ንሳ የደለየ እውን እሳ ተቐንዲ ረስጠር ፍትሓ ነገስት ኣንቀፅ ሓሙሽተ ፍቕዲ 184 ረስጠር 24 ረስጠር 24 እያ ትብል ወይኩን ሊቅ ዘይገስፆሙ ለህዝቢ ወይኣስሮሙ በመስቀል ኣኮ በግዘት እይእስር ወእያውግዝ ዘእንበለ ርትእ ወልእመሰ ውእቱ ኣሰረ ወኣጎዘ ዘእንበለ ርትእ እንዘይሃስስ ከመያ ተክዞሙ ለሰብ ወይፈቅር ስህተቶሙ ወተጋኒዮቶም ሎቱ ይኩን ውእቱ ኣእሱረ ወውጉዘ እምሃበ እግዚኣብሔር ወይቁሙ ላዕሊሁ ካይናቲሁ በፅድቂ ዘይደሉ። እዚ ማለት ካህን ንዓይለይ ተኣዘዝኩምኒ እዚ ድበልኩም ኣነ ጥራሕ ዘይገበርኩምዎ ከምዚ ዘይኩምን ኣብቲ ቀዲምና ክንገልፆ ፅናሕና እዩ ዘይገበርኩም ብምባል ክውግዝ የብሉን እንታ ኣብ ገዛ ከዓ ውግዘት ዘበ ኮንቲ እዩ ዝበሃል። እቶም ካህናት ኣብ ልዕሊ ይለዓልዎ ይቃወምዎ ኮንቲ እዚ ውግዘትካ እዚ ይበልዎ እዩ ዝብል እዚኣ ታቃል ካብጂ እዛ ኣብ ገዛ በኮንቲ ውግዝኡት እያ ብኮንቲ ውግዙ ሰብ እዚ ንዓይሊ ተኣዘዝካኒ ዘይሰማዕካኒ ባርያ ዘይኮንካ ብቀሊ ደይከድካ ሓደ ኣምላኽ ንኩሉ ሃና ናብ ድሕነት ክንመፅእ እምበር ሓደ ኳ ክጠፍእ ዝፈቅድ ኣምላኽ ኣይኮነን ዘለና ኣምላኽ በጃ ሓጣን ኣብ መስቀል ዝወዓለ ጎይታ እዩ ዘለ ዘይተኣዘዝካኒ ሕሉፍ ሓሊፎም እኮ ኣበ ነፍሲ ሲ ኣነ ክቀይር ደልየ ኣይጠዓምኩምንን ትከናኸኑኒ ትጓሲን የሎም ዕዳ ክንዲ ዝቀለሎም ካባ ኣበ ነፍሲ ወፂኢካ ናብ ካልኣይ ትኸይድናሎም ዝግዙ ትካናት ውን ከለዉ ምክንያቱ እዚ ንባዕሉ ንማዕረገ ክህነቶም ዘኸልክል እዩ ነይሩ። ግን ዳኛብ ዘይብሉ ከምቲ ዓንቲ መረገታ ዝበልዎ ርእሲ ዘይብሉ ቤት ዚንጎ ዘይብሉ ቤት ወይ ከዓኒ ድባብ ዘይብሉ ቤት ማይ እዩ ዝመልእ ንብረት ይባላሾ ርእሲ ዘይብሉ ሂወት ከዓ ርእሲ የብሉ እታ ኣካላት ፓትርያርክ ዘይብሉ ሲኖዶስ ኣይኮነን ቁዋም ዘይብላ ሃገር ኣይኮነት መራሒ ዘይብላ ሃገር ኣይኮነት መምርሒ ሕጊ ዘይብላ ስለዚ እታ ቤተ ክርስትያን ስጋዕ ክንዲዚ መይታ ስለዘላ ናይ ሸፋቱ ዓውዱ ኮይና ኣላ ማለት እዩ ሕጂ ናይ ሸፋቱ ፀፂሒፍካ ዝተወጊዝካ ኣለካ ይብላ ወረ እቶም ድገርም እኮ እቶም ጳጳሳት ምስ ሓተትካዮም ደዊ ኢልካ እዚ ንከምዚ ኣብ መሰለ ሰብ ሰደድኩምሉ ወይዚ ከምብኣካል ስለዝረከብኩዎም ያ ብጭብቲሓናይ ገበርናያ ናይ ንፈልጦን ኢና ብሉካ ኣነ ውን ዝፈልጦ ታሪክ ኣለን ንቀፅሉ ሊቀ ጳጳሳት ዳ ኩሉ በዓል ኣብነ ጨርሎስ በዓል ኣብነ ዮሃንስ ኣብነ ሰላማ ነፍሶም ንሓሮም ውፅ ኣብነ ሰላማ ዋላቶም ኤጲስቆጶሳት በዓል ኣብነ ልቋስ በዓል ኣብነ ባስልዮስ ንሕናይ ገበርና ናይ ንፈልጦን ብሉካ ከመይ ዳ መፂፍ ማህተምኩም ነቲ ማህተሞም ንስ ገርም ኣልዒሎም ብኮምፒተር ሲስተም ወይ ተሓብዮም ድም ደልዕልዎ ማህተም ኣውዲኦም ኣብቲ ኣርማ ናይ ኦርቶዶክስ ቤተክርስትያን ሃሪሞም ኣባክስትኮን ፈረሞ ኣይፈልጠን የብሉካ ሽዑ ዳሕራይ ብሕጊ ተሒዝካዮም ቶም ዝሰዱ ሰባት ወይ ቶም ኣብ ዝኽቡካ ድመፅ ሰባት ድህብዎም ሰባት ኣነይ ኮንኩን ኮሰዲዶሞ ሰዲዶሞ ዮም ተደሰደደ ሰብ ኣምፅዎ ተተባሂሎም ሽዕ ኣብዚ የለን ንሰባት ግን ከይዶም ነቲ ኣእምሩ ዝደኸመ ፍልጠት ደይብሉ ምእመን መስኪና የዋ ህዝቢ ኣብ ዕንቅፋት እትዎ የባእስዎ ንባዕሉ ዝገብሮ ዘሎ እቲ ገጋ ምዃኑ እውን ኣይፈልጦን እዩ ክገርም እዚኣ በዚኣ ንርኣያ በዚኣ ኣብ መድሓኑ ክንመፅእ ካታ ናይ 2006 ወርሒ 2 ብኣ ክንጅምር ኣቦሺ ታያት ህስስ ኢላ ህንላ ሰላም እግዚኣብሔር ናይ ኤርትራ ኦርቶዶክስ ተዋህዶ ቤተክርስትያን እዩ ዝብል ብዕለት ሓደ ወርሒ 4 ምስለኒ 2006 ዝተሰደደ እዩ ብመዝገብ ቁፅሪ 14451 እዝባር 278 ተመዝጊቡ ደሎ እዩ ናበይ ተሰደደ እዩ ብየፍታሐ ነቶም ጳጳሳት ብየፍታሐ ድሜጥሮስ ነቶም ጳጳሳት ግርም መፅያትኩም ኣላ ራይዋ ታፅሕፍቲ ሳ ንሪኣ ኣለና ዓብይ ተጠብልዋ ፅቡቅ ነይሩ ቀፅል ድዓን
እዋ ብየፍትሓኒ መጥረስ ተሰደደት እያ እዚኣት ሰላም እግዚኣብሔር ምሳኹም ይኹን። እዚ ውሳነ መቐፀልታ ናይቲ ምስ ውሕዳት ጳጳሳት ኮይንኩም ክትገብርዎ ፅናሕኩም ሸራን ውዲትን ምዃኑ ነፍልጠኩም። ንስኹም ምስ ውሕዳት ጳጳሳት ኮይንኩም ነቲ ቅዱስ ሲኖዶስን መንግስትን ሕሰብ ዋሕጅ ቅዱስ ሲኖዶስን መንግስትን እታ ክትግለፅ ኢልዋ እታ መስጢርሲ መንግስትን መንግስቲ እንታይ ምልከቶ ናይ ሲኖዶስ ጉዳይ እንታይ ምልከቶ መንግስቲ እሱ ናይ ኩሉ ናይ ሓባሪ ናይ ህዝቢ ትክክል ኣማኒ ይኹን ዲ ኣማኒ ይኹን ዋላ ናይ ካልእ እምነታት ዘለዋ ናይ ኩሉ እዩ እሱ መንግስትን ሲኖዶስን መንግስትን ብመፅናዕቲ ዝገብርዎ ውሳኔ ብሕቡ ምስ ዝመስልኹም ጳጳሳት ብምግላል ኣድማታት መርዛ ወረታት ትገብሩ ከም ዘለኹም ብግልፂ ተፈሊጣ ኣሎ። ኣኼባ ቅዱስ ሲኖዶስ ከይግበር ብተንኮል ብዘይ ምእካብኩም ኣኼባ ቅዱስ ሲኖዶስ ክግበር ኣይተኽእለን። ኣገልገልቲ ሃይማኖታዊ ትካላት ካህናትን መነኮሳትን ሃገራዊ ኣገልግሎት ክኸዱ ኣለዎም ዝብል ናይ መንግስቲ ትእዛዝ ተፃሪርኩም። ስምዕዋ እታ ትእዛዝ ታንኣምነን ጥንስ ዘእሰረቶም ሕጂ እዚኣ ማህተም ኣለዋ እዚ ኣርማ ናይ ኣብታሕ ድሜጥሮስ ኩሉ ንመንግስቲ ናብ ቤት ፅሕፈት ምዃኑ እዞም ሕጂ ጳጳሳት እዚኣቶም ነዚ ጉባኤ እዚ ሰሚሮም ኣብ ግዝና ዋላ ተበሉ ብየ ናይ መገዲ ናይ ውግዘት ብቕዓት ኣለኩም ክደለዎም ክህነት ብቕዓት መነኮሳትን ሃገራዊ እንታይ ትብል ደጊመ ኣገልገልቲ ሃይማኖታዊ ትካል ካህናትን መነኮሳትን ሃገራዊ ኣገልግሎት ክኸዱ ኣለዎም ዝብል ናይ መንግስቲ ትእዛዝ ተፃሪርኩም ኣሰር እቶም ካልኦት መናፍቓን ዝብልዎ ብምስዓብን ካህናትን መነኮሳትን ኣብ ኣገልግሎት ክኸዱ የብሎምን እንዳበልኩም ብውሽጢ ውሽጢ ትገብርዎ ዘለኹም ፀረ ሲኖዶስን መንግስትን ኣድማታት ተፈሊጡ ኣሎ። እቲ ሰብ ዘይርዶ ሕጂ ምናልባሽ ዓይነ ልቦን በርሂሉ ክኸውን ንኽእል እዩ ኤርትራ ኩላሃና እውን እዚኣ ከይረከብና ይኮልና ሆ ንብል ነርና ንኸውን ኢና ብመንግስትን ብውሳኔ ቅዱስ ሲኖዶስን ካብ ፓትርያርክ ዝተወገደ ውልቀ ሰብ ኣባ ኣንጦኒዮ ዝፀሓፈ ውግዘት ተቐቢልኩም ንስኹምን መሰልትኹም ጳጳሳትን ማዕርግ ከይወሃብ ብፓትርያርክ ተወጊዙ እዩ እንዳበልኩም ተሓይለቃ ንረኣያ ሕጂ እንዳበልኩም ብዙሓት ካህናትን ዲያቆናትን ክኾኑ ዝግብኦም ተኸልኪሎም ደው ኢሎም ኣለው ሕሉፍ ሓሊፉኩም ብተፅዕኖ ኢና እምበር ፓትርያርክ ክወርድ ኣይግብኦን እዩ ስርዓት ሃይማኖት ተጣሒሱ ዝተገብረ ጌጋ እዩ እንዳበልኩም ምስ ውሕዳት ጳጳሳት ሕቡ ኣኼባ እንዳገበርኩም ትዘርእዎ ዘለኹም መርዛም ናይ ሓሶት መልእኽቲ ተበፂሑ ኣሎ። ይኹን እምበር እዚ ፅሑፍ ንዓኹምን ንመሰልትኹም ጳጳሳትን ካብ ዝበፅሓኩም ዕለት ጀሚሩ ከምዚ ዓይነት ወረታት ኣድማታት ክትገብሩ ምስ ትርከቡ ኣድላይ ውሳኔ ክውሰድ ምዃኑ ቅዱስ ሲኖዶስ የፍልጠኩም። ኣብ በዓለ መንፈስ ቅዱስ ክህነት ወይ ዲቁና ክትህቡ ቅዱስ ሲኖዶስ ይእዝዘኩም ኣሎ። ኣኼባ ቅዱስ ሲኖዶስ ኣብ ፅቡሓሉ ግዜ ምስ ዘይትርከቡ ተሓተቲ ባዕልካትኩም ምዃንኩም ነፍልጥ። እዚኣ ንመን ተፃሓፈት እያ መሲልኩም ንኣምነ ዮሃንስ ኣይፍርምኒ ኣይመፅን ኢሎም ኣብዮም ነይሮም ኣብቲ ግዜ እቲ ማለት እዩ ሓደ ንግዶ ጨርሎስ ንኣምነ ጨርሎስ ንኣምነ ሰላም እወ እታ ታሕተይቲ እስኪ ፅቡቅ ጌርኩም ኣርኢና መን እዩ ፅሕፋ ዘሎ እታ ፅሕፈት ታርእዮም ንለት እንታይ እያ ትብል እግዚኣብሔር ንሃይማኖት ክመፀኩም ቅዳሕ ንቤት ፅሕፈት ፕሬዚደንትን ክፍለ ሃገራዊ ድሕነትን ሃገራዊ ድሕነት እወ ንቤት ፅሕፈት ፕሬዚደንት ክፍለ ሃገራዊ ድሕነት እያ ትብል እወ ቀፅሉ ንቤት ፅሕፈት ክፍለ ሃይማኖታዊ ጉዳያት የፍታሕ ድሜጥሮስ ዋና ኣመሓዳሪ ማህተም ኣለዎ ቤተክርስትያን እትፈልጥ ናይ ርእሰ ሊቃነ ጳጳሳት ማህተምኒ ናይ ቅዱስ ሲኖዶስ ናይ ጉባኤ ማህተምኒ ናይ ኣፈ ጉባኤ ማህተም ትፈልጥ እዚ ግን ናይ ኣፍታሕ ተፃሓፈ እዚ ናይ 2006 እዚ ኩሉ ነዚ ኩሉ ተረጊፁ እቶም ሰብኣይ ኣብቲ ግዜ እቲ እንታይ ወፂኡ ነበረ ናይ 2005 ዲያቆናት ነርኩም እዮም ኣብ ኤርትራ በዓል ዶክተር ቀሺ ሃፍቶም ኣብ ዓዲ ዋላ ትምሃር ነርኩም ትኾኑ ሽዕቅኒየ ገለ ኣብ የንታ በርሀ ይዝክሮን ግን ኣይ ቲንክ ኣይ በፃሕካ ናይ ከድካ እንትኾኑ ሽዑ ማለት እየ ወዲ ኣለኹ ሽዑ ቀፅሉ እዋ ሕጂ ኣብቲ ግዜ እቲ ዲያቆናት ካህናት መነኮሳት ንውትድርና ክወርዱ ትሕቲ 45 ዝብል ዲቁና ድማ ካይተምህሩ ዝብል ኣዋጅ ሴኩራል ዜሮ ነይሩ ናብ ሙሉእ ኤርትራ ገዳማት ይኹን ናብቲ ቤት ትምህርትታት ናብ ቤተክርስትያናት ካይተረፈ ኣብዚኣ እታ ጉዳይ ነራ ሕጂ ነዚ ከምዚ ጥሒሶም ንመንግስታዊ ሓይሊ ጥሒሶም ቤተክርስትያንና ዝብለና ከምቲ ዓምቶ ያቀዲምና ክንብሎ ፅናሕና እዩ ውቦሂቡ ዝተሸመ ትእዛዝ መኳንንቲ ነገስታት ሰሚዑ ንስልጣኑ ዝኽብር
ቤተ ክርስቲያን ካይተቀበሎ ቤተ ክርስቲያን ስልጣን የብሉ ንዝብ ተባሂል ተፃሓፈ ቃላት ተረጊፁ ብካልእ ፅውፅው ኣይቲ ጉዳይ ይኸይዳሉ ማለት እዩ። ኣንተ ወይ ዝንበብና ኣብ ኣንቀፅ ሓሙሽተ መበል 184 በስጠብ ካልኣይ ቀለሜንጦስ ፍቅዲ 24 ዘንበብና እዚ ቃል ተጣሒሽ እዩ እዚ ነገር ትግበር ዘሎ ሕጂ ክነብሩ ኩሉ ክብሉ ፈሪሖ ይትግብርዎ ኣለዎ ማለት እዩ። ሽዑኡ እዚ ንሕና ተዓሚፅና ኢና ደይጉብሪ ተገይሩ ፓትርያርክ ክወርዱ ክእሰሩ ይግብኦምኒ ካብቲ ማይ ጥምቀት ጎልጎል ክውሰዱ ኣይግብኦምኒ ነይሩ ንሕና እዚ ኣይንድግፎን ኢና ፓትርያርክ እውን ክሽየ መብሉን ዓቃብ መንበር ኣይንገብርና ኢሎም በዓል ኣባ ጨርሎስ እቲ ዝገበርዎ ፍቲ ግዜት ማለት እዩ በዓል ኣብ ዮሃንስ ኣብነ ጨርሎስ ኣብነ ሰላማ ተሰሚዖም ነይሮም እዮም ኣብነ ማርቆስ ውን ዳሕራይ ዘንቢሎምዎም ጠሊሞምዎም ፈሪሖም በሪ ኣብኡ ነይሮም እዮም ኣብቲ ጉዳይ ናይ ባፅዕ ነይሮም ሶም ናይ ዞባ ሰሜናዊ ባሕሪ ነይሮም ናይ ኣብነ ሰላማሃ ናይ ስምረት ገዳማት ነይሮም ኢልካ ኣባስ ኣብነ ጨርሎስ ካብታ ዘለውዋዮም ኣብነ ዮሃንስ ናይ ዓን ሰባብ ዝነበሩሉ ማለት እዩ። ሕጂ እቶም ካልኦት ኤጲስቆጶሳት ግን በዓል ኣብነ ሉቃስ ዘለዎ ይጎዩ ነይሮም ነዚ ጉዳይ እዚ ነዚ ተዘሊሉ ምሰበለ በዚ ደይገበርኩም ተባሂሎም በዓለ መንፈስ ቅዱስ ዲቁናን ክህነትን ግድን ክትብለኩም ተባሂሎም ያው ማዕርግ ክህነት ዘይግቦም ዲቁና ዘይግቦም ሰባት ዲቁና ዝወሰዱ ኣለዎቲ ግዜት እዩ። ሕጂ ኣብ ቤተክርስትያናት ወኪል ናይ ቤተክርስትያን ኮይኑ ኣብ ደገ ሃዲሞም ከደም ተባሂሎም ተሰዲዶም ክርብሽ ዝውዕሉ በዓል ድያቆን ክውሰድ ድያቆን ክውሰድሓን ንፈልጦ ኢናቲ ጉዳይ ነይሩ እዩ ዝነበርና ዓዲ ስለዝኮነት ኤርትራ ማለት እዩ። ስለዚ ዝኣብ ገዘ በከንቲ ወግዝኡት እዩ ተም ፓትርያርክ ከዓኒ ወግዘቶም ኣይፈትሕዎምኒ ወግዘቶም ኣይወረደሎምኒ ኣብኣ ክንኣቲ ኢና ዘምፀኹማ ብጣዕሚ የፈተያታ ናይ ፍትሓ ነገስ ዝመፀት ዝኩሉ ኣብነታት ትርኢ ኣለኹም ምሳና ዘለኹም ቆመሳ በሰምርዓብ ክብረት ይሃበልና ንባዕሉ እቲ ደብዳበ ዘምፀኹምሞ ቅዳሕ ኢሉ ሲ ናብ እንታይ ዝብሎ ሃገራዊ ድሕነት ናብ ሃይማኖታዊ ጉዳያት ሃይማኖታዊ ጉዳያት ተኻልእ ምርዳእ ከይስእኖ ዝበዝሐ ናብኹም ክሓልፍ እንደ መርጌታ ተስፉ ቅድሚኡ ግን ሃይማኖታዊ ጉዳያት ናይ ጳጳስ ቤት ፅሕፈት ከይመስለኩም ወይ ድማ ኣብ ገዳማት ዘሎ ከይመስለኩም ብኮነሬላት ዝምራሕ ናይቲ መንግስቲ ናይ ሃይማኖታዊ ክፍሊ ብዛዕባ ሃይማኖታት ዘፅንዕ እዩ። ኣብ ኦርቶዶክስ ቤተክርስትያን ዝፍፀሞ ዘሎ ገበናት ድማ ቀሊል ነገር ኣይኮነን ማለት እዩ። ከምዚ ናይ ጳጳስ ቤት ፅሕፈት መሲልኩም ከይከይ ንምንታይ ዘምፀ ዘለኹ ሓደ ንፈልጦም ዓብዪ መምህር ኣብ ቤተክርስትያንና ካብ ሃገር ክገሹ ምስ ደለዩ ካብ ሃይማኖታዊ ጉዳያት ወረቀት ኣምፁ ኢሎም ኣብ ኢሚግሬሽን እቶም መምህር ከዓ ናብ ጳጳስ ከይዶም ብሓቂ ዘጋጠመ ዝዕልል ዘለኹ ናብ ጳጳስ ከይዶም ደብዳቤ ኣምፁ ኢሎም ምን እሞ ፀሓፍለልዎ ንዓኹም ዘይፀሓፈልኩም ዳኣ ንመን ክፀሓፈሉ ኢሎም እቶም ጳጳስ ከዓ ፅሒፎም ኢሎም ናብቲ ኢሚግሬሽን ሒዞምሞ እንተኸዱ ከዓ ሕና ኮ ካብ ሃይማኖታዊ ጉዳያት እምበር ካብ ጳጳስ ኮ ወረቀት ኣምፁ ይበልናኩምን ኢሎም ሃይማኖት ዳኣ ካብ ጳጳስ ንላዕሊ ንመን ይብልኮቶ ኢሎም ኣይፈልጡን እዮም ነይሮም። ኖኖኖኖ ንሶም ኣይኮኑ ሃይማኖት ጉዳያት ዝበሃሉ ከም ዝበሉ ኣለው ተባሂሉ ተነጊርዎም ሰንቢዶም እጂ ሃይማኖታዊ ጉዳያት ዝበሃሉ ዘሎ መንበረ ጵጵስና ከይመስለኩም ወይ ድማ ናይ ገዳማት ቤት ፅሕፈት ከይመስለኩም ብኮነሬላት ወይ ድማ ብወታደራዊ መራሕቲ ዝምራሕ ፀረ ቤተክርስትያን ዝኮነ ቤተክርስትያን ብዙሕ ግዜ ዘሳቅያ ዘሎን ከሳቅያ ዝፀንሐን እዩ ሞ እዚ ንፁር ክኸውን ናብ ትሕቶይ ትምልስ ኣቢለ ግን መርገተስፉ ይቅሬታ መንጎኣቲ ክብረ ክብል ግዜ ወሲደ ቴሌፎንኩም እቲ ይቅሬታ ንስኩም ሜት ኣሎ ውግዘት ዘበከንቱ ናይ ከንቱ ውግዘት ሲ እንታይ ዝኣመሰለ እዩ ኣብነታት ከተምፁ ትኽእሉ ኢኹም ከምዚ ቆመሳ በሰምር ኣብ ዘምፁልና ክንእዞ ዘኸለና ድዩ ጳጳስ ስለንኣብነት በዚ ዘሎ ኩነታት ሲ ሓደ ጳጳስ ስለዘውገዘ ሲ ቁኑዕ እንተዘይኮይኑስ ክንእዘዞ ድዩ ዘለና ቀፅሉ እስኪ። እሺ ኣነ ኳ ሕጂ እቲ ዝበልዎ ናይ ኣባ ሰመረ ኣብ ኩሉ ንሱ እዩ እቲ ጭብጢ ካልእ ዝምላኣሉ ነገር የብለይን ከባላሽወ እንተዘይኮይነ ብሓፈሻ ኣብዚ ናህና ጉዳይ ኣብዚ ናይ ቅዱስ ሲኖዶስ ተባሂሉ ፅዋዕ ኣብዛ ደብዳቤ እዚኣ ከም ብባ ከለኹ እውን ኩሉ መዓልቲ እየ ክፅለ ዝደሊ ኣላትኒ ከምዚኣ እንታይ ከም ትገብር እዩ ዝጠፍዓካ ብጣዕሚ ዘይምፍላጥ ዶ ዋላ መሓሸና ነዚ ሕግታት
ስቕኢልካ ምኻዶም ሓሸና እንታይ ኢና ንገብሮ ክሳብ ትብል ኢኻ ትኸውን። ብሓፂሩ ኣቡነ እንቶኒዮስ ዘይብሉ መኣዲ ጉባኤ፣ ኣቡነ ጨርሎስ ዘይብሉ ጉባኤ፣ ኣቡነ ዮሃንስ ዘይብሉ ጉባኤ፣ ኣቡነ ሰላማ ዘይብሉ ጉባኤ ሲ ቅዱስ ሲኖዶስ ኢልዎ ማለት ፀዊዕዎ ማለት እዩ። መን እቲ ቅዱስ ሲኖዶስ ኢልካ እንተሓቲትካዮ ራይ ሓደ ጳጳስ ኣለዎ ዋላ ተራ ጳጳስ ኣለዎ ንሱ ባዕሉ ፓትርያርክ ኮይኑ ቅዱስ ሲኖዶስ ኢሉ የብለ ኣሎ። እዚ ክነቕሓሉ ዘለና ጉዳይ እዩ። ንሕና እምኒ ፈገፅ ከየበለና ርእስና ዓይኒ ሰምዕን ኢና መስለኒ። እዚ ነገር እዚ እንዳረኣና ከለና ኩሉ ግዜ ክነቅሒ ዝግባኣና ማለት እዩ። ሓደ ግዜ ተማሂርና ካብዚ ነገር እዚ ተማሂርና ንመፃኢ ከዓ ክንደግሞ የብልናን ክንእረመሉ እዩ ዘለና። ኣብ ዝኾነ ይኹን ካህን ይኹን ዲያቆን ይኹን ምእመን ይኹን ንኩላና ይምልከተና እዩ ማለት እዩ። እዚ ነገር እዚ ፀወታ እዩ ዝካየ ዘሎ ኣብ ቤተክርስትያንና ኣብ ልዕሊ ቤተክርስትያንና ፀወታ እዩ። እዚ ሃይማኖታዊ ጉዳይ ዝበሃል ኣብ ማእከላይ ቤት ፅሕፈት ህግደፍ ኣብ ቤት ፅሕፈቱ ኣብ ትሕቲ ዘምህረት ዮሃንስ እዩ ዝእለ ነይሩ ቀደም ማለት እዩ። ሕጂ ዋላ ሓደ ናይ ሃይማኖት ሰብ እውን የለን ኣነ ከይደ ርእየ ገረብ ኣብኡ ዋላ ሓደ ሰብ ናይ ሃይማኖት ማዕተብ ዘለዎ ከማን የለና ወይ ዝኾነ ዝሓ ናይ ፕሮቴስታንት በሎ ወለ ናይ እስላም እውን ዝኾነ እውን የለን። እዚ ተቋፃፀሪ ናይ ሃይማኖታት ፍሕት ንከይብላ ፀቃጢ ናይ እምነታት ክበሃል እንተኽኢሉ ካልእ ነገር እዩ ማለት እዩ። ስለዚ እዚ ሃይማኖታዊ ጉዳይ ዝበሃል ዘሎ እሱ እዩ ናይ ቤተክርስትያንና ካንሰር ኮይኑ ዘሎ ማለት እዩ። ኣብቲ ቤት ፅሕፈት ነቲ ማህተም ዝሕዝዎ ሰባት እንደረኣ ዘይብሉ እቲ ሃይማኖታዊ ጉዳይ እቲ ሃይማኖት የላን ከስርሐውን ኣይክእልን እዚ ክትፈልጡ ክትክእል ኣለው። ኣትረፍ ኣብ ላዕሊ ኣብዚ ናይ ሲኖዶስ ጉዳይስ ኣብ ነፍሲ ወከብ ቤተክርስትያን ከማን ብፍላይ ተን ዓበይቲ ኣድባራት ዝበሃላ ናቶም ተወከልቲ ካህናት መሲሎም ዲያቆናት መሲሎም ትምህርቲ ሰንበታት መሲሎም ነዚ ቃል እዚ ዘተግብርዎ ነዚ ናይ ምእመናን ቃላት መረረ ስቕበሉ ከመይ ገርካ ብፀሎት ዝውግሕ ከምዚ ገርካ ኖ ንተኣዘዝ ከምዚ እንዳበሉ ሓቂ ይመስሉ ዝበዙ ይመስሉ ተግባሮም ከዓ መሰጥ ተኩላ ብውሽጦም ከዓ መሰጥ ተኩላ ዝኾኑ ሰባት ኣለው። ንሕና ነቂሕና ተቢዕና ንድሕርዳ ንቤተክርስትያንና ዘይሓሊናያ ምንም ነገር ካብዚ ክንድሕና ንኽእልና። እዚ ውግዘት ዘበኮንቱ ዝውገዝ ዘሎ መፍኮሲ ናይ ቤተክርስትያንና ስርዓታት ንቤተክርስትያንና ነቲ ዘለዋ ርዝነት ነቦታትና እውን ነቲ ዘለዎም ተሰማዕነት ዘፍኩስን ዘቃልልን እዩ። እዚ በቦታት ከምዘይተገብረ ኣድማ ከም ዝገበሩ ምስ ኣቡነ እንቶኒዮስ ከም ዘለው ኢና ንርዳእ። ኣብዚኣ ነገር ኩሉ ግዜ ኣነ ክላበዋ ዝደሊ ነዞም ኣቦታት እዚኦም ተፅዕኖ ክንገብረሎም ይብልና እየ ዝብላ ብናተይ ርኢቶ እዩ። ምንም ነገር እውን ምስኣቶም ዘፃርፍን ዘባእስን የብልና። እቲ ጉዳይ ክንፈልጦ ክንክእል ኣለና። እቲ ቀንዲ ነገር ናይቲ ጠንቂ ናይቲ ናይ እምነትና ዝርግርግ ኮይኑ ዘሎ ኢዳ እታውነት ናይቲ መንግስቲ እዩ። ሃይማኖታዊ ጉዳይ ተባሂሉ ኣሎ ሳብ ወፃኢ ዝተስዒብና ኣሎ ኣብ ኩሉ ነገር ማለት እዩ። ጳጳሳት ንከይህልውና እውን ኣብ ወፃኢ ተፈሪድና ኣለና። በቃ ንሱ እዩ ዝሸይም ንሱ ዘየፍቀዶ ክኸውን ኣይክእልኒ። እቶም ኣቦታት እውን መፂኦም ነጊሮምና እዮም ንሕና እዚገር የርኢኹም ኢና ንብል እምበር ንሕና እንታ ክንገብር ኢሎምና እዮም ዋላ ዓላ ብነልቁ ሳብ እዚ መፂኦም ማለት እዩ ንገብሮ ንክእል ነገር የለና ዓቅሚ የብሎም። ስለዚ እዚ ኩሉ ዝመፅእ ዘሎ ውግዘት መርገም ኣብ ርዕሊ መርገም ንሶም በዓሎም እቶም ኣቀበልቲ እቶም ኣመሓላለፍቲ ከዓ መርገም ኣብ ልዕሊ መርገም ኩነኒ ኣብ ልዕሊ ኩነኒ እዮም ዝውስኩ ዘለዎ እምበር ምርቃ ኣይኮኑ ዝውስኩ ዘለዎ
ነዚ ነገር እዚ እንዳፈለጡ እንዳርአዩ ካህናት ተባሂሎም ምእመናን ኩሉ ዝፈልጡ ክነሶም ነዚ ነገር እዚ እዚ ውግዘት ዘበከንቱ እንዳመፀ የመሓላልፍዎ ኣለዉ። እዚ ከዓ ንምእመናን ይሃሲ፣ ንካህናት ይሃሲ፣ ነታ ቤተክርስትያን ሓድነታን ይሃሲ። ሰብ ክንደይ ኮ ቤተክርስትያን ይትረፈኒ ኢሉ ዝገድፎ ሰብ ኤቴስቲክ ዝኸውን ሰብ ኣሎ ወይ ሃይማኖቱ ዝቕየር ኣሎ። እዞም ሰባት ኣቶም ጠቕላላ ኣብ ቤተክርስትያንና ዘይ ዓብዪ ዓብዪ ገበን ዝገብሩ ዘለዎ ምሕረት ዘይግብኦም ሰባት እዮም። ቤተክርስትያንና ናፅነት ተረኺባ እውን እዚኣቶም ዝውገዝሉ መዓልቲ ክመፅእ ኣለዎ። ምክንያቱ ንቤተክርስትያንና ክሳብ ክንደይ ክትከዶ ዝግበኣ ነገር ብዙሕ ነገር ኣትሪፎማ እዮም ማለት እዩ። እዚአ ክብል ዝደሊ ካልእ እቲ መግለፂ ናይ ውግዘት ዘበኮንቱ ኣባ ሰመርኣ ባዕልኹም እውን ዶክተር ቀሺ ገሊፅኩም ኣለኹም እሱ ይኣክለኒ ኣነ ለባ ጥራሕ ክመሓላለፍ ዝደሊ እዚ ነገር ክርም ኣባ ሰመርኣ ፍታነ ገዝሒዝኩም ከለኹም እስኪ ሓንቲ ጥቕሲ ክትከፍትለ ይደልየ ኣለኹ። እስኪ ዓንቀፅ 5 ቁፅሪ 122 እስኪ ኣንብቡልና ኣንቢብኩም ከዓ ተርጉምኩም ንገሩና። ኣባ ሰመርኣ እንዳተዳለዉ ከለዉ መርጌታ ተስፉ ቃል ሂወት የስምዓልና ክብረት ይሃበልና ናይ ብሓቂ እዚ ስቁ ኢሉ በራሪ መፅኡ እገለ ተወጊዙ እገለ ከምዝኮይኑ እንዳተባሃለ ብፅሑፍ ብቃል ዋናታት ከዓ ከይፈለጡ ሓደ ዋናት ዋናታት ከይፈለጡ ሲ ካልእ ሰብ ይፈልጦ ወይ ኣብ ፌስቡክ ከዓ ይዝርጋዕ ንቤተክርስትያን ዝጎድኣ ዘሎ ብፍላይ ገሊኹም በቃ ከምዚ ስራሕ ቤተክርስትያን ትሰርሑ ዘለኹም መሲልኩም ብቕንዓት ትገብርዎ እንተልዮም እቶም ናይ ክፍኣት ሰባት ልቡኹም እንዳፍለጠ ይገብሮ ስለ ዘሎ እግዚኣብሄር ምሕረት ይሃብኩም ኢና ንብል። እቶም ብዘይፍላጥ ኣብዚ ናይዚ ጉዳይ እዚ መሳርሒ ትኾኑ ሰባት ግን ነታ ቤተክርስትያን ዝያዳ ኢኹም ትጎድዋ ዘለኹም ሓድነታት ናይ ብሓቂ ሓድነታ ትፈታተንኣለኹም ኣቦታት ከም ዝድፈሩ ቤተክርስትያን ከም ትድፈር ትገብሩ ኣለኹም እሞ በጃካትኩም ውግዘት ከምዘይኮነን ኣገባብ ኣለዎ ክንገረና ፅኒሒ እቲ ውግዘት ብከምዚ ዝመፅእ ውግዘት ከዓ ተቐባልነት እውን የብሉን ዝተሰማዕነት የብሉን ዝኸፍአ ነገር ብሓቂ ዋላ በቲ ብትምህርቱ ብክሕደቱ ንዝተወገዘ ሰብ ከይተረፈ ኣብዚ እዋን እዚ ፅሒፎም ተሰደዱ እውን ዝቕበሎም ሰብ ኣይክህሉኒ ንምንታይ እቲ ካልእ ስለዝበዝሐ ማለት እዩ ተተረዲኡኩም ንሓሳበይ ከምኡ ኣባ ሰመርኣ ብስክንብብሉና እሞ ክንቅፅል ክንደያ 122 ለዘሂ ኣበሰ ኦ ኤጲስቆጶስ ጳውሳይኮ በግዘት ይትህድኮ ኣፍኣ ኣላ ሚጦ ሃበ በግዘት ያትድላ ዋድሓንቀፅሉ ኣላ ሚጦ ኣብ ቤተክርስትያን ወለዝተገድፈ ህስሶ ወለዘይሰፎ መድሃኒተ በእንተ ብዝሃ ኣጣዊሁ ይትህድጎ ይትሃጎል በኩሉ ወከመዚ ደልዎ ለኤጲስቆጶስ ይፁር ሃጢኣተ ሃጥእ ላኢለ ነፍሱ ወይ ረሲ ኢለቱ ከመዝኣበሰ ውእተ ውእቱ ፈድፋደ ወይ ቤሎ ለዝኣበሰ ተመየጥ ኣንተ ዋኣነ ትዌከ ሞተ ህየንቴከ ኣምሳሊ እግዚእነ ኢየሱስ ክርስቶስ ዘሞተ በእንቲኣየ ወበእንተ ኩሎም ወይቤ ኣነ ነላዊ ሄር ነላዊሰ ሄር ይሜጡ ነፍሶ ህየንተ ኣባጊኡ ኣሳብሰ ዘይኮነ ነላዊየ ወይኮነ ኣባግእ ዘዚያሁ ሰብ ርእየ እንዘይመፅእ ተኩላ ዘውእቱ ዲያብሎስ ይሃድጎን ለኣባግእ ወይ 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 መስጦን ተኩላ ልእላ ኣባግእ። ሕጂ እስኪ ተርጉምኩም ንገሩና ኤጲስቆጶስ እንታይና ክነንብባፅሕና ኤጲስቆጶስ ዝበተለ ኣጉዙ እንተፈለዮ ብግዘት ብውግዘት እንተፈለዮ ኣፍኣ ኣብ ደገች ብደፋይ ትደርግዮ ካብኡ ናብ ዝበለፀ ናብ ዝኸፋ ሓጢኣት ካይወድእን ካይጠፍእን ከምቲ ምእንታይ ኣነ ብዙሕ ሓጢኣት የድፀውር ኢልካ ምለሶ ከምቲ ምእንታይ ድመተ ክርስቶስ ምእንቲ ሓጢኣት ዘይዝመተ ክርስቶስ ከምኡ ከ ኣነ ክፀውረልካ ኢልካ ምለሶ እቲ በዓል ውዕለት ብውዕለት ስለዝጓሲ ተኩላ ክመፅእ ከሎ ነተናባጊ ሓዲግዎን እዩ ዝሃድም ይኽብል ፀኒሑ ናይ ዮሃንስ ወንጀል መዕራፍ 10 ካብ ፍቅዲ 11 ስጋ 12 ደላ እዩ ደጊሙሉ ማለት ዮሃንስ ወንጀል
እቲ ዓሳብ እቲ በዓል ብውዕለ ዝጓሲ በዓል ውዕለ ስለዝኮነ ገዲፎን እዩ ዝኸይድ። እቲ ዋና ግን በጃ ተነባጊዒ ቅድሚት እዩ ዝሓልፍ። ስለዚ ቅድሚት ወደቀ ሰብ ሕደፍ ከምቲ ሱ ፅረልካ ዓጢኣትካ ፅረሉ እያ ኣይትደርብዮ ኣይትግደፎ ኣይተውፃ እያ። ክብረት ይሃበልና። ንምንታይ እዚ ኣቦና ክንብውልና ገይርነ ረይዎ እቲ ኤጲስቆጶስ ዘወግስ ዋላ እንተፈሊካ እዮ እንተቢልካዮ ከይተረፈስ ምለሶ ከምቲ ክርስቶስ ምእንታና ዝሞተ ወይ ድማ ዝሞተ ኣነ ከዓ ምእንታካ ክመውት እውን ድሉው እየ እንዳበልካስ ምለሶ ይብል። ሕጂ ግን ከምቲ ዓንተ ወይ ክበሃል ፀንሐ መን ምዃኑ እውን ኣይፍለጥን ምሻሎ መን ይዝውገዝ ዘለውን ከይተፈልጠ በራሪ ደብዳቤታት ይበፅዕ ኣሎ እሞ እዚ ናይ ቤተክርስትያን ኣሰራርሓ ኣይኮነን። ቤተክርስትያን እዚኣ ትምህር ኢና ንብል ዘለና ንፁር ክኾነልና ደስ ይብለኒ። ምክንያቱ እቲ ውግዘት ዓብዪ ነገር እዩ፣ ቀሊል ነገር ኣይኮነን። ካብ ቤተክርስትያን ምፍላይ እዩ፣ ካብ ምስጢራት ቤተክርስትያን ምፍላይ እዩ፣ ካብ ሓድነት ቤተክርስትያን ምፍላይ እዩ፣ ካብታ ናይ ክርስቶስ መርዓት ዘበለ ምፍላይ እዩ ተባሂልና ንፅዋዕ ፀኒሕና። እቲ ናይ መወዳእታ ምርጫ እዩ፣ ተማዒሉ ተመኺሩ ተፀሊሉ ኩሉ ክበሃል ፀኒሕና እዩ። እምብን ተይል እዩ ካብ ቤተክርስትያን ዘብሎ እሞ እዚ ዝመስል ንቅድመና እስከ ሕቶ እውን ካብ ካልኦት ሰባት ዝመፅሉ ምሳና እውን ገለ ሕቶታት ኣለና። ሓደ ሰብ ተወገዘ ሰብ ካብ ቤተክርስትያን ተፈለየ ሰብ ሲ ክምለስ እንተደልዩ ካብ ቤተክርስትያን ክትቅበሎ ከላ ብከመይ ክትቅበሎ ትኽእል? እቲ ውግዘቱ ኸ ብከመይ ክላዓል ይኽእል? እዝውገዞ ሰብ ብሂወት እንተዘየልዩ ኸ ብዓንሳብ ጥቕልል ኣቢልኩም መረዳእታ ክትብና ማለት እዩ። ኣበይ ናባኹም ባታች ኣነ ስደ ድሕረኹም ግበርና ኣንተ ወይ ኣብቲ እታ ዓንቀፅ ሓሙሽተ እንዳ ንኩሉ ተጠቕላ ቦሺ ኣብዛ ዓንቀፅ ሓሙሽተ ብዛዕባ ናይ ኤጲስቆጶሳት ናይ ውግዘት ናይ ማእሰር ኩሉ እያ ምስያታ እንታይ ኢና ንርኢ ኣብቲ ዓንቀፅ 197 ኣብቲ ዓንቀፅ ሓሙሽተ ፍቅዲ 197 ከምኡ ወይ ኒቅያ 51 ናይ ንቅያ ጉባኤ መፅሓፈ ኒቅያ ምዕራፍ 51 ተፃሒፉ ዘሎ ዓንቀፅ 51 ተፃሒፉ ዘሎ ማለት እዩ። መጀመርያ ንሓደ ተወገዘ ሰብ ከብ ፈትሖ ዝኽእል እቲ ካህን እንተልዩ ብሂወቱ ብጉባኤ ተገይሩ እቲ ደውገዛ ኣካል ማለት እየ ብኣካል ብጉባኤ ብይፈትሖ እሞ ክፈትሖ ከሎ ከዓ ስርየት ሂቡ ሱባኤ ሂቡ ኮነና ዋላ እቲ ድፈትሕ እቲ ኣውጊዙ ዝነበር ሓደ ነገር እኮ እንድሕር ኣውጊዝካ ኮ ንስኻውን ጉዳይ ስከዓ ዝምለስ እቲ ጉዳይ ስከዓ ዘረኮ ንስኻውን ኣብ ሱባኤ ኳ ጥላት ድበሃል እውን ኣይትለክፍኒ ኮ ከም ቆልና ቤተክርስትያን ሰብ ኣሲርካ ክትበላዕ ኣይትኽእልኒሃ ጠቕላላ ክሒዱ ድወፅ ጠፍእ ተዘይኮይኑ ክምለስ እዩ ትብሎም ዓንተ ወይ ክግስፆን ክመልሶን ኣለዎን ድብዕ ትብሎ ኮይንካ እቲ ኤጲስቆጶስ ካብ ሱባኤ ይፍለኒ ትደው ግዛ ኣካል ውግዘት ቀሊል ነገር ኣይኮነን ማእሰርቲ እዩ። ትካዘ ዮሃንስ ኣፈወርቅ ክረኣየና ኣሎ ማለት እዩ ዋላ ተግሳፅ እውን ተሳሒፉ ዘሎ ናይ ዮሃንስ ኣፈወርቅ መፅሓፍ ተግሳፅ ተፃሒፉ ዘሎ ማለት እየ። ስለዚ እቲ ካህን ተመተ እቲ ኤጲስቆጶስ እቲ ኤጲስቆጶስ ወይ ጳጳስ ተመቱ ከዓኒ እቲ ፓትርያርክ ደጎዞን ተመይቱ እውን እቲ ብድሕሪ ብሕጋዊ ሽመ ድሽዮም ኣብቲ መንበር ዝመፅእ ኣቦ እሱ ሱባኤኣት እዩ ዝፈትሖ ክፈትሖ ከሎ ከዓ ንባዕሉ ቆነና ኣትወሉ ነቲ ዝፍታሕ እውን ቆነና ይህቦ ፀሎት መስዋዕቲ ዕሪጉ ስርየት ዕሪጉ ይደእትዎ። ኣብዚ ዝግበር ዘሎ ግን ተወጊዝካ ተባሂሎም ወረቀት ይመፀ እሞ ኣብቲ ናቶም ሕጂ ንኣብነት ኣብ ቤተክርስትያን ኣብዚ ተገብረ ነይሩ ኣብ እንዳ ማርያም ቤተክርስትያን ኣለዎም ተባሂሎም ተወጊዝኩም ተባሂሎም በዓል በረገት ሃገረ ማርያም ምስዓብቶም ብዙሓት ካህናት ማለት እዩ ተገብረ ስለዝኮነ ዳሕራይ ክኸዱ ከለውን እናመድና ኣለን ተኺሎም እዮም ምቅዳስ የትዮም ድፈትሖም ኤጲስቆጶስ የለ ውግዘትኩም ኣልዕልናልኩም ዝበሎም የለ ኣብ ካልእ ቤተክርስትያናትን ከምኡ ጥራሕ ቋዕ መፃኹም ናልካ ጨብጨባ እሞ ውግዘት ኣይነበሮን ንሓቂ ነበረን ናይ ሸፈጥ እዩ ነሩ ዝወረቀት እዚ እዚ ድላ ክነበረ እዚ ውግዘት ዝበሃል ዝረብ ነበር ሓሶት እዩ። ሓደ ተወጊዝ ዝነበረ ሰብ ሱባኤ ኣቲኻ ቆነና ተዋሂቡ እቲ ድፈትሕ ኣካል ሱባኤ ኣቱ 7 መዓልቲ ናይ ሓደ ሱባኤ 2 ሰሙን ድዩ 40 ከም ጉዳይ ከም ምትግኻቱ ከም ብያኔ ናይቲ ጉባኤ እቲ ድወሃብ ድፍታሕ ደለዎን ከምኡ ሱባኤ ተዋሂቦ ቀነኑ ሉ ፀሎት ድዩ ተወሲኑ ናይ ፀሎት ግዜ ቀነና ወይ ሱባኤ ክበሃል ከሎ ናይ ፀሎት ግዜ ናይ ንስሓ ግዜ ማለት እዩ።
ተዋሂቡ ተፈትሑ ስርየት ተገይሩሉ ምስ ህዝቢ ብከምዚ ዓይነት ተነፀር ይበሃል እታ ትርጉም ቅዳሴ ዘይንሪኣ ታፃኡ ንእሰ ክርስትያን ትምደላ ኣብታ ቤተክርስትያን ናይ ቅዳሴ ተኣንድም ተኣዳሴ ከምቲ ነቲ ንእሰ ክርስትያን ትክልክሎ ደላ ምእታው እኳ ከም ኣባ እዚኻ ስለዚ እሳ ዘይንሪኣ ተኣንድም ተኣ ማለት የፍታ ታሪክ ሕጂ ተኣሲሩ ዝነበረ ሰብ ብከምዚ ይፍታ ምፅኢልካ ግን ተኸልኪልካ ሕጂ ከምዚ ቆልዓ ኣደሲ ኩሪ ኣቢላት ንወዳ እንታይ ስድር ስሪት ኣይወደይኒ ኢካ ትብሎም ምፅኢልካ ድሓ መሰበለስ ንዓበለቶ ደይ ከምዚ ገርሕደካ ኒካ ብላዕ ትብሎም ኣዲ ይኮነን እዚ እዚ ቆነና ድጉማ ናይ ቤተክርስትያን ሕጊ ናይ ቤተክርስትያን ቆነኑ ሂብካ ቆነኑ ወሲድካ ኣሎ ሓደ ኢድ እቲ ዝፈትሕ ዘሎ ሰለስተ ኢድ እሱ ድኹምቲ ኮይኑካ ክልተ ኢድ እቲ ዝፈትሕ ኣካል እቲ ጉባኤ ክልተ ኢድ ከዓ በዓሉ እቲ ኣካል ፍርቀ ፍርቂ ተካፊሎም ዝፍፅምዎ ናይ ፀሎትን ናይ ንስሓን ግዜ ኮይኑ ካብኡ ናብ ህዝቢ ይፅንበር ስጋዕ ክንዲ ዝውን ቅዳሴ ተቐዲስ ተባሂሉ ኮ ይክልከል ኮይ ዋላ ሰኣተዎ ተሓዊጭ ዝኮኑ ካህንቲ ኮይኑ ምእመንቲ ኮይኑ ስጋዕ ክንዲ ዝውን ቁርባንካ ይተቆርብ ከምዝብል ነፍስካ ስጋዕ ትመልስ ነፍሱ ስጋዕ ዝመልስ ኣረጋግ ሃይማኖት ገዲፉ ዝነበረ ሰብ እውን ከምቲ ኮይኑ ማለት እየ ከምኡ ስጋዕ ሂወቱ ዝመልስ ስጋዕ ዝረጋጋእ ዝወሃድ ኣብ ርእሲ እውን ኮ ቂም በቀል ፀኒሕዎ ኮይ ብሰባት ዘለፋ ወሪድዎ ተፀኒሑ ቂም በቀል ፅርፍ ኣሎ ነቐፌታ ኣለዎ ናይ ዝኮነ ነገር እሱ እውን ቅሬታ ኣለዎ ልቡ ተሸሩ ስለፅንሕ ስጋዕ ልቡ ዝረጋጋኣሉ ዝምለሰሉ ተባሂሉ እዚ ሕግዝ ዝቆመሎ ነዚ ነገር ቆነና ገዲፍካ ካይትኣብየኒ ከምዚ ዓንቲ ወይ ዝበልናየ እዩ ካይትኣብየኒ ኣነ ዝበልኩካ ግበር ተዘይገርካ ገዚተካ ኣሎ እዚ ሕጊ ቤተክርስትያን ኣይኮነን ቤተክርስትያን ካብ ብኸም ይኮን ሓደ ወዲሰብ ካብ ሓጢኣት ናፃ ኮይኑ ተፈቲሑ ኣብ ቅድሚ ኣምላኽ ናፃ ናይ መሰል ጉዳይ ኣለዎ ጎይታ ዓለም ኢየሱስ ክርስቶስ ጎይታ ኩሉ ንኩሉ ዝክእል ክነሱ ዝፈተወ ይስተኢልዎ ማይን ሓውን ኣቅሪበልኩም ኣለኹም ሞ ዘፈተወ ኣቅረብ ኩለኩም ማይ ወእሳት ደይ ኢድኩም ሃወ ዘፈቀድኩም እያ ተሓጊ ኣብዚኣ ከንዲረጊፁ ዝኸይድ ነቲ ዝበደለ ግን ከምቲ ዝበሎ ከምቲ ሲሞን ጠንቋሉ ዝኮነ ኣለዎ ኩ ክንዲ ኣብ ቤተክርስትያን መረገታታት ኢና ኣምሃራኒ ኣሎም ከዓ ንቤተክርስትያን ዘነውር ጥንቆላን ስራይን ክገብሩ ዝውዕሉ ሰባት ከለዉ ሓደ መዓልቲ ቅዱስ ቁርባን ወሲዶም ዘይፈልጡ ሰባት ሓደ መዓልቲ ብፍቓድ ኣምላኽ እንተኮይኑ ሓደ መዓልቲ መደብ ክገብረሉ ኣለና እየ ዝብል ነገሩ ማለት እየ እዚኣቶም ከማን ክውግ ዝግባእ እዚ ነገራት እዚ ዝግብኦ ክነሱ ነዚ ፅርካ ናኸልካ ብኣንፃሩስ ነዞም ከምዚኦም መላእከ ምህረት ናይ ሚካኤል ስልጣን ናይ ገብርኤል ስልጣን ናይ ሰማያት ንዓቶም ክትህብ ኮለካ ደይሕፈረት ብጣዕሚ እቲ ውግዘት ንሕሲሮምዎ እቲ ማዕርግ ቤተክርስትያን እቲ ስልጣን ቤተክርስትያን እቲ ሕጊ ኣምላኽ እቲ ኣምላካዊ መንፈሳዊ ሕጊስ ይሕሲሮምዎ እቲ ርክሰት እቲ ነውሪ ነገር እቲ ርክሰት ነገር ከም ፅቡቅ ኮይኑ ተረኣየ ዝተባሃለ ፅሑፍ ንክፍፀም ሲ ኣብቲ ቅዱስ ስፍራስ ርክሰት መሪኢ ተረኣኹም ሲ ሽዑ እቲ ግዜ ከምዝቀረበ ረኣዩ ተባሂሉ ኣብቲ ቅዱስ ስፍራ ርክሰት ምስ መልእ ከምዚ ንርኣዮ ማለት እዩ ንመን ይጉዳእ ኣሎ ተልና እቲ ካህን ኣይኮነን ዝጉዳእ እቲ ዘውግዝ ዘሎ ጥራሕ እቲ ተራ ምእመን እቲ ደይ ፈልጥ መስኪናይ መንእሰይ ክፀድቕ ኢሉ ናብ ቤት ኣምላኽ ዝመፅእ እቲ ደይ እቅፍተ ልእውር እቲ ደይ እቅፍተ ልእውር ንዕውርሲ ምዕንቅፍ ኣይትግበሩ ተባሃለ ናብ ዓይነቶም ኣብቂሖም በሪሆም ናብ ኣምላኽ ክመፁ ክቅርቡ ዝግብኦም መዲሽና ነጥፎም ኣለ ኣብዚ ነገር እዚ እንታይ እዮም ኢሎም ሓደ ቦና ነሮም ዓብዪ ካህን እዮም ሲ ኣብዚ ከበሳ እንታይ ገይሮም ዓውዲ ሰንበት ምሸት ሰዓ ሸውዓተ ናይ ምሸት ኣብዚ ከበሳ ልምንሎ ዋ ደሪሲ ተባሂሉ ዓውዲ ክልቅልቅ ፀኒሖሞም ኣፍቁ ከይዱ ሕጂ ከም ቀሺ ከዓ ኣብ ገለ ፀኒሖም ክመፅ ክሉ ዓለ ገዚተኩም ኣለኹ ገዚተኩም ኣለኹ ካይተውድቕላ ዝዓውዲ ኢሎምዎ በቃ እቶም ምእመናን ሕጊ ክቢሮም ከይዶም ኣንቶም ኣቦይ ቀሺ ፍትሕና ትማለስ ኣቢልኩም ናይ ኢሎም ሽዑ ለይቲ ኣርኪቦም ክብልዎም ኣብዩ ኣብቲ ቤተክርስትያን ዓብዪ ርእሰ ደብሪ ዝበሃሉ ኣቦ ነይሮም መምህር እዮም ኣንቱም ጎይታና መምህር ንሕና ከምዚ ኮይኑ ደሪስ ኢልና ኢና ከዓ 6 ፍርኣን ሓሊፉስ ሕጂ ከምዚ ቢልና ኢና እንበሪ ከምዚ ኣይኮናን ከም ድማ ንዓዲና ከምዚ ጌርና ኢሎሞ ዳሕራይ ነቶም ቀሺ ፀዊዖም ትምዕዶም ትግስፆም ግደፉ ከዓ ትብሎም እንበሪ ገዚተኩም ክትብሎም ንንፁሓን ምእመናን ወታ ግዝት ናባካ ኢሎም ነቶም ምእመናን ሱባኣት እዮምሎም ፈቲሖም ተማቦ ማለት እዩ ነቶም ካህን ግን 6 ወርሑ ካብ ኣገልግሎት ክነት ካልኪሎሞም ኣብ ገዘቦ ከንቱ ግዝኡቱ ትብል ሲ ነዚ ረኣይዎ ሓኸለ ዘይሃብካ ኒኢሉ ድሕር ደ ውግዝ ኮይኑ ኣነ ዝበልኩካ ደይሰማዕካ ኢሉ ብመንፈሳዊ ነገር ክምዕዶ ክረድኦ ፅቡቅ ኢንሰብ ሓጢኣቱ ክፀውር ነፍሲ ቀቲለ ኢሉ መፂኢካ እንዳፀርካዮስ ንዘይጠቅም ነገር ኣብ ጊዘካ ክትብል ክተፈልዮም ያም ካብ ጌጉኡ ክትእርሞ ክትመልሶ ከለካ ብፍቅሪ ተውድቆ
نحدا زي امن ندو نمصا بفقر ندو نمهارو بفقر ندو نقربو ناتكا سناي سنم انتي دي دي هاري قول نتناتنا سناتكم سناي سنم غوار ريومسي نت امنتكم كفوتو ويمو سناي مبراي سيركي دي كونني اجي سلازي ازي قال زي تفاتاتها كمزي تدغبر دول تغبارات كن ازيو ازيو ناي غزا غزا قعدت كل الناس اب غزا ناي حمقو اب غزا محمقن ز عينوتي ዝግበር ዘሎ ናይ ቆልዑ ጾታ እቲ ጾታ ዝግበር ዘሎ ተከክ መርጋታ ተስፋ ኣባቱ ስኹላ ነገር እንተሊ ሓደ ሰብ ብቆንዕ ተወጊዝን ተጾኒዕ ማለት ሲ ተወግዘቱ ሲ ብገጉኡ ብናቱ ጌጋ ውግዘት በፂሕዎ እንተጸኒዑ ሲ ክምለስ እንተደልዩ ውግዘቱ ፍትሓት ብኸመይ ዝረክብ ተዘጎዘ ሰብ እንተመይ ትኸመን ይፈትሖ ኣብዝበሊና ተሕቶ ፀኒሖ ሞ ትውስኮ ነገር እንተልዩ ተዕድል ክህብ ተዘይኮይኑ ናብ ዝቅፅል ዘሎ ሕቶ ክንግፅል ንክእል ኢና ኣራይ ድሓን ኣለት ሓፃር እቲ ናይ ብሓቂ ውግዘት እንድሕር ደኣ ኮይኑ ሰብ እንድሕር ደኣ ናብ ልቡ ተመሊሱ ስርዓታት ኣለ ቤተክርስትያን ስርዓት ኣለዋ ተብፅሓ ማለት እዩ እቲ ውግዘት ዘበኮንቱ ኮንቲ እዩ እቲ ዘውገዘ እዩ ክፍታሕ ዘለዎ ምክንያቱ ስለዘውግዝ ዘሎ ናብ እዩ ውግዘት እቲ ዝፍታሕ እቲ ዘውገዘ እዩ እምበር ሓደ ይኮነን ማለት እቲ ብቕኑዕ ውግዘት ብሕጊ ተወጊዙ ዝፀንሐ ሰብ እንድሕርዳ ተጣሒሱ ናብ ልቡ ተመሊሱ ግን እቲ ዘውገዞ ካህን እንድሕርዳ ልዩ ንሱ ይፈትሖ ከም ዝበልዎ ማለት እዩ ሓደ ዘየሊ ከዓ እቲ ኣብ መንበር ዘሎ ኣብ ስልጣን ዘሎ ኣብ ወንበር ዘሎ እዩ ዝፈትሖ ማለት ለዚ ንክፈትሖ መጀመርያ እቲ ሰብ ምዛዝ ክገብር ኣለዎ ብሓቂ ከምዚ ተጣዓሰ ክርኢ ኣለዎ ኩሉ ግዜ እውን ማዕዳ ምክሪ ክወሃብ ኣለዎ ብድሕሪኡ እቲ ናይ ኣገባብ ናይ ፀሎት ነገር ከዓ ናይ ቤተክርስትያን ኣሎ ይፍፀመሉ ሰብኣቱ ኪዳናት ከም በዓል ትምህርቲ ብኣት ፍትሓት ዘወልድ ዝኣመሰለ መንተ ቅዱሳት ዝኣመሰለ ሰብኣቱ ኪዳናት ዝበሃል ቅዳሴ እዚ ቅዱስ ቅዱስ ኣብዚ ምራደ መዓል ዝበሃል እግዚኣብሔር ዘብርሃናት እዚ ይበፅሓሉ ማለት እዩ እዚ ተበፂሒሉ ከዓ ብ4 መዓልቲ ማይ ይግጨም ማይ ይሕፀብ ማለት እዩ ማይ ፀሎት ማለት ይሕፀብ ማለት እዩ ስለዚ ብከምኡ ን4 መዓልቲ ይፅለየሉ ድሕሪኡ ማለት ንክነፅህ ካብቲ ኣበሳ ገይርዎ ዝነበረ ክነፅህ ብፀሎትን ብማይ ምሕፃብ በዚ ነገራት እዚ ይካየደሉ ማለት እዩ ስለዚ እዚ ክኸውን ዝክእል ስለዚ እታ ዝኣሰረት ስትንፋስ ኣትፈትሕ ግን እንድሕር ደኣ ዘየልዩ ኣንሱ ናብ ኣብቲ ኣብ ወንበር ዘሎ ኣብ መንበር ዘሎ ኣብ ስልጣን ዘሎ ይፈትሕ ማለት እዩ ልክዕ ከምኡ ዝባታችን ዝበልዎ እዩ ግራም ክብረት ይሃበልና ቀሊ ሂወት የስማዓልና ኣቦታት ምሳና ዘለኹም ኩልኹም ምሲኹም ዘለኹም እግዚኣብሔር ሂወትኩም ይባርኽ ናብ ጉዳያትና ትሕልቶታትና እንዳወዳእና እንዲና ንኸይድ ዘለና ቅድሚ እስኪ ኣነስ ሓደሓደ እዋናት በዚ ዘሎ ኩነታት ናይ ቤተክርስትያን ክርኢ ከለኹ ብጣዕሚ እየ ዝስማዓኒ ምክንያቱ እቶም ጳጳሳት ኣብ ኤርትራ ኣለና ዝብሉ ብኦም ኣብ ኣብነ ኣንጦኒዮስ ድዩ ከምቶም ክንብሎም ፀናሕና ደገ ዘለዉ ንፁሓት ተኸተልቲ ናይ ኣብነ ኣንጦኒዮስ ውግዘት በብእዋኑ ይወፅእ እዩ ዋላ ውግዘት ዘየለውን ትሰብ ሓደሓደ እዋናት ግደፎ ዶ ትምእመን ሲ ገለገለ ካህናት እውን ከይተረፉ ገሊኦም ብፍላጦም ብክፍኣቶም ገሊኦም ግን ብግርህና እየ ዝብሎ ካልኣ ይብሎኒ እዚኦም ተወጊዞም ዘለው እዮም እዚኦም ከምዝበሉ እዮም ካብ ቅዱስ ሲኖዶስ ዝወፁ ካብ ቦታትና ዝወፁ እናተባሃሉ ከዓ ብዙሕ ነገር ዝግበር ኣሎ ሕጂ ንማንም ሰብ ንፁር ክኾነሉ ከምኦም ቦታት ከም ጳጳሳት ኣብ ኤርትራ ዘለው ንኩሉን ኣቦታትና እዮም ንዓኹም ኣቦታትኩም ንዓና ሓዊ ቦታትና ወይ ኣኮታትና ይኮኑ ንፁር ክኸውን ናይ ኩሉን ኣቦታት እዮም ኣብ ገዳማትና ኣብ እምነት ነይሮም መምህራንና ነይሮም ኣቦታትና እዮም ኣብ ዘይከውን ሕጊ ቤተክርስትያን ትዝለዓለ ሕጊ ቤተክርስትያን ስለተጣሕሰ ከዓ እምብክንብል
ነቲ ቁኑዕ ደው ክንብል ነቶም ርእሲ ኣቦታት ዝኾኑ ፓትራይክሲ ርእሲ ኣቦው እዩ ርእሲ ኣቦታት ዝኾኑ ከዓ ንሰምዕ ነታ ድምፂ ቤተክርስትያን ኢና ንሰምዕ ዘለና ካብ ቤተክርስትያን ዝዓብቃ ወላ ሓደ የለን ማለት እዩ እ ተዘውኬኒ ነገር እንታይ እዩ በቃ እገለ ተወጊዙ እገለ ተወጊዙ ንባዕሉ ብዓብዩ እውን ኣብ ነንጥነስ እውን ኣውጊዞም ተባሂሉ እቲ ወረ ናይ ውግዘት ወረ ጥራይ መፅእ እሞ ኣብቲ ሓደ ዝግበር ኣገልግሎት ከምዘይቅቡል ኣብቲ ሓደ ዝግበር ኣገልግሎት ከምዘይቅቡል ኮይኑ ቀሪቡስ እቲ ምእመናን ናበይ ከምዝኸድ ከም ትክበሃል ፀንሐ ዝጠፍአሉ እዋናት ኣሎ እስኪ ነዚታት ተናኺፍኩም ሲ ኣደኖ ትዝብሎ እውን ይጠፍዓኒ ኣሎ ቆሞስ ኣቦ ስመርዓ ብዛዕባ እስኪ ዝተናኺፍኩም ተዛረቡ እሞ ድሕሪኡ ካልእ ሕቶ ኣለኒና ኣብ መርጌታ ተስፉ ክንቅፅል ኢና ማለት እዩ ብካልእ ሕቶ ንሳ እንድያ እዛ ክንዛረበ ፀንሕና እኳ ዶክተር ዋላ ሓንቲ ምሳ ኣለዉ ካልእ መብሬት ሕጂስ ኣባኣንጠኔስ ተወጊዞም ተወጊዞም መን ክውግዞም ታ ዝረኣናያ እንተረኣየ ተሰምዐት እቲ ዘገርም ማለት እየ ድሕሪ ክነብርኩ ኮይና ቁርኩ ንትንትነሉ ግዜ ተሂብኩምኒ ማለት እየ ኣብናንጠኒዮስ ኣብ ማሓዳሪ ናይ ኣውራጃ ሓማሲን ወይከዓ ናይ ዞባ ማእከል ሊቀጳጳስ ነይሮም ድሕሪ ሞት ኣብ ያይቆብ ኣብ 213 ወርሒ 11 ከዓ ኣብ 2043 ወርሒ 11 ዕለት 30 ምስ ዓረፉ ውሕዳር ፅዮን መዓልቲ ነይሩ ሽዑ ምስ ዓረፉ ኣብ ያይቆብ ኣብ ወርሒ 4 ከዓ ኣብ እንጠኔስ ዓቃቢ መንበር ኮይኖም ፀኒሖም ወርሒ 4 ከዓ ፓትርያርክ ተሸይሙ ኣብ ምስተሸሙ ውን ስበያ ካበይ ወዱ ከሎ ግና ናይ ፓትርያርክነቶም እውን ጳጳስ የድልዩ ስለዝተባሃሉካ ሓሙሽተ ኤጲስቆጶሳት ሸይሞም እቶም ዘለዉ ስም ሓሙሽተ ኤጲስቆጶሳት ሶም ትሸምዎም እዮም ከምደገና ከዓኒ በዚ ፀኒሑ ምስሰሓሓባት ፀኒሑ እዩ ምስ የፍታሕ ኣብ 2004 ዝነበረ መወዳእታ ብዙሕ ዘረባታት ነይሩ ኣቢሎም ኣብ ነንጠነስ ምስተሸሙ ኣብ 2004 ወርሒ መስከረም ሜሮን ኣፍሊሖም ኣብ ኤርትራ ንመጀመርያ ግዜ ኣሚሮን ኣብ ኤርትራ ክፈልሕ ስልጣን ዕድል ዘውሃቡ እዮም ካብዚ ሓሊፉ ከዓኒ እዚ ፀጋ እዚ ኣብፂሖም ተቐቢሎምዎ እዞም ጳጳሳት ብድሕሪ እውን ኣብ 2005 ወርሒ 3 ከባቢ ድሕሪ እዛ ናይ መነኮሳት ካህናት ዲያቆናት ንውትድርና ክኸድለዉ ትብል ወፂያ ዝነበረ ትሕቲ 45 ዓመት ነገሊኦም ትሕቲ ሓሙሳ እዮም ዝብሉ ታወረቀት መፅያትና ዝነበረት ግን ኣብ ደብረቢዘን ሽዑዋነ በዕለይ ስለተቀበልኩ ኣብ ስራሕ ስለዝነበርኩ ንዓይ ትምልከት ስለዝነበረት ትሕቲ 45 እያ ትብል ነራ ምስ ካልእ ጉዳይ እውን በቲ ናይ ትገዳም በዚ ናይ በዓል ቤተክርስትያናት ናይ ግንዳዕ ናይ ባፅዕ ምስሓብ ስለዝነበረ ምስ ሃይማኖታዊ ጉዳያት 3-4 ግዜ ፊት ንፊት ምስ በዓል ኣብርሃምን ምስ በዓል መጀራ ኣብርሃም ዝሕጂ ደዕገርግር ዘሎ ሃይማኖታዊ ጉዳያት ኮነነር ሰመረበይን ጀላን በዓል ኮነሬል ፍፁም ኮነሬል ኣማኒኤል ተስፎኖ እዩ ዝበሃሉ ተዘራሪብና ኣሊና ንሕና ክነምህር ኢና መወዳእቱ እንታይ እዮም ኢሎምና ካብ ንሕና ኮና ንፅሒፍና ዮ ጳጳሳት እዮም ፅሒፎሞ ኢሎምና ዋላ ጳጳሳት ይፅሓፍዎ ዋላ ገለ የብልዎ ሓደ እቲ ሸርማ እቲ ማህተም መፂ ደሎ ናይ ፓትርያሪክ ማህተም ኣይኮነን ቤተክርስትያን ከዓ ይምህር እዩ ንሕና ኣብ ውትድና ኮብ ኢሎም ዝመፁ ወተሃደራት ንዕድያቆናት ኩና ኣይንብልኒ ኢና ዲቁና ብስምረት ገዳማ ደረጃ እዩ ከይተተመሊስዎም ሽዑ ተቐዳሕ ኣጋጣሚ ሕጂ ምሳይ ኣብ ኢደይ ዶኮመንት ስለዘይብለ ምር ፅቡ ገደ ዝዝክራ ማለት እዩ ዕለታ ዳእተወትሉ እየ ዝዝክሮ በዚ ምሳሓብ እዚ ንየፍታሕ ድሜጥሮስ ሽዑ ዋና መሓዳር ትብል ማህተም ምስ መፀቶ ኣነ ደ ፓትርያርክ ንስኻኢሎም ስጋ ዓብ ቤት ፅሕፈት ፕሬዚደንት በፂሑ ኣብ ጊዞሞ ነይሮም ንቐሻሃፍቶም ካብ ክህነቱ ንዕኦ ከዓኒ ካብ ስራሕ ጠጠው ክብል ካብ ገዛ ክእለ ዳሕራይ ከምዚኣ ኢላ ከሎ ክትከውን ስለዘይትኽእል ጳጳሳት ክሸምዎም ዝደልዩ ሰባት እውን ስለዝደልዮም ዝነበሩ ሸመሎም ስለዘይብሎም እንታይ እዮም ገይሮም ንዑዳ ተለመኑ ኢሎም ቀኒዮም ድሕሪ ወርሒን ገለን በዕል ኣብ ነጨርሎስ መፂኦም ኣማለድቲ ኮይኖም በቃ መድሓን ካብ ስራሕ እሱ ይእለ ምእመን እዩ ሕጊ ቤተክርስትያን ተጣሒሱ ዩ ደሎ ማዕርገ ክህነት ዘይብሉ ናይ ቤተ ክህነት ማዕርግ ዘይብሉ ኣብ ፀሓፋይ ክኸውን ኣብ ዝክኣቱ ይግበኒ ሓቂኩም ይመቦና ኢሎም ኣታሊሎም ከዓኒ ኣብ ከም ድፍትሑ ገይሮም ንቐሻሃፍቶም ማዕርጉ ምሊሶምነት ካ ኣቢሎም ምስ ኣበልዎም ሓምለ ዕለት 10 ብግእዝ 97 ከዓኒ 97 ወር ሓምለ ዕለት 10 ብግእዝ ሰንበት መዓልቲ ዕለት 17 ይመስለኒ ሽዑ ዝኮውን ዘሎ 18 ብፈረንጂ ሰንበት መዓልቲ ኣብነ ባስልዮስን ኣባ ኤልያስ ማለት እዩ ኣብነ ኣትናቴዎስን ኣባ እግዚኣብሄር ጳጳሳት ተሸይሞም ኣብ ማርያም
عند بيت مالتي تشيمم سنبت شيمم شي سومي اخي بات غير ساعه 10 تها الا 10 تها حدا بجيز مالتي خاني كاب صراحه طويله مالو كبار خطر حنبري ما سينو ده سبع مع محمد صبر ما هتم كاي حزو او ونبرم كاي رايو ماكينهم تطو كتبل اب غزام كو كفل زبر كا وساني مزي زخونه قداي تليكم كاس يكران ورقه محلالي فها اب يرتران يرنا ناش قلنا نفولتينا سيكرات حلالي فها ناب بيت صحفه منبر فاتياريك منبر ناب سينودوستو ناب فاتياريك لكم كاي صحفه تبعي نهراي بز مغد صنيحمكا ابو هلوها ني سمين امريكا وعلى امن لوكاس نعم نشنو داخ صدون كله نعم نلقاس هيفرم لهمني باتريك ازي تخبيد مسحافه ترغاغ زفطربس بسلطان نا منغستي يوم كيدكم تواهيلو مالتي زي سمين امريكا تغبروا كينات مالتي دحراي كابزين دحار زليلو ابير ترا فتشحن شدشتن كانن تايمزي كبارو خيلهم نا مريم سبوغرام ماصني ر باتريك زاخلو مالتي كصدق زول سباتم صوم نيرم انت فقيدو ملومكا اب حدا ارتي ترح مزياتهم نيرات اماكن مسكن أفتزيتي مالتي ورحي مجتمع التي بقز تسعان شوعاتن تسعان شمونتن تسعان شوعات تسعان شوعاتن نواني تسعان شمونتن نمر تسعان شمونتن تسعان شمونتن بقز ورحي تقري أنا عسرتهم والتي دروا توازي مها كبار قيلهم كوينهم أنا قاعد أعمل في تجزيتي يابتا ساعتين نوركم كوش لهم كلهم وسيدة ومترح توحي الشو نحراي كابتي دا نايمايت أمكتنا دا باي في دا باحت مسكرهم جلو قولوا نايمايت أمكت بعد قبر له وزخولوا كايلهم كاو ماسيهم عافينهم ماسيهم هقراو لحنا تكاني نقزام سيهم عاسي يموهم وتهدرات خفا بيلهم نعمالت اجيتي عاوي كي قاعده تفصم ابزي ابونا زبر سبع يتسمعش كل سب كهنو منكو سبا باس مال من دايكم غيرهم زي ابونا يكون يكون يير واتساب فهمت حق بتاع عنكس 93 تبل لافت انا قال اوادنا ايرتراوي قوم تغنسا تنبك نساسي نع شفنا بلا ما حليفهم 93 غديهم 94 5 كيدو مالك اجي اذا قداي زي عبي جيغا تفتسي مي في ساعات تمالتي ايش تو غزاتسي امن انتني اسن دحرو غوز كوينوم ازم باباسات زياتهم امن انتني اس وغز وغزتكا تم باباسات كم تعانتو زنببنايا سغاب حجيهم ابونا ام بتعميتنا للعامنا ينزلو خاطر غير كم نفسو كباباس حتطو امزو خره غزي ولا دويلكا زي قال زي ام زارو وزي غزي اس لازم اقوم مالتي بسدته يقول ترى الدين نوا اوا حجي ما نزيا قال زي ابيلو تم باباسات سم شموم سنبت شيمومسي على امناتنا تيوس على بايلياس مالتي على امن باسيليوسكا صوني فريمو مالتي جنا صبايام كاي ودوس فريمو مالتي اذا في صامي زي تغير حيت تم شديش تم شديش باباسات ايبيسكوباسات سي بون تشيمومسي عام كاسقيلوم اندحر منافق كوينو منافقنا ترغيبو ميلو ميزارون يرمام بلو باساب دغ مسكيناي تايز بحال سويت زلاخوتو زبحال سويت زلاخوتو جغنا زبحال مسلانا يابطات الله بدحريت كونهم زخمكوهم سلا زلو تزاريبو مزربا بينهم زاربون كوملهم كم ديدغمو فلت يا مالتي لذلك انت يامك او سنبت اندحر باباسات شيمون زما بوزيوم سوني كمي لمنافق كوينو على سمسي المنافق كون اكل كنيون عامتون ابيسكوباسات شيموميم كن ما عامتن كتورحن مالتي يا خونا شيموميم سلازي ازي جيغاتات ازي غبن عبد غب ازي غبن ازم وغزات ازي خا ازم تحس وغزات ازي ازن يامن انتنس وغزات ازي تغبر دلو وغزات ازم اسرتات ازي سبايات اتي خا تفتح خا اب ايرترا سلام يبي لا يامن يلنا كاك مزي ازي كلا بين عبار كوينا خلنا كنصل لنا عاد ابنت غول نازي ساول اب قدم زيابر عب حتي اشتري نبي سامير كاي ترفع يفن فين ونع وسبي قوه من يرمالتي مراقب ونع داويت مش ديش تم يتسبو كاب نغداي غدا كهاد نو هولو اكبابي انغدي اكبابي انغدي سي ناشن هولو كدانو قديد لو خيدي دكيس هولو سراوي تخبيبون معات شيف وسيدلو براشا ماي وسيدلي ديت اطلق بلا هولو يا ابكو اغزيابير ايداي ينبرني ايلو ابكو اغزيابير ايداي ينبرني سلازي ابكو اغزيابير افنا ندا ورورنا አቁም እግዚአብሔር እና እንዳደርበና
أنتو يا أبوي مركتها أوصي ما نبتها زاو أوصي أحسو ملا إلا من فس كدوس إيتها الدق لتو أبتل إلا من فس كدوس حسو مزاو سمح ما أدزارة بس أحدى قولو نيلنا نحاول سأرى فقن أحدى قولو نيلنا تمعارك معارك أملاخي منفس منفس أملاخي بيتا كريستيانا بس أدامزي ميران زي بلو كوزة أمو بيتا كريستيانا تالو ميران زي بلو ميران زي بلو سي بتارا زي تجران قلت أمو الله يعشو والله كوزة سكا حبزي درجازي ناي ميران كمام هابونا ميران كنا فلحي لهم أمزي من كف لحالكم فعلم أمن أنتني سابزي علي لهم يوم نعي أمن أنتني زمنا يقبس بابا سابزي دولو لك أباس مالك من كف لحالكم أي وهابكم نسون كا بيتا كريستيانا تفلي خون كا بحرة بيتا كريستيانا تواهي سكا كم زعنا درجة زقات أما جزية نيريمو بتوخين بتجين توجزت بتعمين هزبيا ترى قدي أول هزبيا ترى نزوجزت خب أنا إلا بخيات نايز ما بوزي أمين مسلطم راح تهيمن مسلطم بسرعة بفول حبش شو نبعت نايت أمين ساعة بسرعة إذا بير زينا جرزي كحاسبنا له نأسرة كم أسرتهم كنا هاي بخنا له إذا ما عاد زي كابنا خلاك قيلة سدات إذا حصرنا إلى أي أمين حجوا سبب الله يخزاره بخيليو الله يكبل خيليو زما بوزي يوم جين او غيزوم يوم كم لو غزوون تصحف على خمس كرال ناس يعني حيت ديكومنت يوم مزغب قصر منبر باترياك مزغب قصر مزغب اتي زلو ما تمنا يفتح زو لو غيز قالات زمانته ابا يمنتا غدايات اب بيت صحفه بريزنت كفل هاغراو دعنا تقميت دول يا بيت صحفه ابراكا سامانته لذي نذرا غيصنا ناخذنا سلازلنا اذا نغير زحجتاينا كابي كم دو ودا كام مذكر اتذهب كو حقا ديال مصيحه كاي حدو كو حنا ساعه تزب الساعه تقالت يا ترى راه يوحنس كل تشمون تخن ذكر عندنا كابي كم زو ودا انا خن ذكر يقبعنا جرام زي عم ذكر ديال الحجم مالته مع كابنا وحش توجزت اسيرنا يزولن كلنا جرام هو اجتي قال لي هوت يسمع لنا كبر ابونا كما سوا بسمرا نمنتا انا زمسيو ابزي بفلايته ما بسدت زلنا تعدكوا فتي صليو بتزلو تعزيزي خيد زغبره نغير يلن تزسر كايسر تخاب سلطان زورد يورد زصرف كايصرف بسدت زلنا غن نام مقال مبتتان بصحنا طرازي كونه ولا تمفلاي بصحس كبرت زلو مفلاي ميزان زلو مفلاي كنا عندنا بيت فردز بص لحل زخيد باسي حدا جيزون زرع انا ايوب اسرائيل زقات ام ازيو زسكحكح نجر نع مسؤول تحويسون او حيوانات قدايات كم زولكم مو نعبنات قداي ميرون بقبا زيت طرا غيرهم تمكزفو صمنت اليوم برغز قالو ابت امنت نايتا بيت كريستيان اتيزولو صغمي ابزي شودنن جرمن زقات ام ونكمي ابتم عبنا تنيز زولو تطمو قلعو كسم بديهم እቶም ሓደ ካህናት አምጽዮም ካላ ጊዜ ጥሚቆም ካቁድስ ነደስ ወጻይ ካቦታት ወጻይ አብዘለ ቤተክርስቲያን ተጠሚቆም ተባሂሎምስ ካላ ጊዜ ጥምቀት ተጠሚቆም ሕሰቡ ማለት እቺ ዋላ ነት መእመን እንደይ ምንዋጽ ነውሪ እቶም ቀናዓት መስሉ ናይ አቦታት ሐልቅት መስሉ ናይ ሃይማኖት ሐልቅት መስሉ ካብዛ አብ ነውሩ ወላ ሓንቲ ይዘል وانا امن باهاتي طمقتنا نبل وانا امن باهاتي طمقت حنت طمقتنا نعمل اب تاريخ بيتكريستيان كم سمعنا رينا ونا ينفلطن تتغيروا خاب تاريخكم يغبرالو سلازي اسي وغزت تبايلو يغلت وغيز غلت وغيز اندا تباهله اب اندا يغلت طمقه قال اغيزه خنا طمقو اندا يغلت قبع قال اغيزه خن قوو زبل حساب زلو وسب انتليو كم تغبال صنح غنا ናታ ቤተክርስቲያን መከራይ ተወደናሉ ማለት ይሞ በጃሃትኩም በጃሃትኩም ነዚ ነገራት እዚ ከነስተውል እግዚአብሔር ጥበብ ይሃበና ተማከም ዝትዋፈሩ ዘለኹም ድማ ኢድኩም እግርኩም እክብ ተተብሉና ጽቡቅ እዩ አባ ሐምላልኩም ቦሺ እነቲ ኣብ እስራኤል ሲ ኣብ ዝና ዘና ሰርታ ዓመት ኣብ ኢየሩሳሌም ኣብ ናይ ኢትዮጵያ ቤተክርስቲያን ተጠሚቆም መጽያው ስለተጠማኩም ሲ አይ ንባርኮልኩም ኒናውራልኩም ተባሃሉ ኣብ ዓድኩም ዶ እንታይ ኣለና ሓንቲ ምስላስ ሰበይቲ ሓማት ሲ ነታ ሰይቲ ወዳስ ሓንባሻ ሓንብሽለ ኢላታ ሓንብሽለ ምስ በለታስ ሓንብሻትላ ዓሰርተ ኹን ዓሰርተ ሓሙሽተ ብዙሕ ሓንባሻ ሓንብሻትላ ማለት ናይ ቀደም ሓንባሻ ታሕናምሻ ትፈልጡ ይኹን ፃዕር ኣለዎ ናይ ሎም ለብ ኢኻ ይኮነን ጥራሕ ድሕንበር
ልዒተን ገለቢለን ገለቢለን እየን ሕንባሻ ዘብፅሖ ዝሕምብሾ ብዓሚታ ተባሃግ ሕጂ እንታይ ኮይኑ እታ ሓማተሲ ነታ ሰይትወዳካይ ገደፈትላፍ ትገዛስ ኩሉ ሒዛቶ ክትከይድ ነተን ኣንስቲ ሰብኡ ደቃ ነተን ደቂ ደቃ ክትሕጉሰን ክት ናሕራይ ሓደ ሕምባሻ በዚ ሓደ ጎና ዕፅብ ስፋቢላ በዚ ጀለብያ በዚ ትሽሻእትያቶ ሓደካ በዚ ናሕራይ ኣንቲ እዚ ሕምባሻ ዳ ናበይ ጎዲሉ ናበይ ከይዱ ዝክልቲ ሕምባሻ ኢላ ተሓማት እስኽን ከምዓድኽን ንሕና ከምዓድና ኢላ ከምዚ ኢላ ዳ ቅርቅራ ተካይወድካ እስኽን ከምዓድኽን ከምዓድና ኢላ ይበሃል። ሕጂ ድማ ሲ ኣብ ዓድኹም ዶ ከምዚ ይግበር ኢሎም ሲ እስኽን ከምዓድኽን ንሕና ከምዓድና ዳርጋ ከምኡ ኮይኑ ሕጂ ይገርም እዩ ከምኡ ኮይኑ ማለት ሕጂ ታይ እለፃፅተ ትፀፅቱ ወእለገመለ ትውህጡ ዝብል ነቲ ፃፀ ትገብሮ ነቲ ገበል ከዓ ትውሕጥዎ ንገመል ኮይኑ ብከምዚ ዓይነት መገዲ ቤተክርስትያን ተባናጭራ ትነብር ኣላ ማለት እየ። ስለዚ እንታይ እዮም ዳኣ ክብሉ ሕጂ ኸ እንታይ ኢሎም ኮኑ እቶም ሕጂ ሓደሓደ ግዜ ስሕቀኒ ይርኦ ሞ እቶም ከምኡ ዝብሉ ካህናት ኣብኡ ኮይዶም ቃል ኪዳን ክእስሩ ነቲ ወረቀት ኣብዚ ተኣሰረክ ዳግም ኣብኡ ኮይዶም ኣብቲ ናይ ኢየሩሳሌም ሕድስና ክብሉ ከለዉ ኣብኡ ኮይዶም ከዓ እንደገና እቲ ርእሰ ብሄር ናይቲ ሃገር እዩ ናይቲ ሃገር ኤርትራ ርእሰ ብሄር ሲ ሓደ ሃገር ኢሉ ዝሓስብ ተልዩ ዓሻ እዩ የዋህ ኢሉ ክዛረብ ከሎስ እንታይ ኢሎም ምኮኑ እየ ዝብል መዘረባ እዩ ስጋዓ ብጣዕሚ ዝሕዝነኒ ሓሳስበኒ ማለት እዮ ሞ እዚ ብጣዕሚ ኣዝዩ ከቢድ እዩ። ባዕሎም ቶም ጳጳሳት ስለ ኢትዮጵያ ፀሊፍ ሓካይ ትብል እንዳበሉ ስለ ዝወድቕ ዝጠፍ ደሎ ህዝቢ ኤርትራ ግን ኣይሕዘኖም እዩ ነዚ ኮይና ሕጂ እንታይ ድዩ ዘበንያ ተገላቢጦሽ በገ ወደ ዋሻ ውሻ ወደ ግጦሽ ኢና ዘለና ሕጂ ከምኡ እዮም ዝብሉ ዞም ጎርቤትና ክምስሉ ከለዎ ዘበን ግርቢ በጊዕ ንዋሻ ንጣሻ ከልቢ ከዓ እቲ ተክሎ ከዓ ናብ ገዛ እዩ ነግርም እስኪ እቲ ግዜ እውን ይኸደና ስለ ዘሎ መርጌታ ተስፉ ናባኹም ኢና ዝኩሉ እንታይ መሲልካ እንታይ ኣምፃኻ ንድዩ ዝኩሉ ክንዛረብ ፀኒሕና ሲ መረዳእታ መሃብ ጥራይ ዘይኮነ ብዛዕባ ውግዘት ንፁር መረዳእታ ኩሉ ሰብ ክሕዝ ጥራይ ዘይኮነ ሲ ሕጂ ከ እንታይ እዩ ዝኸውን ዘሎ ኣቋሪፁ ድዩ ብፍላይ ኣብ ኤሜሪካን ኣብ ካናዳን ሲ እጂ ከዓ ስልማት ትስለሙ ከም ዘለኹም ንሰምዕ ኣለና እንተ ኩትሻ እንተስተሊኒ ናባኹም ገድፎ እንታይ እንታይ እዩ ዝኸውን ዘሎ ናይ ውግዘት መረቃቅቲ መፀኩም ከም ዘሎ ንሰምዕ እሞ ምዝ ንብሎ ፀናሕና ትምህርቲ ውግዘት ዕብቱ ክብደቱ ዝተኣሳሰሩ ድ ከመይ እዩ ዝኸውን ዘሎ እስኪ ናባኹም ገድፎ ድምፂ ቀፅሉ። እሺ ምይት ገይረ ፅኒሐ እሺ ይቀኒየልና ማለት ቃል ሂወ ተስማዓልና ኩሉ እቲ ዝበልዎ ኣለ ሂወ ተስማዓልና እዚ ናይ ኣንትና ጉዳይ እንታይ ብጣዕሚ ዘጨነቐካ ንክትገልፆ እውን በየን ከም ትጅምር ዝጠፍዓካ እንታይ እዩ ዝግበር ዘሎ ብዚ ነገር እዚ ምፍርርህ ኣሎ ታቦት ክንወስዶ ኢና ዝበሃል ነገር ኣሎ ክነትካ ክንሕዞ ኢና ክንውግዘካ ኢና ይበሃል በዚ ነቶም ኣገልገልቲ ይሰድሎም በቲ ከዓ ነቶም ምእመናን እውን ነቶም ሰበካ ጉባኤ ዘለዎ ምእመናን እውን ይሰድሎም ካልእ ወረቀት ወረቃቅት ተፈላለያ ብትንትን ከተብሎም ማለት እዩ ኣብዚ ፖለቲካ ዝግድሰካ ምር ናይታ ቤተክርስትያን ነፍሲ ኣይግድሰካን ብኩልዕ ነገር እዩ ዝግበር ዘሎ ማለት እዩ ተቃወምቲ እንተኮይኖም ነቲ መንግስቲ ዝቃወሙ እንተኮይኖም ታቦት ዝበሃል ኣይወሃብን እዮም እዚኦም መናፍቃን እዮም በቃ ንሓደ ሰብ ከዓ ብዘይከውን ነገር መናፍቅ ኢልካ ክትፅውዖ ገለ ኢልካ ክትፅውዖ ብጣዕሚ ገበን እዩ እቲ ቤተክርስትያንና ዘይናቱ ዘይምስሉ እታ ቅድስቲ እምነት ርትእቲ እምነት ፍፅምቲ እምነት ና ኣብዞም ሰባት እዚኣቶም በፂሓ ብጣዕሚ ዘይምስላ መሲል ኣላ ማለት እዩ ሓደ ካህን ዋላ ኣብቲ ቃል ኣዋዲ ዝብሎ ናይ 76 እዚ ዘሎ ሓደ ካህን ብገበን እንተደኣ ተኸሲሱ ክህነቱ ይመተር እዩ ገበነኛ ኮይኑ እንተደኣ ተረኪቡስ ክህነቱ ይመተር እዩ ኣብዚ ግን ኦፖዚት እዩ
አንጻር ዝኾን ዘሎ ማለት ሂጂ እቶም ምእመናን በዲልካና ከምዚ ገንዘብ ኣጣፊኸና ወይ ከምዚ ጌርካ ኢሎም ይኸስዎ ቤት ፍርዲ ኣብ ቤት ፍርዲ ተሲሶም ይረትዕዎ ማለት ገበነኛ ኮይኑ ዝተረኸበ እዚ ካህን እዚ ንመን እዮም ዘውግዝዎ ቶም ሕጂ ካብ ሲነደስ ካብ ካልእ ድዩ ኣይንፈልጦም ነቲ ገበን ዝገበረ ካልእ ታወት ሂብካ ነቶም ህዝቢ እዮም ዘውግዝዎም ማለት እዩ ነቶም ቁልዕ ዘለዎ ማለት እዩ እዚ ከዓ በቃ ቁልዕ ዝኾነ ነገር እዩ ማለት እዩ ነቲ ህዝቢ ኣያገድሶምኒ ንሓደ ካህን ንክብሉ ሰብ ኣራርዮም ኣብታ ሓንቲ ከተማ ኣብ ሓንቲ ከተማ እስም ታወት ሓደ ዓይነት ታወት እንዳ ቅዱስ ሚካኤል ተኮይና እንዳ ቅዱስ ሚካኤል እንዳ ማርያም ተኮይና እንዳ ማርያም ከምኡ እዚ ዓይነቱ ማለት እዩ ታወት ኣብታ ሓንቲ ከተማ ህልኽ ዝተሓወሶ ማለት እዩ ሃገረ ተባሂሉ ከዓ ብዘይካ ነቲ ምስ ናይ መንግስቲ ኣረኣያ ዘለዎ ሰብ ተዘይኮይኑ ክድገፍ ምንም ነገር ንካልእ ዝድግፎ ነገር የብሉ ሃገረ ስብከት ክበሃል ከለኩም ንምእመናን እውን ጉዳዮም ርዩ ዝፈትሕ ዳኣ እምበር ሽግር ዘምፅእ ሽግር ዝውስኽ ሽግር ዝውስኽ ኣይኮነ ወይ መመሓላለፊ ወረቀት ኣባፃፃሒ ወረቀት ኣይኮነ ተለኣኣኽ ስቂሉ ዝለኣኣኽ ናብ ዝበልዎ ዝግፋዕ ኣይኮነ ናይቲ ህዝቢ ፀገም ተረዲኡ ናብ ዝለዓለ ኣካል ዝሕልፍ ክፈትሕ እንተክኢሉ ከዓ ባዕሉ ክፈትሕ ክኽእል ነይርዎ ማለት እዩ ኣብዚ ዘሎ ሓንቲ ምስላ ናይ ሱዳን ናይ ብሓቂ ዝግበር ድዩ ኣይግበርን ዝነግሩንስ እንታይ እዮም ዝብሉኒ እቲ ዓረብ ኣይዝክሮን እየ ሓሳብ ከምዝፃልኩም ደል ልክዕ ከም ዝናህና ዝግበር ዘሎ ማለት እዩ ሓደ ሰብሲ ሰብ ኣጋጪ እንድሕርዳ ቀቲሉ ብመኪናስ ሃብታም እንተዳ ኮይኑ ይኸይድ ሞ ናብቶም ክስታይ ተኸሲሱ ምስ ከደየ ኣብ ሕጊ ምስ ቀረበ ጉቦ ሂቡ ጉቦ እንተሂቡ ድሓር እቲ ዳኛ እንታይ ይብሎ እምባ ማዕለሽ ማዕለሽ እቲ ዝመተ ይገገኛ ተባሂሉ ይፍረዶ ማለት እዩ እዚ እንታይ እዩ ማለት ፍትሒ ጠቕላላ ተምፀፃዕ ማለት እዩ ሕጂ ነቲ ብድሉስ መሊስካ ትብድሎ ማለት ነቲ ምስኪን ንሕና መገዲ ከነርእዮ ዝግበአና ንሕና ኣርኣያ ኮይና ክንመርሖ ዝግበአና ምእመን ንሕና ፍቅሪ ክንምህሮ ዝግበአና ንሕና ትብዓት ክንምህሮ ዝግበአና ንሕና ሓልዮት ክንምህሮ ዝግበአና ንሕና ኩሉ ሰላማዊ ክኸውን ንሃገሩ ንህዝቡ ዝማጎት ካባ ናይ ጅግና ክፍጠር ዝኽእል ንሕናናዮ መራሒ ዋላ ሓንቲ መራሒ ኮይኑ ከገልግለና እውን ኣይክእልኒ ስለዚ ኣብዚ ዝግበር ዘሎ ስቕኢልና ከመይ ዓይነት ሕብረተሰብ እውን ንሃንፅ ከም ዘለና ኣብዚ ነገር እዚ ተመሊስ ከዓ ንላዕሊ ሸንካያስ ናብ ነብስኻ እዩ እዚግበር ዘሎ ነቲ ገበነኛ ዘይኮንካ ተወግዝስ ነቲ ዘይገበነኛ ምውጋዝ ይበቃ ብሓፂሩ ከምቲናዮም ይዛረቡ እዮም ሶም ብዛዕባ እምነት ድዩ ዋላ ብዛዕባ ገለ ድዩ ጌጋ ከምትላዮም እንዳተዛረቡ ከሎ ምንም ዝትንክፎም የብሉን ብዘይካ ነቲ እቲ ኣምላኾም እንድሕር ንኣምሊኾም እቲ ኣምላኾም ኣብበካብና ማለት እዩ ጥራሕ የምልኹ እምበር እዚ ናይ ኣምልኮ ጣዖት ይኮይኑ ዘሎ ድላዮም እንድሕር ዳ ኢሎም ድላዮም እንተገበሩ ዋላ ገበን እንተገበሩ ክንደይ ድያቆናት ኢና ተባሂሎም ክንደይ ብዕሉ ግና ኣብ ቤተክርስትያን ዝገብሩ ኣሎ ብክንደይ ገበን እንዳተኸሰሱ ነዚኣቶም ዝጠበቕሎም ካህናት ከይትነግሩ ከይተብሉ ከይትዛረቡ እንዳበልካ ነቲ ነገር ክዕበጥ ይገብርዎ ማለት እዩ ክንደይ ገበን ዝፍጠር ዘሎ ማለት እዩ እዚ ነገር እዚ ብዙሕ ነገር እዩ ዘሎ እቲ ወረቃቅቲ እንታይ ዝብል ይቅሬታ ኣብ መንጎዓትኩም መርጌታ ዘስፉ ንቅድመይኩ ሓደ ቂኔ ናይ የነታ በርሀ ኣዘኪርኩምኒ ለጆወርግስ ሃያል ሃይለ እዚኣ ክብለከንቱ ዝብል ኩሉኹምኣርወ ገዳም ቀትሎን ዝኣርወ ቤት እቲ
እቲ እቲ ዝትንከፍ ኣራዊት ኣብ ውሽጢ ቤት ማለሲ ኣቦታትና እንዳተባሃሉ ካብ ቦታ ልዕሊ ቦታቶም ዝኸዱ ዘለዉ እምነት እውን ዘጥፍኡ ዘለዉ ካልኦት እዮም። ብጣዕሚ ዘረባ እዩ። ሕጂ እንታይ እዩ ትመፅእ ዘሎ ወረቃቅቲ? ናይ ውግዘት ወረቃቅቲ ድዩ? ክንደይ ካህናት ዝኾኑ ከምኡ መፅእዎም ኣለዉ? ኣብኡ ተትብሉና ኣሜሪካን ካናዳን ሓዋዊስኩም ስለምንታይ ኸ እንታይ ይብል? እወ እቲ ንገለገለ እዩ ተቢሉ ዘሎ ማለት ንሕና ሕጂ ኣብቲ ገለገለ ምእመናን ዘለዉ ነቲ ወረቀት እውን ይሓብእዎ እዮም። ምእመናን ሰበካ ጉባኤ ኮይኖም ነቲ ውግዘት ትቅበልዎ ዘይክእሉ ሓቢኦሞ ዝኸዱ ኣለዉ። ነቲ ካን ከይቆጥዕዎ ብተግባራቱ ብኣመራርሑኡ ደስ ስለዝብሎም ብቁኑዕ ስለዝመርሖም ናቱ ቃል እውን ኣቢሎም ዋላ ደገፍቲ ይኹኑ ኣብዚ ንማዕተብና ኢና ንምስክር ገለ ደገፍቲ ዋላ ናይቲ መንግስቲ እንተኾነ መብዛሕትኡ እቲ ደገፍ ስኢልካ ደገፍን ዘይደገፍን ይኮይኑ ዘሎ ግን ኣብ ገለገለ ኣብያተ ክርስትያናት ይሓብእዎ እዮም። ክሳብ ሕጂ መፀሙ ኣሎ። እዚ ነገር እዚ ታክቲክ ክኸውን ይኽእል እዩ። መቃቂልካ በብቁሩብ ምድኻም ክትፈናጭሎ እንትኾንካ ብሕብረት እንድሕር ደኣ ኣዝኒብካ እዮም ስቕልካ ክፈኩስ ይኽእል እዩ ኢሎም ዝሓሰብዎ እዩ ንሳቶም። ሕጂ እቲ ውግዘት ወረቃቅቲ እንታይ እዩ ዝብል? ኣቡነ እንጠንዮስ ምባል እንተገዲፍካ ኣብ ፀሎትካ ከይትዝክሮም ማለት እዩ። ኣብ ፀሎትካ ንከይትዝክር ማለት እዚ ይክልክሉ ካለው ክትገድፎ እንተኽኢልካ ናብ ልብካ እንተተመሊስካ ክሳብ እዛ ስሙን እዚ ኣሂብናካ ኣለና ኢሎም ዝሰድዎ ኣለዉ። እቲ መጠንቀቅታ ዝበሃል ማለት ንገለካ ውግዘት እዩ ዝሰድሎም ኣለው ማለት እዩ። ሕጂ እቲ ውግዘት ናብኡ ዘይኮነ ዝበፅሕ ኣብቲ ጎረቤቱ ዘሎ ቤተክርስትያን እዩ ዝንበብ። እዞም ተወጊዙ ኣብኡ ከለና ሲ እዞም ተወጊዝኩም ዝበሃሉ ዘለዉ ካህናት ሲ መጀመርያ ንሓንቲ መወገዚኦም ዝብል ሓንሳብ ስክነፅንሓዮም ሞ ተደዊሉሎም ዶ ተሓቲቶም ዶ ጠቕላላ ከምዛ ሞተ ግፍቲ በታ ግፍተ ግፍቲ በቃ ሃንደበት እዩ ዝመፆም ማለት ከምኡ ዝበሃል ነገር ኣይተባሃሉን። ምንም ነገር ዝበሃል ነገር ከምዚ ዓይነት ዝኽተልዎ ከምዚ ናይ ሕጊ ኦርቶዶክስ ናይ መፅሓፍ ቅዱስ ከምዚ ዝበሃል ነገር የለን እኮ። ንሕና እኮ ምርዳእ ኣብና እምበር መን ከም ዘመሓድረና ዘለን እዚ ነገር እዚ ስ ክንዛረበሉ ከማን ኣይግባእን እዩ። 14 ነጥቢ ጌርና መገድና ጥራሕና ከነተዓራሪ ዝግባአና ነይሩ። ግን በቃ ከምቲ ሓደ መምህርሲ ዳመሃረና ከሎ ብዙሕ እማን ሒዙ መፅኡ እማን ናይ ጂኦግራፊ መምህር እዚ ግራናይት ስቶን እዚ ሺዝ ስቶን እዚ ሞታሞርፊክ ስቶን እዚ ገለ ይብል ነይሩ። ድሓር እቲ እምኒ ብዙሕ ስለዝኮነ ኣይዘከርና ንፅባሐት እውን ኣምፅዎ እጂ እቲ ዶክተር እዩ ድሓር ይሓተና እሞ ካብኡ ምምላስ ንስእኖ ብሓፂሩ ገሌና ገለገሌና ገለገለ ሰባት ምምላስ ይስእንዎ እሞ ጠቕላላ ሓደ እምኒ መበልኣብዮም ይነግሮም ማለት እዩ። እዚ እምኒ እዚ ስክስታ ይበሃል ይብሎም እ እስኪ ድገመለይ ይብሎም ድሓር ክደግምዎ ዘይክእሉ ነይሮም። በዚ እምኒ ዶ ፈገፅ ከብለካ ርእስኻ ሞ ሽዑ ኢካ ዝርዳእካ እቲ እምኒ ምኳኑ እምኒ ከም ምኳኑ ሽዑ ክርዳእካ ዝኽእል ኣይርዳእካ እንዲዩ ኢሉ ከማርር ዝሰማዕኽዋ ቃል ከም ኩሉ ግዜ ኣብ ልበይ ኣላ ማለት እዩ። ንሕና ከዓ እምኒ ኮይኑ ክሳብ ኣብ ርእስና ፈገፅ ዘብለና በቲ እምኒ እምበር ኩን ጠቢባነ ከም ኣርወ ምድሪ ወይ ውሃነ ከመርግብ ዝበለና ነገር ብፍፁም ኣይነስተውዕለልን
رف نزي كل زقبر زلنا نجرات في طاراتها نخال كنمرمر يزقبعنا اننا كنمر حتى هاي ما نتكوننا مالك ابز سقلنا خن بقي نقول نلقم نجر يلا اتات تتسك الابدي له حجي ولا يتهرو ولا كقد ما اهرو يبلنا ولا اكد ما فالس ورك خايت بنعوب بلون كيترترو خازي بلال اجي نحناسي اذا نغرزي بتنكا قبلنا حيزنا كل مؤمنان ابز نغرزي هاي معناته دي زغدسس ولا استناي ناي علماوي نغر ابز كمرص الله ويكا انا زبله كحد خوين خا قال زغبر ትገብር አለው ወንበር ጥልካ በተክርስቲያን እንዳተማላለስካ አምላክ ዘይ ሰምዑ ጸሎት መብጻህ ወላ ሐንትርጉም ይወሉ በተክርስቲያን ነካሳይ እዚ ነገር ዚ ስለዚህ ቆሚ ዝመጽ ዘሎ አፋላላይ ገርካ ነቲ ሐደ እንዳጥቃኻ ነቲ ሐደ ተጽምሖ ተሐደ ፍምለስ መቃሉ አነ ጥራሐደ ንበይነይ መጽያትን ንሞ ዋ ንበይነ እሞና አይከትኩኒ ምባረይ ክምለስ ዝብል ነገሪ አብሎ እዚ ግን ከምዚ ቆስል ሓጋይ ናይ ፎል ዝወድቕ ዘሎ ቆስሊ ኢና ዘለና ግርም እንኳዕኹም ኾነ ብዝኾነት ዝኸውን ዘሎ ትሰምዖ ኣለኹም ኣብ ኣሜሪካን ካናዳን ገና ርእይዎ ሃገር ኣብ ምንታይ ኣሎ ህዝቢ ምንታይ ኣሎ ከባቢና እንታይ ኣሎ ትርእይዎ ኣለኹም ሰብ ከም ቆፅሊ ይረግፍ ይመውት ደም ይውሕዝ ኣዴታት ይምእመና ውሉድ ይዝኽትሙ መንእሰያት ዝስደድ ይስደድ መፃኢኦም ራእኦምን ዝፅልምት ገና ብንእስነቶም ውን ዘዕኢሎም ዝወድቁ መወዳእታ ይብሎ ከምቲ ኣቦታትና ክምስሉ ኣግባዝን ከም ምንታይ ይቅደዱ ጓል ማእምን ካ እንታይ ተራእይዋ ዝብሉ ሲ ህዝብና ኣካሊ እዩ ዘሎ ሽግር ቤተክርስትያን ኣካሊ እዩ ዘሎ መንእሰያትና ኣካል ኣለው ተሰዲዶም ዋላ መፅኦም እቶም ካልእ ዝረኣዮም ሰባት ግን ኣክንዲ ነቲ ቅንዑን ሓቀኛን እምነት ቤተክርስትያን ጉዳይ ኣብ ንእንጦንያስ ንስ ሒዞም ደው ዝብሉ ነቶም ከምኡ ዝበሉ ሰባት የፈራርሑ የውግዙ እሞ ከዓ ከም ትባሃል ፀንሐ ከዓ እቲ ውግዘት ናብ ኢዶም ዘይኮነስ ኣብ ጎዲ ጥቆም ዘሎ ቤተክርስቲያን ይንበብ ይቕፅል ኣሉ ሕጂ ሕጂ ኢና ንብል ዘለና ኣብ ኤሜሪካን ካናዳ ቀሞስ ኣባ ስምርኣብ ምዝትንክፍ ኣቢልኩም ሲ ነቶም ከም ዘጋጥሞም ዘለው ካህናትን ነቶም እቶም ካህናት እዞም ቁኑዓት ዝኾኑ ካህናት ተባዓት ዝኾኑ ካህናት ነቲ ቅኑዕ መገዲ ሒዞሞ ዘለው ካህናት ዘገልግልዎ ዘለው ህዝቢ ቅኑዕ ህዝቢ ቅኑዕ ምእመን ተመሓላልፍዎ ቃል ናባኹም ክሕልፎ ምክንያቱ እዚ ናይ ከንቱ ውግዘት እዩ ውግዘት ዘበከንቱ እዩ ኢና ንብል ዘለና እቲ ምእመንን እቲ ቤተ ክህነትን እንታይ ይገብር ኣለዎ ናባኹም ጎድፎ ነዚ ከምዚ ዘጋጥሞ ዘሎ ማለት እዩ እንታይ ና ክንሪኢ ኣቦይ ቀሺ ታሪክን ቀዋሚ ሕሉፍ ታሪክ ናይ ቤተክርስትያንን ፅሑፋትን ቆነናና ኒና ኒያ ንርኢ ደጉማና ቤተክርስትያን ናት ናቴዎስ እኮ ተማሬሳውያን ንሊቀ ጳጳሳት ቅዱሳት ናቴዎስ ተማሬሳውያን ሸውዓተ ግዜ ብቶም ከም ማዕርጉ ሰጉጎሞ ነይሮም ፈሪሖም ስቕ ድበሉ ነይሮም እዮም ንኣብነት ኣብ ናይ ግብፂ መንበረ ፓትርያርስ ቴዎፍሎስ ዝበሃል ካልኣይ ሳልሳይ ተሸይሞ ይፈልጥ ሊቀ ጳጳሳት ቴዎፍሎስ ዝበሃል ሽም ማለት ናይ ግብፂ ሎስ ፓትርያርክ ተሸይሞ ይፈልጥ ንምንታይ ዋላ ዝኾነ ጳጳስ ቴዎፍሎስ ገለ ድማ ኣይውፁን እዮም ሽም ኣብቲ እቲ ቀዳማይ ቴዎፍሎስ ኣብ ናይ ምድሪ ሓበሻ ከም ሓደ ኣዝዩ ዓብ ቅዱስ እዩ ዝግለጥ ማለት እ ኣብ ናይ ግብፂ ቤተክርስትያን ግን ኣይፅውዕዎን እዮም ከማ ምክንያቱ ንዮሃንስ ኣፈወርቂ ምስ ብርክልያን ኣርቃድዮስን ምስ ናይ ግሪክ ነገስታት ተሰማሚዑ ነቶም ካብ ናቱ ሕማቅ ኣመሓዳድራን ሕማቅ ኣካይዳ ምስቶም ነገስታት ኮይኑ ዝገብሮ ነበረ ኣብ ግብፂ ጌጋ ኢሎም ዓገብ ዝበልዎ ዝኮነኖም መነኮሳት ናብ ዮሃንስ ኣፈወርቂ ከይዶም ንግሪክ ከይዶም 300 መነኮሳት ተዓቂቦም ነበሩ ሞ ኣብቲ ዜና ሂወት ናይ ዮሃንስ ኣፈወርቂ ከም ንሪኦ ነዞም መነኮሳት እዚኦም ዕቂብካ ተባሂሉ ምስ ኣርካድዮስን ብርክልያን ኮይኑ ተማሻጢሩ ንዮሃንስ
مست زنبورا باس مستابر کلی آبی تنایت در خاص بیت خون بات گفرو نورت ما فیت من گست گفت هات زنبورا مزمیزو یوهانس آفورک کسدر زگبر است لزخونه گن یوهانس آفورک در کویروس تم یوهانس آفورک از تو کل وحدات نصحات که هنر دیو کویروم زی اتام نه نایبر کلی آت از دخبور باباسه تین نه سگاب حج کم حب کن داور هزار برل یوهانس آفورکی آبنت نه نه بحکی تیوفلاس تسوع فلتنی يوهانس أفور قاعدين تاريخه زاد من بس أناس يوهانس أفور تزخونش من دابا لذا برزولس بتعمل لسانه بتجبره مسويات تزخفه لو تيجي كشان إذا ما بوت هذي أتوم كذي وجزت إلنا وجزت إلنا أرسل دور اللها زاو وجزت وكنت وجزت وجز وتي تو وجزت نعم تقولي نتهز بقين وقول والله نتهاجر هجون دقي مزبل هم عنده يزبل كوي نتهاجر هذا كدستي بروح هز بزال لوا معرف كل سنة زنا نتهاجر نيرتا مدرابنا في ليبوس نعاقيني بدلوا الله وداقب نتهز بي بدلوا الله تهز بكو عيردون يزول الله مري بدل كو يدل الله عبسدت باريح هنكا هتنبر مدرر استحاق ديفكا عبسدت نعبسدت عش حد الله رات كفيلك هتكيت سعيرهم دم نتيقهم برد تقات كيتهم زل معوه هاقرهم سي او هاقرهم كيركا كم نقنا او خيركا دكها زرقها تتفق نقرب عشر عامة قلس قعدك خارب كوبزن دكها خارب عصر شمان تتكيرهم جن كان على محل بهالي حزوي يزبلو تتخوم هذا الله كم تزغف مرقم يلا حسم رقامسي مزال خاطفا يبلكا حسم رقابي مزال خاطفا يزبل سمع بي خاطفا يبلكا لذي إذا نمعت زي إذا القبر ورد لو تقبرات سبحانه نقو مسكونا بقى يفلتنا نقو يهبلكا تتقر من دل حانت نقر بيفلتنا يا تساني حنا خمز مخانو أتاري لو من هانديهم كما يخبل سبحانه نقو السبب كم زل خون ده مثلاً نحمد تهاي مول بليه نحتا إثر الدان نازل نافلت كات غوراجين أبرسي حاتيات حاتيات لازم هزبي أترى خلب بميزك بوا هزبي أترى أنا بانس أرو بتم ده كويت كريشيان زي كون ده كورترك زي كونو كورترك زي تمل كاتم سبات بزعبان نازل كيف إزق زارا وخلو أبي الله حاوقه خلو خلو نايكاتلي بابا سات أما أنت مسلمنا هاي ترى فق زارا ونام خلو بتعمي زجر من زقع كندي عشنا حمز لنا لامسي بيدا القرباس تايد بهال بإقراء تحكم شكرا فعلا هاري ماس بعلا تقو نخونا لنا بعلا نقول لنا بعلا هاري ده هارمنا أنا تحقس حقك وترقزك تحقسي نحقز خبرة بعل حقيه نحقز فرصها بعل حقيه انت يمي لهم حدا حلاف نيروما بكزي هاي لسلاسي بعل سلطان نيرومسي تمزي تفتاوي منيشتر يوم نيروم ودهم حق ترافيك تحيش سخيد وحج ترافيك أسيروه حجي هاي لاي ترافيك دا أسر ودي كاقوز واسل حد اليوم تأسير دا حد ودي منيستري لهم مكا حد مقون أبو جاهز لاسيئي هاتي مسفن الناتي نيرش هاتي عاون ناتي مسفن الناتي لهم أزي أسيروه مولا ترافيك لهم قيتا أي لوام تي أنا كو حقي أخبيرة حلو الكومنس حق غيرة حق ثاليا حق لنا أنت نون جلنا لن يانون دي لهم ويبهاد انا عارف انا في دم وين بعد حكيت اخبار كاي اخبارك كاي انت حسير كاي حسرك كاي وعشه مرقص مالتي وعشه ترقص كانت راه تدريك لازم كم عينت هاي نخون اجول بالون رقصنا هاي نود متنك ادلينا بعبي نقبرت لا جيجا نتهزبوين حق خفل دار اخا عين هاي تعوره حزبها لا طفى بتخسيان كان دعنوت حيواناتنا نعنو خلو سو إلا مرأي كعنو الناي ربحا أي بناني ربحا أي بناني حسينا أي نمسكر بس حافتنا زبل بحاسو تاي تمسكري نحنا ها مسا هاكر حاسو تنحر كوين نازي كداسي كقدس كل حدا كهنزي بكما تاهيكو دو يأي زبل نبعلو جين أين سهن أين سهن إيدو ترح يكون زن سهن وشت أين سهن وشت أين سهن خلو إذا عينت نقرات كسرح النوع على خستوارد النوع على خلوسي أنت واخد غدن بوه النوع على كم يجر كها وكم عن صحيح كدوية له مسابات كوبانك إذا سجاي سجاح حكي إذا ما يدم حكي ما حكي جر كم كره وازبل كم حرات كان نكر وخلنا قال نقر مقرأ كهلو أنك خلال له نحن استزاربة حق استزاربة كن صبر لنا شوف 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 لنا أنت أجر كاتل كاتي أجر إنه كويب لك عن نتسب شمون ده شمون شمون ده شمون دقورن ده قور زيت فلت سب سبتك قد مزي ابير كابها لا على وين نصنح ظل املا خبر هيلو نزغوي نسقم سبك الصوره بنت عم عجبي
ምናልባሽ ሃይማኖት ተዘጉድል ቃል ትምህርት ስብከት ተጉዲሉ ዘይከውን ነገር ተገይሩ ብርክሰት ተተኸሊሉ ተሪኻስ ትብሎ ብዘይከውን ነገር ጌጋ ስለዝበለ እንታይ ዳ ሞክብል ነቢ ኢሳያስ መፅሓፍ ቅዱስ ንምቦቶናስ ብዙሕ ግዜ ንዛረ ነቢ ኢሳያስ ተፀፍዓሉ ፅፍዒት ብለምፂ ተሃረመሉኮ ፈሪሕ እንታይ ገደሸኒ ስለዝበለ እዩ ናይ በዓልኪ ንንጉስ ዕዝያ ስለዝፈርሐ ንጉስ ዕዝያ ስለዝፈርሐ ብለምፂ ተፀፊዑ 3:6 ከዓ ኣብ እስራኤል ትንቢት ጠፊዩ ኣብ 3:6 ከዓ እሱ ስኻ ተሰዲዱ በረኻ በረኻ ከይድ ነይሩ ኣምላኻይ ገደፎን ግን ዳሕራይ ምስ ተጣዓሰ ብጥዕ ተጣዓሰ ልቢ ቀረባ ስለዝኾነ እግዚኣብሔር ከዓ ተመሊስዎ ዕዝያ ከዓኒ የሕፊርዎ ኣዛርያስ ማለት እየ ንዕዝያ ዕዝያ ተለብሊብ ይወፅ ብለምፂ ተፀፊዑ ተዓፂም ገዝኡ ሰብ ካይርዮ ለምፂ እስራኤላውያን ፍንፉን ስለዝነበረ ኣባ ናብ ዘበናካ ለምፂ ዘደይወፀና ዝወፂና ዘሎ ቁስሊ ሓዘን ኣሕዋትና ሓዘና ኮይ ገዛ ሰሪሕሞም ኤርትራ ደይነብርዎ ዘይትነብሮ ገዛ ሰሪሕካ እንታይ ዓብሰልካ ጠቆት ኮይኑ ሓቂ ዘይትምስክር ፅማሕ ንጎ ቤትካ ክሰፍር ስድራ ቤትካ ተባታቲኑ ደይተቐብረ ሬስኻ ብኮነ ኣእሙራ እንዳበልዕዎ ኩሉ ኣሕዋትካ ስለዚ እዚ ኣይግድሰናን እዩ ንሕርሕር ኮይና ንሕና ምናልባሽ ከምዚ ሂትለር እዚ ኩሉ ሰባት እንዳጥፍአ ዘይበኸየ ርግቢቱ ዝነበረት ርግቢቱ ምስ መቶ ተበኺዩ ዝብልዎ ኣብ ታሪክ ንንብቦ ንስምዑ ከምኡ ዓይነት እንተኮይና ዓሻሽ ኢና ማለት እየ የዋሃትና ብጣዕሚ ኢና ዓሻሽ ነዚ ንዕሽ ኣለና እሞ እዚ ዕሽነትና ንምለስዎ ንመለስ ምክንያቱ ፍረ ምድርና ናቐይፅ ኣለዎ ኩሉ ግዜ ሓዘን ተኸይብና ኣሎ ዝሓዘን እዚ ሓጎስ ክልወጥ ሓደ መዓልቲ እዚ ምፍላይ ዝምጥኻብ ክኸውን እዚ ምረሓቅ ዝምቅራብ ክኸውን እዚ ጥፍኣት እዚ ከዓ ርክበት ክኸውን እዚ ስደት እዚ እውን ሚጠት ክኸውን እዚ ምብታን እዚ ከዓ ምምላስ ክኸውን ስለዚ በዚ መሰረት ንመለስ እየ ዝብል ከምታ ዓንቲ ወይ ጠቀስክዋ እታ ካበይ ከም ዝወደቕና ዘኪርና ሎሚ ክንሳሕ ክንበኪ ይግባእ ከም ሰብ ነነውዮ ንብከል ኣምላኽ ሰላም ከዓኒ ካብ ምሸት ብጊሓት ካብ ጊሓት ካብ ምሸት ክብርሃልና እዩ ኣሜን ክብረት ይሃበልና ኣቦታት ምሳና ዘምስኹም ቆመስ ኣባሰምርዓዊ ካብ እስራኤል መርጌታ ተስፉ ካብ ኣሜሪካ ይኹም ምሳና ክሰምዑና ክትሓትዕትኹም ይኹን እቲ ክትከታተሉና ዘምስኹም ኩሎም ኣቦታት ካህናት ዲያቆናት ምእመናን ኣብ ሙሉእ ዓለም ዘለኹም ድማ እግዚኣብሔር ሂወትኩም ይባረር እዚ ሎማዓንቲ ምሸት ዘምሰናሉ ትምህርትን ማዕዳን ተግሳፅን ኣብቲ ውግዘት ዝብል ነገር እዩ ውግዘት እንታይ እዩ ግዝት ከ ወይ ድማ ምግዛዝ ዝብል ኣብ ምንታይ እዩ ብምባል ተናኺፍና እቲ ውግዘት ካብ ቤተክርስትያን ምፍላይ እታ ቤተክርስትያን በቲ ዘለዋ ስልጣን ንሓደ ሰብ ምዒዳ መኺራ ገሲፃ ኣረዲኣ ኩነታቱ መርሚራ ካብታ ቤተክርስትያን ምፍላይ ኢና ንብሎ ዘለና እዚ እውን ኣብ ጉዳይ እምነት ኣብ ዓበይቲ ጉዳያት ቤተክርስትያን ዘተወኮረ ነገር ምኳኑ ሰብ ናብ ኣረምነት ተኸይዱ ክዓድ እንተኮይኑ መናፍቅነት ሄትሮዶክሲ መናፍቅነት እንተልይዎ ኣብ ጉባኤ ቀሪቡ ይምርመር ይሕተት መርትዖታት የቅርብ ተግሳፅ ይወሃቦ መረዳእታ ቀርቦ እምብ ተይሉ ኣታ ቤተክርስትያን ብእምነት ርእሱ ካብ ቤተክርስትያን ባዕሉ ስለዝፈለየ ካብ ቤተክርስትያን ከዓ ትፈልዩ እቲ ዝገርም ነገር ኣቦታትና ክብሉና ፀኒሖም በዓል ኣርዮስ ቅድሚ 6 ዓመት ጉባኤ ተሰሪዒሎ ካብ ኣርዮስ ንላዕሊ ክሕደትሲ የለን ወልድ ፍጡር ክርስቶስ ፍጡር ኢሉ ቤተክርስትያን ግን ክተውግዞ ዘይኮነ ከም ትክበሃለና ፀንሐ ክትመልሶ ክተረድኦ ሓደ ካብ ኣባጊዓ ስለዝኮነ ሓደ ካብ ጓሳ ኣባጊዓ ውን ካህን ስለዝነበረ ክተረድኦ ክትመልሶ ጉባኤ ጌራት ኣሎ እምቢ ምስ በለ ካብኣብ ግዛቶ ቅድሚ ሕ 6,000 ዓመት ኢና ንብል ዘለና 6,000 ዓመት ካብ ሕጂ ከምኡ ዝግበር እንተነይሩስ ማዕቢልና እንዳበልናስ ካብቶም ፓትራሪክ እሞን ይጀምር ካብ ኣቡነ እንጦኒዮስ ካብ ትሕትኦም ዘለዉ ጳጳሳትን ካህናትን እሞ ንቀፅል እዚ ሕጂ በራሪ ወረቀት ዝመፅኦም ዘሎ ወረቃቅቲ ካህናትን ዲያቆናትን እሞ ንርአ ጉባኤ ድ ተገይሩሎም ቃሎም ድ ተሰሚዑ ድምፆም ሂቦም ድኦም ዝተኸሰስዎ ነገር ካብ ኣፎም ቀሪብሎም ድ ብርግፅ ኣይኮነን እዚ ኢና ከዓ በዚ ብግቡእ ዘይኮነ መገዲ ይኹን ወይ እውን እቲ ጳጳስ ተቆጢዑ ሓሪቁ ብውልቃዊ ፀገሙ እንታ ኣውገዘ ውግዘት ናብ ርእሱ እዩ ዝምለስ ዝኣውገ ዘበከንቱ ውግዝ ብእቱ ውግዘት ዘበከንቱ ኢልና ንፅውዖ ዘለና እነዚ እዩ ኢና ንብል ፀኒሕና እሞ እቶም ኣብዚ ሕጂ እዋን እውን ተኸፈልቲ ፅዋዕ ናይቲ ኣቡነ እንጦኒዮስ
ኣብ ኤርትራ ዝቕበልዎ ዘሎ መከራ ትኾኑ ዘለኹም ኣቦታትና ካህናትን ዲያቆናትን ምእመናን እውን ከይክተረፍኩም እቲ መከራ ናህና ውሑድ እዩ እቶም ኣቦባ ዓብይኡ ሰማዕትነት ይዓልፉ ኣለዎ እሞ በዚ ክንፀናንዕን ክንባራታዕን እግዚኣብሄር ብቅዱስ መንፈስ ይደግፈና በቲ ሓደ ወገን ዕድለኛታት ኢና ኣነ ዝብል ናይ መወዳእታ ዘረባየ ትምህርቲ መደብና ንውዳእ ኣለና ብሂወት ዘለዉ ቅዱስ ኣቦ ኢና ንርኢ ዘለና ብሂወት ዘለዉ ድምፆም ንሰምዕ ቪድኦም ንርኢ ዝሓለፉ ቅዱሳን ክኸምኡ ዕድላ ይረከብና ካብቶም ዝሓለፉ ገድሎም ተፃሒፍና ገለ እንጦኒ ገለ መርቆሪዎስ ገለ ፊሊጶስ ተባሂሉ ብዛዕባኦም ገድሎም ተፃሒፍና እዞም ኣቦ ግን ብሂወት ትገድሎም ብቪድዮ ንሪኦ ድምፆም ንሰምዑ ኣለና እሞ በቲ ሓደ ወገን ዕድለኛታት ኢና ደም ሰማይታት ዘርኢ ቤተክርስትያን እዩ ሓደ ይመውት ሽሕ ከዓ ይትሱ ኢሉ ሊቅ ጦርጦዶስ ቅዱስ ቆጵርያኖስ ቅርጣ ግና ከዓ እሞ ደሞም ከዓ ንሪኦ ኣለና ብዙሓት ውዱድ ይፈር ኣሎ እሞ እታ ቤተክርስትያን ካልኣይ ግዜ ዘይትድፈረሉ መድረኽ ኣምላኽ ዘምፅ እዩ ዝመስል ሎማዓን ዝነበረና መደብ ኣብዚ ወዲእና ኣለና ቆሞስ ኣባ ሰምራ ብ ፀሎት ተገርኩምልና መወዳእና ማለት እዩ እቲ ግዜ እውን ከይዱ ኣሎ ፀሎት ተትቡና ፅቡቅ ምበልኩ እሺ ይቀኒልና ምስጋና ንእሽተይ ምስጋና ዶ ክንገብረልና እሺ መጀመርያ ነዞም ግዜኦም ቀትሎም ንዓና ከይነዓቁ ነቲ ሕማቅ ፍልጠትና ድኹም ዓቅምና ንእሽተይ ንዛረቡ ቃላት ግዜኦም ሰውዮም ግዜኦም ኣጥፊኦም ሓቂ ክንፈልጥ ክንረክብ ኢሎም ምሳና ኮፍ ኢሎም ዘምሰዩ ክከታተሉና ዘምሰዩ ንዝከታተሉናን ኩሉ ፊድባክ ዝፅሓፉልና ዋላ ኮመንት ዝፅሕፉልና ዘለውን ዋላ ነቶም ዝፃረፉ ዓቅሊ ፅበት ንፃረፍ እውን ብጣዕሚ ኣዝና ከማን ኣነ ንዖም እየ ዘድንቕ ነቶም ዝፃረፉ ግዜኦም ኣጥፊኦም ንክፃረፉ ግዜ መፅእ ምጥፎኦም ማለት እየ ንክፃረፉ ክንደዚስ ግዜኦም ምጥፎኦም ንዖም እየ ኣዝየ ዘድንቕ ማለት እየ እግዚኣብሔር ይባርኩም እግዚኣብሔር መለስኩም ነቶም ተከታተሉና ከ ሓቂ ትደልዩ ሰባት እግዚኣብሔር ይባርኩም ኣምላኽ ሰላም ንሃገርና ሰላም ኣውርድ ነቶም ሃገር ዘለዎ ወተሃደር እግዚኣብሔር ይዓቅቦም ነቶም ህዝብና ተዓፂዶ ኣሎ ድማ ኣምላኽ ፍትሕን ስርዓትን የውርደሉ ቤተክርስትያን መንፈስ ቅዱስ ክህባ ነቶም ኣብቲ ማይ ዓይኒ ኣብ ማዓስከራት ናይ ኢትዮጵያ ተሸጊሮም ዘሎ ወገናትና እውን ኣምላኽ ራህዋን ረድኤትን ይሃቦም ነቲ ሓውና ዝኮነ ጎረቤትና ህዝቢ ትግራይ ከዓኒ እግዚኣብሔር ኣምላኽ ዝወሪድዎ ዘሎ መዓት ናይ ዓሌት ድብደባን ቅትለትን ከዓ ካብኡ ይእለዮ እግዚኣብሔር ምስልናዕ መንፈስ ዝለኣኸልኖ ፍትሕን ስርዓትን ካ ኢትዮጵያ የንግስ ኣምላኽ ሰላም ኢየሱስ ክርስቶስ ንሃገርና ሰላም ይሃባ ይቀኒልና ክብሎም ፈቱ ብምቕፃል እስራትና ዝፍትሕሉ ዘመን ክኸውን እዚ ፆም እዚ ፆመ በረከት ኮይኑ ብርሃን ሎት ብሰላም ኣብፅሑ ኣብቲ ናይ ሓቂ ጉባኤ ክንሳተፍ ክንበፅሕ ከዓ ናይ ኩላና ፀሎትን ነዚ ኩሉ ሽግርና ዝኣልዩ ኣብ እግዚኣብሔር ተንበርኪኽና ኩሉ ፈቲልና ኢና ኩሉ ንሪኦ ኣለና ግን ኩሉ ሓይሊ እግዚኣብሔር ስለዘይቀደምናሉ ድባላሽወና ዘሎ ስም እግዚኣብሔር ሓይሊ ስለዘይገበርናዩ እሞ ስም እግዚኣብሔር ሓይሊ ጌርና ክንበኪ ኣምላኽ ከዓ ናይ ቅዱሳን ምሕረት ክበና ቅዱስ ፈቃድ ይኹም ነዚ ከመስግን ይደሊ ኣምላኽ ሰላም ነዚ ሂብና ዘምስየ ጉባኤና ስለዝተፈቀደልና ነዚ ሰዓት እዚ ብጥዕና ቂሙ ህዝቢ ዝሃበና ብሰላም ኣጀሚሩ ዘፈፀመና ምስጋና ንዕይኹኖ በረከት ረብን ናይ ኣዴና ኣላይቲ ኣምላኽ ርህራህ ኣማላጅነታ ኣይፈልየና ናይ ቅዱሳን በረከት ይና ሰላም ኢየሱስ ክርስቶስ ንሃገርና ሰላም ንህዝብና ረድኤት ንዓለምና ፈውሲ ምሕረት ይሃብ ካብ ባእስን ፍልልየን የርሕነና ርሕቀትና ርበትና ውድቀትና ትንሳኤና ስብረትና ምፅጋን ምጥፋእና ምርካብና ውድቀትና ከዓ ትንሳኤና ገይሩ ምፍላይና ምርካብና ገይሩ ስደትና ሕፂሩ ሽግርና ኣልዩ ሰላም ኣውሪዱ ውሉድን ወላድን ዝራኸበሉ ኣብ ዓድና ከምዚገርና እንዛትየሉ ርቱዕ ጉባኤ ንፈጥረሉ ግዜ ይሃበና ንታሰሩ ንሕሙማት ፈውሰ ምሕረት ንዝጨነቆም ድማ ርሃዋን ረድኤት ንጠመይ ድማ ዕንጋለ ይሃብ እግዚኣብሄር ስለዚ ኣበና ግዜና ድማ ዝተመስገነ ይኹን ድጋሚ ኣቡነ ዘበሰማያት ንበል
ጸጋውን ያብየ ቀሲስ በጸሎት ከቅድስ ስም አውቀለ ወር ለዛ ሐለፈ ትሬ ወደ መጽቀን ነው ኩንታን አንታን ይረስየን ይረስይኩን ማለት ነው መንግስተ ሰማያት ከማህበ እንተ እግዝእት ነው ማርያም እግዚኦ ማለት ነው ክርስቶስ ነው ማለት ባይምሮ ዘምሮ አብዝ በደልና እና ያለ ፈሳን ወደን ፈታህት ነው ማለት ነው ይረስይ ይስተካከል ሰማይ ያት አሜን እሺ ረታ አባይ ከሻፍተም ጋር ክብረት ያበልና ግዚያም ሰውይኩም ነዝመረ ክብረት ያበልና አይ ካና ይበላ ዘምረታ አባይ ተክርስቲያናት ጋር አሁንና ሳልጦን ያህል እግዚአብሔር እዝምላ ክብረት ያበልና አሜን መንፈስ ቅዱስ ይባርከና አሜን ክብረት ያበልና አባታት ቆመ በስምራብ መርጌታ ተስፉ በጣሚና ንመስገን ካብ ዘለኩም ግዜ ከፊልኩም መሰና መምሳይኩም ተምካሎት ዘለኩም መሰናት ሰምና ዘለኩም ድማ እግዚአብሔር ይወትኩም ይባርክ ሰንበት ሰንበት ሁሉ ጊዜ መደባለና ሮብዑን ዓርብን ድማ ናይ ጸሎት ፕሮግራም ተሰሪ ይቅጽላሉት ሓበሬታ ኣብቲ ማይተዝ ተዋህዶ ዝብል ናይ ፌስቡክ ይወፅ እዩ ኣብ ወቅቲ ከታተሉ ሓደ ረኽብል ደስ ይብለኒ ንሱ ከይረ ሰዕኽዎ ክብሎ ዝደልዮ ነገር እንተልዩ እቶም ክንሰምዕ ከለና ሲ እቲ ዝስማዕ ዘሎ ቃል ናይ ብሓቂ ሰብ እውን ክሰምዐሉ ኢልኩም ተኣምኑ እንትኾንኩም ኣይንልምነኩም ኢና ግን ብዓቕሙኹም እውን እዚስ ክስማዕ ኣለዎ ካልእ ከምዚ መሃረሉ ዘለኹስ ካልእ እውን ክመሃረሉ ኣለዎ ትብሉ እንተኾንኩም ሲ ክንኣቱ ከለና ንካልኦ ሰባት ክትካፍሉ ተቐበልቲ ናይ ብርሃት ሰባት ክትኮኑ እግዚኣብሄር ክድግፈኩም ሓደራ ክብልን ስለዚ ሸር ምግባር ኣይንሕመቕ እቲ ቃል ሰማዕኹምዎ ቃል ግን ንካልኦት መበረከት ክኸውን ክእል ኢልኩም ተኣምኑ እንትኾንኩም ክብረት ያበሊ ብዝተረፈ እግዚኣብሄር ምስ ኩሉ ናይ ኸት ብርኩለይቲ ብርኩ መዓልቲ ምለል ኢኹም ከ ተዋህዶ ንኣሰር እምነቶም ከይንስሕታ ተዋህዶ ከም ብኹረና ኤሳው ክንሸየጥ ረስታ ተዋህዶ ቃልና ቃልና ቦቴ ክዘብል ደረታ ሕጥቂ መስቀልናይ ንፈትፍን ማዕትብ እምነትናይ ንበትፍን ንሕና ማለት ተዋህዶ ማለት ንሕና ንሕግ ቦታ ኣትና ካብ ንስዕስ